ቅዱስ ቅዱስ እግዚአብሔር አምላክና ዝነበርካ ዘለኻ ኩሉ ሒፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ትመስገን ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ እግዚአብሔር አምላክና ነኽብረካ ንመስግነካ ንገልግለካ ንግዛእካ ፍግም ኢልና ድማ ኩልናኻ ንሰግዳለና። አምላክና السمنة أماماتي تقول له سلنا لوز بس حكا وقانا زخفلكا توجهنا تسقخلنا كل نجار اللوز بحال أبكر مخازن ورو شبات زي تفسمه بدعري خون كيفعي أبكال زي تفسمه سلوك له سنة ذلك يتقبل كأنه عنا ذكرنا بيت كاتر خمنا نستنتن نصلي نسجد لنا ما أملكنا كله صومنا صلاتنا سجدنا دما سخاطريو سخاطر قبلنا نايلب بكون أملكنا سخاجزنا مسخازة تعرقنا جز كامر أيز خون قبلنا شمنا مامات بسلامة فسينكا برهانة تنسى خادم أملاكنا برهانة سلامات صحنا كموت قبرنا ويا قبر خو قبر حياتنا قبر سلك نتنسى له تنسى قبرلنا تبارك وتقدس مع تقبرلنا بسماياتنا بربنا سمك يقدس من الصلاة مثل فعل كان تعب سمايكم ودما بريخنا علت مقبنا لما هبنا احنا نزبدلنا بدلهم كم تحلقنا لهم بدلنا أمسحنا ندقلنا كوك فادعنا نمبر فتنا يتأتونا من قسن حيلين كبر نزل علمنا تكاين ما أمين وزتي مريم بناك بس قبل مناخ سلام تا سلام لك الله حيلنا خدن كل خير بسكا خدن كل أدي جابير تقعد كوي تسراوي سلام لك الله نسبك عن السبرك تغفرك السمر ومل تسقى جابير مساقي وفسة الاسفلكي أتيتنا أخسر لنا نفتور تغيس كورسس منتانا محرت لمن لنا آمين.
በለሰኒ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ አምላክ ምስጋና ወጎይታ ነትሕዝንን ጉብይን ልብን ዝኾነ ኣዳም ናፃ ኸውፅኦን ናብቲ ናይ ቀደም ቦታኡ ክመልሶን ፈተውን ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከም ትነብሩ ሓደ ዝኾነ ወዲ ዝረኸቦ ክብሪ ረኣና የቕረኽብለልና ፈተወ ቅድስት ድንግል ለምንልና። ቅድስት ድንግል ለምንልና። ነቢ ኢሳይያስ መንፈስ ትንቢት ናይ ኣማኑኤል ምስቲ ይረአየ ነዚ ምስ ረአየ ድማ ህፃን ተወሊድና ወዲ ተዋሂብና እናበለ ዓዊዱ ጨረሐ። ቅድስት ድንግል ለምንልና። ቅድስት ድንግል ለምንልና። ወዲ ሰብ ኩልኻ ተሓጐስ ደስውን ይበልካ እግዚኣብሔር ንዓለም ኣፍቂርዎ እዩ እሞ ብኡ ዝኣመን ኩሉ ምእንቲ ክድሕን እቲ ሓደ ወዱ በጃሃቦ ልዑል ቅልጽም እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረን ዓለም ሓሊፉ ዝነበርን ንድሕነት ዓለም ዝመፀን ዓለም ክሕልል ዝመፅን ኢየሱስ ክርስቶስ ሰብ ዝኾነ ቃል ካባኸ ብዘይ ምልዋጥ ስጋ ለበሰ ፍጹም ሰብ ኮነ። ብኩሉ ግብሩ ከማና ካባና ይልሓቐን መንተፈልየ ሓደ ወልዲ እዩ ንሱ ሓደ ራእይ ሓደ ህላዊ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ናይ ነቢያት ሃገሮም ዝኾንኪ ቤተልሔም ተሓጐሲ ደስ ይበልኪ ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ ምውላዱ ኻነ ተቐዳማይ ሰብ ኣዳም ካብ ምድሪ ናብ ገነት ክመልሶ ካብ ኩነኔ ናብ ፍርዲ ክስዕር ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ። ብዘይ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነብሳት ደቂ ሰብ ኩሎም ይተሓጐሱ ደስ ይበሎም። ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምክሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቀዲዱ ነፃ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ዝተወልደና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ወጎይታ ኣብ ዓለም ንዝነብሩ ንኩሎም ደቂ ሰብ እተብርህ ናይ ብሓቂ ብርሃን ምንቲ ፍቕሪ ደቂ ሰብ ናብ ዓለም መጻኻ ኩሉ ፍጥረት ከዓ ብምምጻኻ ተሓጐሰ። ንኣዳም ካብ ስኽተት ፍዳ ድሒንካዮ ኢኻ እሞ ንሔዋን ካብ ጻዕሪ ሞት ናጻ ገርካዮ ኢኻ ንኹልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእኽትኻ ኮይና ነመስግነካ ኣለና። ቅድስት ድንግል ለምንልና። ቅድስት ድንግል ለምንልና። ኣኽሊል ትምክሕትና ጀማሪት ድሕነትና መሰረት ንጽሕናና ብድንግል ማርያም ኮነ። ምንዲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደ ኮይና ብርግእ ሰብ ኮይኑ ተተወልደውን ፍጹም ኣምላኽ እዩ። ንሳ ብድንግልና ኣኽላዊ ዳተይ እሞ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጎይታ ብፍቓዱ መሰረት ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም ናይ ድንግልናኸ ክብሪ ዓብ እዩ። እግዚኣብሔር ምሳኺ ስለ ዝኾነ ኸ ጸጋ ረኸብኪ ኢኺ። ንስኽእታ ያዕቆብ ካብ ምድሪ ክሳዕ ሰማይ እትበጽሕ መላእኽቲ እግዚኣብሔር ከዓ ብኣቓ ክድይብን ክወርድን ዝረኣያ መሳለል ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሙሴ ባህላል ተሓዊ ተኸቢባ ከላ እሞ ዘይተቃጸለት ዝረኣያ ገረብ ንስኺ ኢኺ። ንሱ ከዓ ወዲ እግዚኣብሔር መጺኡ ኣብ ከርሰ ዝሓደረ ናይ መለኮቱ እሳት ድማ ኣየቃጸለክን። ቅድስት ድንግል ለምንልና። ቅድስት ድንግል ለምንልና። ዘርኢ ተዘርአ ፍረ ሕይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሸየጣ እሞ ኣብኣ ከዓ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ ኣብዚ ዓለም እዚ እውን ወለድክዮ። ቅድስት ድንግል ለምንልና። ቅድስት ድንግል ለምንልና።
መላእክቲ ደስትኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚአብሔር ምሳኺ ስለ ዝኾነ ሞገስ ረኺብኪ ኢኹሞ ደስ ይበልኪ ተሓጐሲ ንኹሉ ዓለም ደስ ዘብል ቃል መልአክ ተቐድልኪ ኢኹሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስቲ ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ ኦነ ሔዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ ነቲ ንኹሉ ፍጥረት ዝምግብ ጎይታ ጸባ ዘጥበቕዮ ኣደ ኢኹሞ ደስ ይበልኪ ቅድስቲ ናይ ኩሎም ሕያዋን ኣደ ኢኺ ተሓጐሲ ደስ ይበልኪ ክትልምልልና ናባኸይና ንቃዓርር ኣለና እሞ ቅድስቲ ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስት ኦ ወላዲት ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ኣባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከመዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም ስቕ ንበል ዕብየቱ ኣዝዩ ብዙሕ ኣደናቒ ትርኢት እዩ ቅድስቲ ድንግል ቅድስት ድንግል ለምንልና ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሲሕ ሕጊ ዝሃበ ብግመን ብትክን ብጸልማትን ብንፋስን ርእሲ ደብሪ ዝሸፈነ ከምኡውን ርእስቲ ደብሪ ዝሸፈነ ከምኡውን ብድምፂ መለኸት ነቶም ብፍርሃት ብጥርጥር ዝቆሙ ዝገንዕ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ንሱ ድማ ናባኺ ዝወረደ እውን ንሱ እዩ ኣቦ ብትሕትና ትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባኺ ሰብ ኮነ ከማና ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ ፍጹም ሰብ ኮነ ንኣዳም ፈትሕናን ሓጢኣቱ ከሓድገሉን ብብዝሒ ዕብየቱን ምሕረቱን ኣብ ናይ ቀደም ቦትኡ ዝመልሶን እዩ ቅድስቲ ድንግል ለምንልና ቅድስት ድንግል ለምንልና ንድንግል ዕብየታ ክንገር ኣይከኣልን እዩ ምክንያቱ ጎይታ ሓሪዋስ መጺኡ ኣብኣ ሓዲር እዩ ምንም ክቐርቦ ከርምሞ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ ነቲ ዘይርአን ዘይምርመረን ማርያም ግና ብድንግልና ወለደቶ ቅድስቲ ድንግል ለምንልና ቅድስት ድንግል ለምንልና እቲ ነቢይ ዳንኤል ዝረአዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ ንሱ መጺኡ ብዘይዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና ቅድስቲ ድንግል ለምንልና ቅድስት ድንግል ለምንልና ንስኺ ንጽሕቲ ጨንፈር ናይ እምነት መቐመጢ ሙዳይ ኮንኪ ኦ ንጽሕቲ ወላዲተ ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋን ነፍስን ሕትምቲ ኢኺ ንቓለ ኣብ ኢየሱስ ክርስቶስ ወለድክልና ንሱ እውን መጺኡ ድሓነና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነተዘይርአ ቃል ዝጸብክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋና ዝባረኸሉን የኽብሩኺ እዮም ቅድስቲ ድንግል ለምንልና ቅድስቲ ድንግል ለምንልና ብዛዕባ ክብሪ ኸዘንቱ ዝኽእል ኣይ ናይ ልሳን እዩ ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ ኦ በረኽቲን ብጽእትን ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታ ኢየሱስ ክርስቶስ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም ኪሩቤል ብፍርሃት ይሰግድሉ ስራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ ቅድስቲ ድንግል ለምንልና ቅድስቲ ድንግል ለምንልና በረኸታን ረድኤታን ናይ ኣዴና ቅድስቲ ድንግል ማርያም ክፈለና ኣምላኽና ስግዳና ጸሎትና ጾምና ስኻ ትርእዮ ስኻ ትቕበሎ ግበረልና ሰሙነ ሕማማት ብድሓነ ሰላም ኣፈጺምካ ብርሃነ ትንሣኤኻ ድማ ብድሓነ ሰላም ኣብጽሓና ብሰማያት ትነብር ኣቦና ስምከ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበድሉና በደሎም ከም ዝሓደግናሎም
በደልናን አሳና እንደገና ፋድሕነና እንበራ ፈተና ይተትወና ንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸን ድንግል ኢኻ ደእግዚአብሔር ተባዕት ኮይቶ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ክብረከ ንስኹም ብርኩ ኦምልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያህልፍ እስከ አመ ያህልፍ ሰማይ ወምድር ሰማይ ወምድር የውጣ የውጣ ባቲ ህርመታ እንተ ሀቲ ቅርጸታ ዋቲ ህርመታ ወሀቲ ህርመታ ተሃልፍ ሞሪቶም ነቢያት ይሃልፍ ሞሪቶም ነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ወይከውን ይብየ በዕብራይስጥ ልሳን በወንጌለ ማቴዎስ ብርሃነ ዘበርሃነ
ይብልክሙ አብያተ ክርስቲያናት ከመዘ አክበሮሙ ሎሪት ወለነቢያት በወንጌለ መንግሥት እንተ ይብል ክርስቶስ ወልደ ዳዊት አሜን አሜን ለክሙ እስከ አመ ያሐልፍ ሰማይ ወምድር የውጣ እንተ ህርመታ ዋቲ ቅርጸታ ኢትሐልፍ እሞሪት ወነቢያት እስከ ሶበ ኩሉ ይትገበር ወይከውን ዘዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይልክ ወስብሐት ወእዘዝ እስከ ለዓለመ ዓለም ለከ ኃይልክ ወስብሐት ወእዘዝ እስከ ለዓለመ የለአምላክ ለከ ኃይልክ ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ መንግሥትከ ይኩን ፈቃድከ ወይኩን ፈቃድከ ከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዕለትነ ሀበነ ድግለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ለዘአበሰ ኢታብአነ እግዚኦ ውስተ መንሱ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይልክ ወስብሐት ወእዘዝ እስከ ለዓለም ከኃይልክ ወስብሐት ወእዘዝ እስከ ለዓለመ አሜን አምላኬ ለከ ኃይልክ ወስብሐት ወእዘዝ እስከ ለዓለም ከኃይልክ ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ወፀወንየ
እስመ ኮንከኒ ረዳኢ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እምነዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ የለአምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኃይለ ወጸወንየ ውእቱ እግዚእ እስመ ኮንከኒ ረዳኢ ልባኮቴ አቡነ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዘአበሰለ ኢታብአነ እግዚኦ ውስተ መንሱት መንግሥት
ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳእየ ብልባኮቴ አቡነ ዘበሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ለዘአበስ በአነ እግዚኦ ውስተ መንሱት ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል እስመ ኮንከኒ ኮንከኒ ረዳእየ ብልባኮቴ በሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ከማሁ በምድር ሲሳየነ
لنا أبسانا ويقعنا ኢየሱስ ክርስቶስ ለከ ኃይልክም ወስብሐት እስከ ለዓለም ኢየሱስ ክርስቶስ ለከ ኃይልክም ወስብሐት እስከ ለዓለም ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ድግረነ አበሳነ ወጌጋየነ ሰለሚታ በአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለአምላክ ይደሉ ወስብሐት እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ማርያዊ ይደሉ ወስብሐት ወዕዘዝ እስከ ለዓለም ይደሉ ክብር
ክብር ወስብሐት ወዕዘዝ እስከ ለዓለም ይእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ናኑ ይደሉ ክብር ወስብሐት ወዕዘዝ እስከ ለዓለም ናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም አምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ሕያዊ ይደሉ ክብር ወስብሐት ወዕዘዝ እስከ ለዓለም ማየዊ ይደሉ ክብር ወስብሐት ወዕዘዝ እስከ ለዓለም ይእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ይእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ይደሉ ክብር ወስብሐት ወዕዘዝ እስከ ለዓለም ኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት
إذا سكلوس يدلو كبر وسبحات وإذا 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 اسكن عالم عنه يدلو كبر وسبحات وإذا اسكن عالم يسوع يدلو كبر وسبحات وإذا اسكن عالم كريستوس يدلو كبر وسبحات وإذا اسكن عالم يدلو كبر وسبحات وإذا اسكن عالم لك يدلو ولك يدلو سبحات ولك يدلو عقدك ويسوع كريستوس العالم لك يدلو هاي ولك يدلو سبحات ولك يدلو عقدك ويسوع كريستوس العالم لك يدلو هاي ولك يدلو سبحات ولك يدلو عقوتيت والزين يسوع كريستوس العالم عالم ኦሪት ዘጸአት ምዕራፍ 19 ካብ ቁጥሪ 1 ክሳብ 8 ካብ ቁጥሪ 1 ክሳብ 8 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሰይቲ ወርሒ በታ መዓልቲ እቲኣ ናብ በረኻ ሲና መፁ ካብ ረፍዲም ተላዒሎም ናብ በረኻ ሲና መፁ ኣብቲ በረኻ ድማ ሰፈሩ እስራኤል ካብኡ ኣብ መንፅር እቲ ከረን ሰፈረ ሙሴ ድማ ናብ ኣምላኽ ደየበ እግዚአብሔር ከዓ ካብቲ ከረን ፀዊዑ በሎም ንቤት ያዕቆብ ከም ዝበሎም ደቂ እስራኤል ከዓ ንገሮም እቲ ኣብ ግብፃውያን ዝገበርክዎ በክናፍ ንስሪ ፀይሩ ናባይ ከም ዘምፃኹኹምን ፀይረ ናባይ ከም ዘምፃኹኹምን ድማ ባዕልኻትኩም ርኢኹም ኢኹም ሕጂ ድማ ቃለይ ኣፀቢቅኩም ተሰማዕኹም ኪዳነይ እውን እንተሓለኹም ኩላ ምድርና ተእያሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ንደቂ እስራኤል እትዛረቦም ነገር እዚ እዩ ሙሴ ድማ መፂኡ ንዓበይቲ ህዝቢ ፀውዐ እቲ እግዚአብሔር ዝኣዘዞ ኩሉ ቃላት ነገሮም ኩሎም ህዝቢ ከዓ ብሓደ ኮይኖም እግዚአብሔር ዝበሎ ኩሉ ንገብር ኢሎም መለሱ ሙሴ ድማ ቃልቲ ህዝቢ ናብ እግዚአብሔር መለሰ حريزي إيوب كمزيلو منسى لومي وين وزماي يتحلالخ الله يدو أبلعلي هيتاي تغبد الله أبي كمزي رخبو انت زفلت ناب زفانو نمبتاح انت زخلسي من هابيني
ኣብ ቅድሚኡ ነገረይ መፍሰስኩ ንኣፈይ ብመርትዒ ምምላክኩ ነቲ ዝመልሰለይ ቃላት ምፈለጥክዎ እንታይ ከም ዝብለኒ ከዓ መስተውዓልኩ ነይረ በቲ ዓብዪ ሓይሉ ዶ ክበኣሰኒ እዩ ኣይፋል ፅን ደኣ ምበለኒ እምበር ሽዑ እቲ ቅኑዕ ምስኡ መግወተ ኣነ እውን ካብ ፍራድየይ ንሓባሩ ምተናገፍኩ እንሆ ንቅድሚት ኣቢለ እንተኸድኩ ኣብኡ የሎን ንድሕሪት እንተኸድኩ እውን ኣይረኽቦን ኣብ ፀጋም እንተሰርሐ ኣይርእዮን ኣብ የማን እንተተሓብአ ከዓ ኣይጥምቶን ንሱ ግና ብአነይቲ መገዲ ከም ዝኸይድ ይፈልጥ እዩ ይፈትነኒ ከም ወርቂ ኮይነ ከዓ ክወፅእ እየ ኣጋሪ ኣሰሩ ሒዘን ተጠንቂቐ እውን ካብ መገዱ ኣየግለጽኩን ካብ ትእዛዝ ከናፍሩ ኣይዘንበልኩን ካብ መዝገበይ ኣብሊፀ ንቐላፉ ሓለኽዎ ግናኸ ናቱ ሓሳብ ሓደ እዩ መንከ ይኽልክሎ ነፍሱ እትደልዮ እዩ ዝገብር ነቲ እተመደበለይ ክፍጽሞ እዩ ብዙሕ ከምዚ ዘመሰለ ምስኡ ኣሎ ስለዚ ኣብ ቅድሚ ገጹ እሽበር እናሓሰብኩ ድማ ብኡ እስንብድ ኣለኹ ኣምላኽ ንልበይ ኣጃጅይዎ እቲ ኩሉ ዝኽእል የሸብረኒ ኣሎ እምበር ኣብ ቅድሚ ጸልማትሲ ኣይጠፋኩን ንጠቓውን ኣብ ቅድሚ ገጸይ ኣይጋረዶን ስለምንታይ እቲ ኩሉ ዝኽእል ነቲ ግዜታት ዘይስውሮ ስለምንታይ ደኣ እቶም ዝፈልጥዎ ንመዓልትታቱ ዘይርእይዎን ንዶብ የዝብልዎ ንኸብቲ ዘሚቶም ይውፍርዎን ንዘኽታማት ኣድሮም የሕድግዎም ንብዕራይ መበለት እውን ሳሕዚ ይሕዝዎ ንድኻታት ካብ መገዲ ይደፍእዎም እቶም ጥቑዓት ምድሪ ሓቢሮም ይሕብኡ እንሆ ከም ኣድጊ በረኻ ምግቢ እናደለዩ ናብ ውዕለቶም ይወፁ በረኻ እውን ንደቆም ዝኸውን ምግቢ ይህቦም ኣብ ግራት ቋርፎም ይእከቡ ኣብ ወይኒ እቲ ረሲዕ ይቕረሙ ብዘይ ክዳን ጥራዮም ይሓድሩ ኣብቲ ቁሪ ዝኽደንዎ የብሎምን ብርቱዕ ማይ ኣኽራን ይጠልቅዮም መጸግዒ ስኢኖም ድማ ከውሒ ይሓቕፉ ንዘኽታም ካብ ጡብ እኖኡ ይምንጥልዎ ካብ መሳኺንት ሳሕዚ ይወስዱ ብዘይ ክዳን ጥራዮም ይኸዱ ብጥሙያቶም እንዳእቲ የጸሩ ኣብ ውሽጢ መካበቢያኦም ዘይቲ ይጸምቁ ካብ መጽሞቒ ይጸምቁ እሞ ይጸሙ እህታ እቶም ውጹኣት ካብቲ ከተማ ይወፅእ ነፍሳት እቶም ቁሱላት ይጭራሕ ኣለዋ ኣምላኽ ግና ነዚ ዓመፃ ንግዱ ኣይገብርን እዩ እቲኣቶም ካብቶም ንብርሃን ዝጸልኡ እዮም ንጐደናታቱ ኣይፈልጥወንን ኣብ መገድታቱ ኣይጸንዑን እቲ ቀታል ነፍሲ ወጋሕታ ተንሲኡ ነቲ ደኻን ጥቑዕን ይቐትሎ ብለይቲ ከዓ ከም ስራቂ እዩ ዓይኑ ዘማዊ ንጽልግልታ ትጽበ ገለ ዓይኒ ኸይትርእየኒ እናበለ ገጹ ይጉልብብ ንኹላቶም ረፍዲ ከም ድነሞት ይኾኖም ምስ ፍርሃት ድነሞት ከዓ ስምምዕ ኣለዎም እሞ ብጸልማት ናብ ቤት ኩዒቶም ይኣትዉ መዓልቲ ግና ተዓጽዮም ይውዕሉ ንብርሃን ኣይፈልጥዎን እዮም ቀልጢፉ ብልዕሊ ማይ ይሰፍፍ ዕድሎም ኣብ ምድሪ ርጉም እዩ ናብቲ መገዲ ኣታኽልቲ ወይኒ ኣይምለስን ደርቅን ሃሩርን ንማይ በረድ ይውሕጦ ከምኡውን ሲኦል ነቶም ዝሓጥኡ ይውሕጦም
ማሕፀን ይርስዑ ሓሳኹ ብኡ የጸግቡ ዝድክሮውን የልዎን እከይ ከምኦም ይስበር ነታ ዘይወለደት መኻን ይብድላ ንመበለት ጽቡቕ ኣገበረላን ንስልጡናት በኃይሉ ይስሕቦም የትንስእሞ ኩሎም ሰብ ንህይወቶም ይቐብጽዋ ንሱ ህድኣት ሂቡ ንሱ ህድኣት ሂቡ يعرفهم عينتون نمجدهم يقامتا لعل يبلو دحري قرب جزية جنا يركبون يوقعوا كمتم كارات كلاتهم يركبوا كم رسي سويت رأى يورثوا كمو انت زي كوينوس من حساوي خربرنيو نتي زربايك من كنتو خربرو يخين ትርጓሜ ተአምር ከመእምኔሁ ዘለፋየ እስከ ወይምንት ለነገርየ ይቤ መተርጉም አንሳ አምር ከመእምኔሁ ዘለፋየ ይብል ዘንተ በእንተ ዘረከበ ውስተ ንዋዩ ወደጭቁ ወስጋው ወሰማዮ ለውቱ ዘለፋ በከመ ይቤ ጳውሎስ ሐዋርያ እስመ እግዚአብሔር ገሥጾሙ ለውሉድ ይቤ ወእዴሁ ከብደት ላዕለ ጋርየ ይብል እስመ ኃይለ እግዚአብሔር ሞዓት ህሊናተ ዘዚያሁ ዘላዕሌሁ እስመ ሰማያ ለኃይለ እግዚአብሔር እደ ይቤ ከመ ከብደት ዘውቱ ተሰውጠት ላዕለ ህሊናት ወገዓር ከመ ከልአቶም እምኔሁ ይቤ ወመኑ ይአምር ከመ አነ እረክቦ እስመ ኢይበጽሕ ሀበ ተፍጻሜት ከሰተለቱ እግዚእ ከመ ኩሉ ዘታሕተ አርዑተ ብሊት ልቱግ ውእቱ ወኢይበጽሕ ሀበ ተፍጻሜት አሐዱሂ ዘእንበለ እግዚእነ ኢየሱስ ክርስቶስ ወበእንተ ውእትቼ ይቤ መኑ ይአምር ከመ አነ እረክቦ ዝውእቱ ዝንቱ ትዕግሥት ዘተአገሥክዎ እስከ ይሬስየን ድሙረ ምስለ እለ አምኑ በክርስቶስ ወፈጸሙ ይቤ አነ አምር ከመ ኃይለ ዘይብለኒ ያኤምር ከመ እግዚአብሔር ወሃቦ ሐሴተ ላዕለ ተጋድለቱ አሚኑ ወሰበ ጸላኢ ይሃውስ ውስቴታ ህሊናተ ይትሄዘብ ቺሃ ከመ ሰናይት ይእቲ ከመ ያስፍጦ ባቲ ወኮነት ኃይል እንተ ውስቴቱ ትየምሮ ከመ እምጸላኢ ይእቲ ይቤ ወኢያመጽእ ላዕሌየ ኃይለ አብየ ወኢይትመዓ ላዕሌየ በመዓት ዝውእቱ ኢይሃድገኒ ከመ እተአንተል ወእክሃዶ ይቤ ወይመጽእ ኩነኔ እስከ ለዝልፉ ዝውእቱ ከመ ዝንቱ ትዕግሥት ዘተአገሥክዎ ይሰጣ እስከ ማህለቅቱ ለዓለም እስመ ኩነኔ ሕማማት ውእቱ ዘረከበ በከመ ይቤ በወንጌል ቅዱስ እስመ እምቃላቲከ ትጸድቅ ወትትኮነን ዝውእቱ ተሐምም በእንቲአሁ ይቤ ወኢየአምር ዘኀሪትየ እስመ ውእቱ ኮነ ይደነግስ በእንተ ኩሉ ከመ ይብጽሕ ለዝሉፉ ይቤ ፈጠረ ጸጋመ ወኢያደም ዘንተ ይቤ በእንተ ጸላቱ እለ ይትቃረንዎ በእንተ ምግባራት እኩያት ወባዕዳን ይህ እስመ ይሰመይ እምንቱ ጸጋመ ወእግዚእነ ኢየሱስ ክርስቶስ ይቤ ያቀውም አባጋ በየማኑ አጣሌ በጸጋሙ ዝውእቱ ዲያብሎስ ወዘይተሉ ፈቃዶ ይቤ ወኢያደም ይብል ከመ ውእቱ ኢተህዘ በምግባራቲሆሙ ወኢተገመነ በፍናዊሆሙ ይቤ ወሰወረ የማነ ወኢይሬኢ ይብል በእንተ መላእክት እስመ እግዚአብሔር ልዑል ከበቶሙ እምእጓለ እመሕያው አላ እመቦ ዘሆረ በፍናሆሙ ወገብረ ፈቃዶሙ እምከመ ይነጸሮሙ ዘበዋህስ ያጸርእ እንከ ልቦናሁ ከመ ይረክቦም ወይሰብእ ከማሆም ለእመ ኮነ ኩነኔሁ ከመዝ መኑ ይክል ይትቃወም ወዘይፈቅድ ውእቱ ዘይገብሮ ይብል በእንተ ውእቱ ከመ ለብእሲ ለእመ መጽአ ላዕሌሁ ኩነኔ እምኩነኔያተ እግዚእ ይትአገስ ላዕሌሃ ወያኩቶ ሎቱ ለዝሉፉ ወይትቃወም ዘበተአንትሎ አው በህሊና አላ ይሬስህ እየንተ ውእቱ ጸሎት ወተማህልሎ ከመ ይሃቦ እየንተ ውእቱ ትዕግሥተ እስመ ዘይፈቅዶ እግዚአብሔር ወዘይገብሮ ውእቱ ይቤ ወበእንተ ምንት
تتكبت ذاتي كيم إجزي وصبرية تجست إجزي بنت هاتان وبنت اللي وصوم تزازاته تحزبوته صدق كما مقبارهم سورت إجزي بنت زيت يقصهم إجزي الهاتان ويصنهم اسكا يقبوها بسناي ويبي وصو موسنهم ومساتو مرئية مثل نولاوي هو يبل بنت دقيق إسرائيل كما وصى من مقبارات زبطو برهانهم اكزيابير وقبر مقارنتهم وتسعون فقادهم اسم فتو لعيل كريستوس بموت زبوتو نولاوي وآثر قوام العردت إلا أمنتو مريت يبي وكونوا كما لاين مستقدام يبل بنت ووتو كما أمنتو وصو موسنات لبنا وكونوا كما انسسابه وستقدام اسم انسسابه وستقدام يتبو على كل زركوبات انت تهوس لب يبيع ومام لوم بستوم كما سانات يبل كما بوتوم وكون بمقارصت كل البوم لب وينسو ومدهرا وتهي بنت مقاريهم ودايمو كون بهابيهم كل زي قبرو وتؤمه كما بالعاته اك يبيت النسان يتقبروا وستعاص دوينا هاتان زنبله اس يبل بنت هاتان احزاب مدر وصنوسان بنت حواريات تروفان اسم امنتو وصو كما دك نوسان بوسط كله عالم يبي وستعاص دوينا هاتان يبل بنت وين هاتان ولا حقلني سمايا وانجيل عالم ووت يچ الا سبق حواريات وسط كله عالم لإلا إيم إمانان اسمه تسمي زي إيم إمانان فوقانا يبيه زين بلا عصب يبل كما منتو وصو بكما يبيه لهم نكزينا بكنتو زنسايكمو بكنتو هابو يبيه رسي وومو لبزهان هاتان ينومو رقانو وينسو عراز نفسهم يبل بانتا وطامو ممران هج بين كده تتقادلوتهم لعيلة سب وأفكرتهم سمته وعصورتهم كبداته وعوصبهم انزنتو عالم انزوتهم ورقان مقبارات سنات اسميدوهم عرازة نفسهم زوتهم كلوهم منا كله ترفات انتيت عرازة نفسهم بكما يبيك زين يسوس ክርስቶስ አሌለክሙ እስመ ነሳይክሙ መራሁተ አእምሮ ወኢቦይክሙ ወከላይክሙ እለ ይበውእ ይሄ ይቤ ወርህሱ በነጠብጣበ አድባር እስመ አልቦሙ ምጽላል ጾላ ተከድኑ ይብል እስመ ዘተከድኑ ተወቅፉ ትእዛዘ ሐዋርያት እግዚእነ ኢየሱስ ክርስቶስ ትእዛዘ ሐዋርያተ እግዚእነ ኢየሱስ ክርስቶስ ዘውእቱ ነጠብጣበ አድባር ትምህርት መሲሐዊት ወምንቱ ያበጽዎሙ ሀበ ጾላ እንተ ውእቱ ክርስቶስ ወይትከደኑ ቦቱ ይቤ ወአግአሩ ነፍሰ ሕፃናት ፈድፋደ ወተነበየ በእንተ ምጽአቱ ለክርስቶስ ወቅትለተ ሕፃናት ዘውስተ ቤተልሔም ወዘኮነ በውእቱ ጊዜ እምገአር አቢይ ወሰቀቃ እጹብ ይቤ እለ ይነብሩ ዲበ ምድር ወኢየአምሩ ለፍኖተ ጽድቅ ወይሖሩ ውስተ ፍናዊሃ ይብል በእንተ ውእቱ እስመ ሕዝበ አይሁድ ኮኑ ይሬእዩ ትእምርታተ እንተ ይትመሰሉ በእንተ ምጽአቱ ለክርስቶስ ወይክህዱ እንተ በእንተ አፍቅሮቶሙ ውስተ ስብሐት ብጡል ወኢየአምኑ ቃለ ነቢያት ወኢየአምኑ በእግዚእነ ኢየሱስ ክርስቶስ እስመ ሰማያ ለፍኖተ ጽድቅ በዝየ ሃይማኖተ ዘበክርስቶስ ይቤ ሶብአ አእመረ ውእተ ምግባሮሙ መጠዎሙ ለጽልመት ወሰብአ አእመረ ውእቱ ከመ ኢይነሱ እምንቱ ርቀ እምኔሆሙ ወአንገሰ ላዕሌሆሙ ጸሮሙ ወመጠዎሙ ውስተ አፈ ሰይፍ ይቤ ህትገኒ መፍቀሬ ሰብ ይብል እስመ እግዚአብሔር ልዑል ያዕቅቦ ለጻድቅ ወይከብቶ በጊዜ ቅስፈቱ ላዕለ ንፉቃን በከመ አቀቦ ለሎጥ ጻድቅ ወሰወሮ ከመ ኢይትሐጐል ምስለ ኃጥኣን ይቤ ከመ ይኩን መክፈልቶም ርጉመ በዲበ ምድር ይብል ዘይተርፍ እምደቂቀ እስራኤል ወኢየአምን በክርስቶስ ይከውን ምኑነ እምኩሉ አሕዛብ ወውስተ ኩሉ ሳቅ ወእምኩሉ ምድር ጽሉዓነ ወምኑናነ ይቤ ወእመ አኰሰ መኑ ውእቱ ዘይብለነ ሐሳዊ አንተ ውእቱ ወይሬስዮ ከመ ወኢምንት ለነገርየ ይብል በእንተ ውእቱ ከመ ውእቱ ኢይትናገር ወኢምንተኒ በኀቤሁ ዳይሙ መንፈስ ቅዱስ ለእመኒ
تفصم كون كما هو لأماني تفصم يكون وط حساوي اسم يكون وطو زيت ناقر بهابيه دائمو እግዚአብሔር በላዕሌሁ ዘለቱ ስብሐት ለዓለመ ዓለም አሜን። ምዕራፍ 1 ካብ 21 ክሳብ 31 ነቢይ ኢሳያስ ዝተነበዮ ትንቢት በረኸቱ ምስክርና ንዘለዓለም ይኹን አሜን። እታ ኣመንቲ ከተማ ከመይ ኢላ መንዘራ ኾነት፣ ቅንዕና ዝመልኣ ጽድቂ ዝሓደና ነበረት። ሕጂ ግና መሕደር ቀተልቲ ነብሲ ኾነት። ብሩርቲ ርስሓት ኮይኑ ወይንኺ ድማ ማይ ተዘሊሉ፣ መሳፍንትኺ ሽፍታታትን ኣዕሩኽ ጉሓሉትን እዮም። ኩሎም ምቕባል ደርሆ ይፈቱ። ደድሕሪኻ ሓሳ ይጎዩ፣ ንዘኽታም ፍትሐ የውፅኡሉን፣ ነገር መበለት ከኣባታቶም ኣይበፅሕን እዩ። ስለዚ እግዚኣብሔር ጎይታ ሰራዊት እቲ ናይ እስራኤል ስልጡን ከምዚ ይብል፣ ኩራይ ኣብ ተጻረርተይ ከዝህል፣ ንጸላእተይ ከዓ ሕነ ክኸድዮም እየ። ንኢደይ ድማ ኣባኺ ክመልሳ፣ ንሓረ ሓፂንኪ ከዓ ኣጸቢቕ ክጸሲ፣ ንኹሉ ቆርቆሮኹ እውን ክድርብየ እየ። ንፈራዶኺ ከምቶም ቀደም ዝነበሩ፣ ንመኸርትኺ ድማ ከምቶም ብመጀመርታ ዝነበሩ ክመልሶም እየ። ድሓር ከተማ ጽድቂ ምእንቲ ከተማ ክትስመይ ኢኺ። ጽዮን ብፍርዲ እቶም ሙሉሳታ ከዓ ብጽድቂ ክድህንኦም። ግናኸ ካሓዶ ንሓጣኣንን ብሓደ ክስበሩ፣ ንእግዚኣብሔር ዝሓደጉን ጥራስ ክጠፉ እዮም። በቲ ዝፈተኹምዎ እዋን ክትሓንኩ፣ በቲ ዝመረጽኩምዎ ኣታኽልቲ ክትሓፍሩ ኢኹም። ቆጽሉ ከም ዝጸምለወ እምን፣ ማይ ከም ዘይብሉ ኣታኽልትን ክትኮኑ ኢኹም እሞ እቲ ሓያል ከም ተባዘተ ቃንጫ ክኸውን እዩ። ክልቲኣቶም ብሓደ ክነድዮም፣ ዘጥፍእ ከዓ ሓደ እኳ የልዎን። ነቢይ ሆሴዕ ምዕራፍ 4 ካብ 1 ክሳብ 8 ነቢይ ሆሴዕ ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን። ኣቱም ደቂ እስራኤል ቃል እግዚአብሔር ስምዑ፣ ሓቅን ሳህልን ፍልጠት ኣምላኽን ኣብታ ሃገር የልዎን እሞ እግዚአብሔር ምስቶም ኣብታ ሃገር ዝነብሩ ዘለው ነገር ኣለዎ። መርገምን ሓሶትን ቅትለትን ስርቅን ምንዝርናን ገነነ ደም ንደም ተጸናበረ። ስለዚ እታ ሃገር ክትሓዝን እቶም ኣብኣ ዝነብሩ ኩላቶም ምስ ኣራዊት መሮርን ኣዕዋፍ ሰማይን ከሕለውሉ ዓሳ ባሕሪ እውን ክውድኡ እዮም። ህዝብኻ ከምቲ ምስ ካህን ዝካታዕ እዩ እምበኣርሲ ሓደ እኳ ኣይካታዕ፣ ሓደ እኳ ኣይግናዕ። ንስኻ ብመዓልቲ ክትወድቕ ኢኻ፣ እቲ ነቢይካ ኣምሳኻ ብለይቲ ክወድቕ እዩ። ኣነ እውን ነዲኻ ክድምስሳ እየ። ህዝበይ ሳን ፍልጠት ይጠፍእ፣ ፍልጠት ስለ ዝኣቢኻ ኣነ ድማ ካህን ከይትኾነኒ ከኣብየካ እየ። ሕጊ ኣምላኽካ ስለ ዝረሳዕኻ ኣነኻ ንደቅኻ ክርስዖም እየ። ብመጠን እቲ ምብዛሖም ከምኡ ኣብዚሖም በደሉኒ። ኣነ ንኽብረቶም ናብ ነውሪ ክልውጦ እየ። ሓጢኣት ህዝበይ ይቕለቡ፣ ልቦም ድማ ናብ ኣበሳኦም የድህብ ኣሎ። ተግሳጽ ዘአቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም አሜን። አነ አጠይቀክሙ በክልኤቱ ግብር እስመ እለ ይትፈሳህ ቦሙ እግዚአብሔር በውስተ ሰማይ በእንተ ንስሐሆሙ በዲበ ምድር እስመ እማንቱ ኢይረእዩ ሐዘነ ወኢ ሕማመ በውስተ መካን ዳህሪ እለሰ ኢይትፈሳህ ቦሙ በውስተ ሰማይ በእንተ ኢተመይጠቶሙ ወኢ ነስሐቶሙ በዲበ ምድር እስመ ኢይረእዩ ፍስሐ ወኢ ዕረፍተ በህየ በውስተ መካን ዳህሪ እስመ እለ ይትፈስሑ በውስተ ዝ ዓለም ኢይረእዩ ፍስሐ ወኢረፍተ በህየ ኢሰማዕክሙኑ ዘይቤ ብፁዓን እለ ይለሃቡ ይእዜ እስመ እምንቱ ይትፈስሑ ወከመ እለ ይትፈስሑ በዲበ ምድር ኢይረክቡ ፍስሐ በሰማያት
ኢሰማዕክሙኑ ዘይቤ አልየ ለክሙ እለ ትስሕቁ ይእዜ እስመ አንትሙ ትበክዩ ወተሃዝኑ ዝንቱ ውእቱ ዘመን ዘይጸንዑ ቦቱ ቅዱሳን ወድኩማን ይብሉ ንሕነ ጽኑዓነ በከመ ውእቱ ጽሑፍ ወአልቦሙ በከመ ይቤ ነቢይ ብዙኃን እለ አድከሙ ሥጋሆሙ በእንተ ዝሙት ወካዕበ ይደክሙ ርእሶሙ በከመ ይቤ መጽሐፍ በእንቲአሆሙ እስመ ኃጥእ ይሰብር በርስሓተ ርእሱ ወለእለሰ ይትቃተሉ በጥብዓት ይብ መጽሐፍ በእንቲአሆሙ አስተፋጥን ከመ ትረሲ ርእሰከ ሁርየ በኀበ እግዚአብሔር እስመ ገበራዊ ዘኢይትሃፈር ዘበርቱ ይመትር ቃለ እግዚአብሔር በጽድቅ ወስብሐት ለእግዚአብሔር አሜን። ሃይማኖት አበው 82 ካብ 1 ሳብ 10 بحقኛ ሃይማኖት ዘአምን ቅዱስ ቴዎዶስዮስ ሊቀ ጳጳሳት ኣብ መንበረ እስክንድርያ ምስ ተሸመ መልእኽቲ ጽሒፉ ናብ ንጹሕ ሳዊሮስ ሊቀ ጳጳሳት ናይ አንጾኪያ ኣብ ዝለኣኾ ከም ዝበለ ብኩሉ ዘመን ምስ ምስኡ ዘሎ ኣቦኡ እግዚኣብሔር ብባህሪ ሓደ ከም ዝኾነ ብእግዚኣብሔር ቃል ይኣምን እየ። ካብ ብርሃን ተረኸ ብርሃን ካብ ባህሪ ኣምላኽ ተረኽበ ናይ ባህሪ ኣምላኽ ንህያው ኣብ ዝመስሎ ኣካላዊ ቃል ነፍስን ስጋን ወሲዱ ሰብ ከም ዝኾነ ፍጹም ፍቕሪ ነቲ ሃይማኖት ዝመሃር ዝርዳእ ምስጢር ንገልጽ ኣሎና። ንሕናስ እቲ ብባህሪኡ ኣምላኽን ሓቀኛ ሰብን ዝኾነ ንሱ ኣካላዊ ቃል ኣምላኽ እንከሎ ንሱ ብፍጹም ብፍቓዱ ሰብ ከም ዝኾነ ተማሂርና ኢና። ምስ ስጋ ሓደ ኣካል ሓደ ባህሪ ይኮነ እምበር ካብ ነፍስን ስጋን ምንም ኣይሓደገን። እቲ መከራ ብምቕባል ምሳና ሓደ ዝኾነ ኣካል ስጋውን ኣይተለወጠን። እትዛረብን እትፈልጥን ነፍሲ እውን ኣላቶ ብጀካ ሓንቲ ሓጢኣት ብኩሉ ስራሕ ንዓና ምምሳል ገንዘብ ገበረ። ከመይ ንሱ ከም ዘይበደለን ሓሶት ኣብ ልሳኑ ከም ዘይተረኽበን መጽሓፍቲ ተዛሪቦም እዮም። እቲ ባህርና በቲ ቀዳማይ ሰብ ኣዳም እኳ እንተተሳዕረ ድሓር ከም ብሓድሽ ዓወት ናቱ ስለ ዝገበረ በቲ ዳግም ኣዳም ጎይታና ኢየሱስ ክርስቶስ ሞት ጠፈ። ስለዚ ድማ ብፁዕ ጳውሎስ መድሓኒና ሰብ ዝኾነሉ ምኽንያት ንኽምህረና ፈተዎ እሞ ምእመናን ብነፍስን ስጋን ከም ዝመስልዎ ንሱ ድማ ከምኣቶም ከም ዝኾነ ተዛረበ። እዚ ከዓ እቲ ስልጣን ሞት ዘለዎ ሰይጣን ብሞቱ ንኸጥፍእን ነቶም ብኩሉ ዘመኖም ብባርነት ሞት ተታሒዞም ኣብ ፍርሃት ሞት ዝነበሩ ንኸድሕኖም እዩ። ሰይጣን ንኣና ዝሰዓረና ብባህሪና ካብ ኮነ ከምኡውን እግዚኣብሔር ቃል ናትና ባህሪ እምበር ካልእ ባህሪ ካብ ዘይተዋሃደ ምስኡ ሓደ ኣካል ካብ ገበረና ግናኸ ከምቲ መናፍቃን ደፊሮም ኣይሓመመን ኣይሞተን ዝብልዎ ካብ ዝወሃድ ጀሚሩ ሕማም ሞት ዘይሰማምዖ እንተዝገብሮ እሞ ከምኡ እንተዝኸውን ነይሩ እቲ ሓመመ ሞት ኢልና ምእማንና ከንቱ እዩ። ጎይታ ንሰይጣን እንተሰዓሮ ዘገርም ስራሕ ኣይኮነን። ጎይታና ኢየሱስ ክርስቶስ ነቲ ቀደም ተሰዒሩ ዝነበረ ስጋ እንተዘይወሃድ በቲ ብባህሪና ምሳና ሓደ ዝኾነ ስጋ ንሱ እቲ ዕዳ በደል ዘይተረኽቦ ብስጋ መከራ እንተዘይቅበል ነይሩስ እቲ መከራ ምቕባሉ ኣይምተደነቐን ነይሩ። ንሞት ብስጋ እንተዘየጥፍኦ ነይሩ እቲ ንሞት ዘሰልጥን ሓጢኣት ኣይምጠፍአን ነይሩ። ስልጣነት እመቱን ኣይምተሳዕረን ነይሩ። ካብ ዘርኢ ዳዊት ካብ ተወልደን የካ ሓንቲ ሓጢኣት ንዓና ምምሳል ገንዘብ ካብ ገበረን እምበኣር ከም ትፈላጥ ጳውሎስ ዝበሎ ንሕና ብሓቂ ኣሕዋቱ ንበሃል ኢና። ብናትና ባህሪ ዝሓመመ ንሱ ብፍቓዱ ብስጋኡ ሞት ተቐቢሉ በደል ዘይብሉ ከሎ ናትና መከራ ብምቕባሉ ነቲ ስልጣን ሞት ዘለዎ ዲያብሎስ በቲ ሓቂ ሰዓሮ። ብባህርየ መለኮቱ ግና ሕማም ሞት ዘይብሉ እዩ። በዚ ዓወት እዚ ከመይ ኣይንምካሕን። እንሆ ንሕና ንሓጢኣት ንሞት
ካብ ምግዛእ ድሓና ነቲ ንምስጢረ መጽሓፍቲ ዘየድንቕ ኣውጣችን ናቱ ክሕደት ዝሓዘ ኩሉን ኣውጊዙ ዘይፈሊ መን እዩ? ናይዞም መምህራን ኣቦታትና በረኸቶም ምስኩላትና ይኹን ኣሚን። ምንተኑ ኣስየቺ እስየተ በእንተ ኩሉ ዘገበርች ልይተ ማርያም ሰናይ ዘታምን ሶበሰ ትትዓቀቢ ዘዚአየ ኃጢአተ እያኖኮ አተሳተ በሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል ናች ወድንግል በሥጋች እግዚአብሔር ጸባዖት ሰላም ለኪ ቡሩካን እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግሮኩም ያዌ ፍቁራን ወልደ ቤተ ክርስቲያን እግዚአብሔር ይባርኩም ያብራን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩን ሰማያዋን ምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። እምቅድመ ዳአምር ይትነበብ ወይስመ ዝመዘነ ባንሱ ማይዘንኩም አንብሩ በልብኩም በኮራ ወዳሴሃ ለእግዝእትነ ማርያም ዘበብራይት ማርያም ማርያም ሚል መርለም ተሰማያት እግዝእትነ ማርያም ነበረት እንኩና ዓለም በልና አምላክ በእንተ ማርያም ተበረከተ ገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወት የበላ አዳም ለሱታ መራው ከመትወፅእ እግዝእትነ ማውከቡም ከርሰብ እሲቱ ምክርታ ዘይጸውሮ ለእግዝእትነ ማርያም ሰበተት በኩላ ያዩን ዘይሰሚየቶ ኃይል ብዘይክላክ ብነቶ ኃይልና ዘይክላልየቶ አብጽሖቶ ወባይትን ሲተነግረኩ መጠነ ተክለነ እግዝእትነ ማርያም ተነገረት ማዳም እስከ አብርሃም ወአምራም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛ አንታራ ሰራት ወስር ወልደታ ለእግዝእትነ ማርያም ንጉናይተ አምላክ ወስር ወልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አብርሃም ቤተ አሮን ካህን መንገለ እማ ስመ አብርሃ እያጨውን ሶለ ወስመ ወላዲታ እና ለመኑ ተውቶ ተደንግለና ወለሰብ ለላክቲ ተግዮን ድንጋሌና ስመ አበሰ ወቶት ወረዱ ምድረ በቀዳሚ በማዕል ዘቀዳሚ መኑ ከመግተ ማርያም ዘኮነ ምዕራፋው መኑ ከመግተ ማርያም ዘኮነ ማይደር ወልዶ መኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካለኒ ነቢይ ለሰኑ ለኃጢአት አልበ ዘጸረሳቱ አልበ ዘይገብረ ኃጢአት ዘእን በለእግዝእትነ ማርያም ባይታንክተ ማርያም ትነጽእ እግዝእትነ ማርያም ተአብም ኩለና ስልና ለእግዝእትነ ማርያም ለአምላክ ወኩል መልካ ለእግዝእትነ ማርያም መልካ አምላክ ተማርያም ቀጽበተ ለአምላክ በንጽሕና እግዝእትነ ማርያም ኮኖተ ለአምላክ በነፍሳት ማርያም ወለደታ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ትመይት ቤዛኩም ለኃጥአነ ወቤተ ጸጋይ ስለዘይትላካ ሰናም መልእክተ ተአመንዋ በኩሉ ብኩም ዘይትናፍቁ እስመ ርኢት መድኃኒትክሙ ወቅድመ ስእላ ስግዱ ሰግለች ወድሰቸው እግዝእትየ ማርያም በከመ ወደሰች ዮሐንስ አፈወርቅ በልሳኑ ተፈሥሒ እግዝእትየ ማርያም ቅድስት ንግሥት ተሰኮ እምኔቸ ዘይበር ከሉፅ አምነች ተፈሥሒ እግዝእትየ ማርያም ዘወፃ ምንችን ለእግዚአብሔር ዘበአማን ዘሐሰሰ በግዱፍ ወሰወረከቦ ጦረዲ በሞት ከብቱ ተፈሥሒ እግዝእትየ ማርያም ንግንተ ብች ተበትከ ማእሰረ ሔዋን መም ተገድፋ እግዚአብሔር ተደኝ ተፈሥሒ እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔር እንዘይጽያ እንዲ በደመና ብሩዋ ውሰትች ተፈሥሒ እግዝእትየ ማርያም ድንግል ዘአስራ ምንች እግዚአብሔር ቃል ዘያር በቅዱሳን ተፈሥሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ተወለድነች ቃል ዘንሰግለቱ ምሳቦ መንፈስ ቅዱስ ተፈሥሒ እግዝእትየ ማርያም እማ አንተ ለዛዋሪ አነ ተፈሥሒ እግዝእትየ ማርያም ዘወለደች አማኑኤል ዘአቀበ ማኅተመ ንግሥናችን በለምስና ምድረለቱ ሰላም ለኪ እግዝእትየ ማርያም ተወለች ንጉሥ አምላከ እንዘ ኢይትነሰት መጠረተ ማኅፀንኪ ሰላም ለኪ እግዝእትየ ማርያም ተወለች ንጉሠ እንዘ ኢይትራብ ወእንዘ ኢይትወለድ አንቀጸ ማኅተመ ንግሥናቸው ሰመች እማ አመተ በልደተ መናይነ ቅዱስ ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስለኪ ጸልዮ ሳለነ ምሕረተ አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህል ምስለ ለዓለመ ዓለም አሜን።
وهلا عدي بيسي وانزا يحصب الباسيو مسعى كالي بيسي وميتا وقتا ما يهب كالي فنات ويبلو وقتو حصابي بصالة على اكزيتنا مريم لايتا املاك هدك زنتا ماي وهدو زنتو بيسي وابغزو كايو وسلسة ابيو وقتو بيسي وقتا جزيتا ميتا ماي منقلعك وتقابو كل سب وحزب بزهان وانكروا زكوانا ونبرا قندي ساعته وامزيتا ميتا ماي هوا ماي دروب فقاد اكزيابير وبسألة على اكزيتنا قدسن قلق لهم مريم لايتا املاك طورتا بركتا حلم سلنا علم علم امين هاليلويا በብዛትሽ ማርያም በተአምርሽ ወኃይለ ውእቱነ ምሳሌ ብሌን ወአልበፃ ተስፋ ለቁጣን በጊዜ ጸሎት ወዕጣን ወበጊዜ ጸሎት ቁርባን ወላዲተ አምላክ ማርያም እንበለ ሰብሳ በሩካቢኤ በነረኩለችን ዘቃለ በረከታዎች ማተከለነዳይሲ ወለዘረከሮ እንዳቢኤ ህብስተ ከትሳያስቢኤ ስራትለሺ ማርያም በመላእክት ዛሬያም ስፋተሽ ማርያም በሰጣን ገዳም ስፋተሽ ማርያም በበረከትና ስብሐት ይደረጅ ለተአምርሽ ኩሉ ዓለም በመልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ጾምና ጸሎትና ስግዳና ድማ አምላክና ተቀበለልና በሰማያት ተነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንአውሳና እንደገልና ክፋድሕናና እምበር ኣብ ፈተና ይተጥወና መንግስትን ሓይልን ክብርን ዘለዓለም ናትካ ኢማ ኣሚን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕና ከደንግል ኢኺ ብስጋኹ ድንግል ኢኻ ደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹን ሰካው አንስ ብረክተ ይغفر ከርጽኹም ብሩኹም ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ኢየሱስ ክርስቶስ መስም ለዘይጸውዖ ኢየሱስ ክርስቶስ ምሰይወት ለዘይበልዑ ክርስቶስ መድኃኒተ ዘይጸምዖ ከመ ይባርኩነ ይፈኑ አናሁ ለፀባይነ ይጽኦ ወታውነ ሲኦ ኢየሱስ ክርስቶስ ዘአጽርርቲሁ ምስሌሁ መስቀለ ሞት ቅድሜሁ ከወይኑ ገቦሁ ያባነ ቤተናሁ ውስተ ደብተራሁ አመይዳሁ ለምሳት ስርጓን አራሁ ለጥባ ስጋከ ንሴሰዮ ለነቃደምከ ንረውዮ ኢየሱስ ክርስቶስ በገዘ ቀራንዮ ከንትልከ መነራዮ ስተስያ ለሱራፊ ለስለተ ነዳዮ ወባሙተከ አምላክ አዊ ለቁስልናትዮ ለጥባ ስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ በግዕ ርጉዞ ጎቦ አይሁዳዊ ካህያሚነ ሥላሴ ታቦ ተወልደ ማርያም ዘይብለከ እመቦ አይኩራታለን ይከመተሪሁ ተአምር ዝገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ዘከመ ለበዎሙ ለአርዳኢሁ ከመ ይሐውር ኢየሩሳሌም ይፈጽም ትንቢተ ነቢያት ወዘከመ ሶጥ ብእሲት ዘማዊት እፍረት ላዕለ ርእሱ ወዘከመ ይቤሎሙ ተሐስሱኒ ወኢትረክቡኒ ሳህሉ ምሕረቱ ይሐሉ ምስሌነ ለዓለመ ዓለም አሜን።
ወሶበ ፈጸመ ኢየሱስ ዘንተ ትእዛዝ ይቤሎሙ ለአርዳኢሁ ንሁር ኢየሩሳሌም ከመ ይትፈጸም ትንቢተ ነቢያት ዘተነበዩ በእንቲአየ እምቅድመ ያድብዓኒ ዘያልደብ ሀበ አይሁድ በከመ ተጽሕፈ በካልእ አንቀጸ ዝንቱ መጽሐፍ ዘይቤ ወሶበ ሰምዐ ሰይጣን ቃሉ ለእግዚእነ ወርእየ ኃይሎ ዲበ መቃብር አልዓዛር ሐዘነ ጥቀ ወይቤሎሙ ለሃራሁ ለእመነበረ ዝንቱ ብእሲ እንዘ ይገብር ዘንተ ኃይለ ዘርኢኩ ኢንረክብ ዕረፍተ ባህቱ አሐውር ሀበ ሰብእ ዓለም ወርእስዮሙ ይስቅልዎ ዲበ ዕፅ ወይመጥውዎ ለሞት ባህቱ አልየ ሎቱ ለዝንቱ ብእሲ ዘያመጽአ ለእቺት በእዴሁ እምሃየሶ ሶበ ይተወልድ አዲ እምሃየሶ ከመ ይእስሩ በክሳዱ ማህረፀ አድ ወያስጥምዎ ውስተ ልድወተ ባሕር ወእምዝ ሆረ ኢየሱስ ወቦአ ቤተ ስምዖን ወሃለወት በኢየሩሳሌም ብእሲት ዛማዊት ዘትሁብ ርእሳ ለኩሉ ዘይሐስሳ ወእምነገረ ይሁዳ ይእቲ ወስማ ማርያም ወሶበ ሰምዐት ከመ ሀሎ እግዚእ ኢየሱስ ምስለ አርዳኢሁ ውስተ ቤተ ስምዖን ነስአት 300 ዲናረ ወርቅ ወሆረት ሀበ ርእሰ ነጋድያን እለ ይሰይጡ አፈወ ወስሙ ለአሐዱ ሀድኖት ወውእቱ እምነገደ ሮቤል ወትቤሎ ይትረከብኑ በሀቤከ ቅብአ አፈው ዘይደሉ ለነገሥ ወሀሎ ውስተ ቤቱ ለነጋዲ ቀርነ ወርቅ ዘኮነ ውስተ ታቦት ቀዲሙ በደብተራ ስም ወሙሉእ ውእሴቱ ዘወሀቦ እግዚአብሔር ለሙሴ ገብሩ ከመ ይቅብአ ቦቱ ነገሥት ወነቢያት ወካህናት እስመ ሙሴ ነቢይ ወኩሎሙ ነቢያት ለመጹ እምድኅሬሁ ለእመ ፈቀዱ ይቅብኡ በዝንቱ ቅብ ነቢይ አው ንጉሠ አው ካህነ ያነብርዎ ለቀርን ዲበ ርእሱ ወቅብእ ይፈለፍል እምኔሁ ወይወርድ ውስተ ጻሕለ ወርቅ ዘልጹት ምስለ ቀርን ወሃድኖት የሰን ነጋዲ ኢየአምር ገብሮ ለዝንቱ ቅብ ወእሴጦ ወኮነት እሙን ለሃድኖት ተአምር ገብሮ ለቅብ ወኢነገሮት ለወልዳ ወፄናሁ ለዝንቱ ቅብ ይፄኑ እምኩሉ አፈው ዘሃሎ ሀበ ነጋድያን ወሃድኖት ነጋዲ ይፈቅድ ይሲጦ በእንተ ፍቅረ ፄናሁ ወሶበ መጻት ማርያም ወሰአለቶ በእንተ ቅብ ዘይደሉ ለነገሥት አውስአ ወይቤላ ሀሎ አቢ ቅብ መንክረ ፄና ወውእቱ ይደሉ ለዘትፈቅድ ወወሃቦቶ 300 ዲናረ ወርቅ ዘሃሎ ምስሌሃ ወመጠወ ሃድኖት ቀርነ ቅብ ወይእቲሰ ሆረት ቤተ ስምዖን ወጎድጎደት አንቀጸ ወወፃ ሀቤሃ ስምዖን ወሶበ አፄነወ ፄና ዘኢያፄነወ ዘከማሁ ቀዲሙ እስመ ፄናሁ ለውእቱ ቅብ ፍትው ጥቀ ይቤላ ለዘማዊት ርእየቺ ከመ ተቀባእቺ አፈወ ወመጻእኪ ሀቤነ ሁሪ እምኔነ በሰላም ወተዓቀቢ ከመ ኢተአዪ በላይ በእሳቱ ለውእቱ ብእሲ ዘሃሎ ሀቤነ እስመ ውእቱ ጻድቅ ወይጸልኦሙ ለኃጥኣን ወለመናፍቃን ወሀደጋ እንዘ ትቀውም አፍአ ወአጸወ ኆኃት በገጻ ወቦአ ቤቶ ወይቤሎ እግዚእ ኢየሱስ መኑ ጐድጐደ አንቀጸ አጸዴከ ኦ ስምዖን ወዘጐድጐደ በአይ ግብር ዘኢያባእከ ወይቤሎ ስምዖን ኦ እግዚእ ጐድጐደ ኆኃተ ብእሲ ዘኢይደሉ ይባእ ዘከማሁ ሀቤከ እስመ ይእቲ ብእሲት እምነገደ ይሁዳ እውቅት በዝሙት ወሙስንት እምአዋልደ ህጉላን እለ ሃለዋ በኢየሩሳሌም ወይቤሎ እግዚእ ኢየሱስ ኦ ስምዖን ኢመጽአ ወልደ እጓለ እመሕያው ውስተ ምድር ከመ ያሕዩ ኃጥኣነ እለ አልቦሙ ጻድቅ ለንስሐ ጻእ አንተሰ ወአርህዋ ለዛቲ ብእሲት ኆኅታ ወአብአ ሀቤየ እስመ ሀሎ ምስሌሃ ብዙኅ ንዋይ ወወጻእ ስምዖን እንዘ ይበኪ ወይትኬዝ በእንተ በዓታ ለብእሲት ውስተ ቤቱ ወአርሃወ ላቲ ወሶበ በዓት ቆመት ቅድመ እግዚእ ኢየሱስ ወሰገደት ሎቱ ወአውጽአት ቀርነ ዘሃሎ ምስሌሃ ወሶጠቶ ለቅብ
ላዕለ ርእሱ ወደሪሁ እስመ ዝንቱ ጭብ ይደልዎ እስመ ጭብአ መንግስት ወትንቢት ወክህነት ሎቱ ውእቱ ወእምዝ አዲ ይቤሎሙ እጨቡ ኩሉ ትእዛዝየ ወኢትክስቱ ለመኑሂ እስመ ዕርገትየ ውስተ ሰማያት ወኢእዜሰ ጸሐፍዋ ውስተ ሰሌዳ ልብክሙ ወህብእዋ በውሳጢአቲክሙ እጨቡ ምስጢራትየ ዘወሃብኩክሙ ኢታብጥሉ አሐደ እምኔሆሙ አእምሩ ኢየሃደክሙ ትሃልዉ ትኩዛኒክሙ ወትረ አእምሩ እስመ ህዳጥ ተሐስሱኒ ወኢትረክቡኒ ወሀበሂ አሐውር ኢትክሉ መጺአ ሀበይ አንትሙ ወሶበይሃ ተከዙ አርዳ በእንተዝ ነገር ወይቤሉ በበይናቲሆሙ አይቴኑ መካነ የሐውር ዘኢንክል ንርአዮ ወበእንተዝ ነገር ተዓቅፉ አርዳኢሁ ጥቀ ወአእመረ እግዚእ ኢየሱስ ዘተባሃሉ አርዳኢሁ በበይናቲሆሙ ወይቤሎሙ አሃዊየ ኢትተአጨፉ በዝ ነገር ዘቤለክሙ እስመ አነ ከሰትኩ ለክሙ አእሚርየ ዘይክል ልቡናክሙ ጸዊሮቶ አእምሩ እስመ መንፈስ ይፈቅድ ወሥጋ ይደክም በእንተ ሕማም ወብየ ብዙሕ ነገር ዘነገርኩክሙ ይእዜ ወባሕቱ ኢትክሉ ጸዊሮቶ ወበእንተዝ ሀደጉ ነጊሮተክሙ እጨቡ ዘወሃብኩክሙ ሳህሉ ወምህረቱ ያህሉ ምስሌነ ለዓለመ ዓለም አሜን። ለኮንኖ ምስለ ደመ ገባያርግ አማይፀንኩ ነፍስ ሰደካክሙ ኢየሱስ ክርስቶስ ዚአ ሰማያት ወመይትዋቀሱ በእንቲአየ ተቆሮትከ በበትር ወተሰይጠትከ ከመዳን ብሩር በሳይለ ምሕረትከ ኢየሱስ አድነነ ታብሎ ሥጋ ወነፍስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትሰአል ንጉሥ ስብሐት ለከ ኢየሱስ ቃለ ቅዱስ ቅድስና ካብ ረድኤትካ ረድኤት ክፈለና ጾምና ጸሎትና ስግዳትና ድማ ኣምላኽና ስኻ ትሪኦ ስኻ ትቕበሎ ግበረልና ሰላም ኣጀሚርካ ሰላም ኣፈጽመና ሕማም ስጋናን ሕማም ነፍስናን ዝፍውስ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደለን ኩሉ ዝሓደግናሉ በደልና ንኣሳና እንደገና ክፋድሕነና እምበረ ፈተና ይተትወን መንግስትን ኃይልን ክብርን ዘለዓለም ናትካ ኢማ አሜን። አውዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕዝነ ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታእና ምሕረት ለምንልና አሜን። ለይታፈሩ ወይህሰሩ ለይሃስዋ ለነፍስየ ለይድኡ ድህሬሆሙ ወይታፈሩ ለመከሩ እክዌ ላለየ ለይኩኑ ከመ ጸበል ዘቅድመ ገጸ ነፋስ ለነፍሰይ ዘደልይዋ ይሕፈሩን ይነውሩን ጥፋተይ ዝሓስቡን ንድሕሪት ይመለሱን ይሕፈሩን ከምቲ ኣብ ቅድሚ ነፋስ ዘሎ ብቕቡቕ የኹኑ መልአኽ እግዚአብሔር ከዓ የባረሮም ለይታፈሩ ይስሩ እለ ይሃስዋ ለነፍስየ ለይድብኡ ድሬሆሙ ወይታፈሩ እለ መከሩ እኩየ ላለየ ለይኩኖ ከመ
ጸበል ዘጭድ መጀጸ ነፋስ ለነፍስየ ለይድውኡ ድሬሆሙ ወይታፈሩ እለ መከሩ እኩየ ላዕሌየ ለይኩኑ ከመ ጸበል ዘጭን መጀጸ ነፋስ ቁሙ ወአጽምዑ ከመ ንኩን ድሉዋነ ለሰሚዐ ወንጌል ቅዱስ ወእግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ
ዘዝየነወ ማቴዎስ ቃለ ወልደ እግዚአብሔር ኩሉ ጊዜ መሐረና ኩሉ ጊዜ ድመቅረበለልና ከም ቃልካ እንብረና ብሰማያት ነብር አቦና ስምካ ይቀድስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሉ በደልናን ኣውሳላን ነገርና ክፋድሕናና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጠዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ እዩ ቅፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምነልና ኣሜን። ንኣብ ወንጌለ መንግሥቶ ጽድቆ ዝኣውፈና ኣውፈይኩከ መንግሥተ ሰማያት ቀሪባ እያ መኑ ተነስሑ ኣብ ልጆች ርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁጥሪ 1 ክሳብ 16 ኢየሱስ እዚ ነገር እዚ ኩሉ ምስ ወደአ ንደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ወዲ ሰብ ድማ ክስቀል ኣሕሊፎም ክህብዎ እዮም በሎም። ሽዑ ሊቃነ ካህናትን መምህራን ሕግን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ። ንኢየሱስ ብተንኰል ሒዞም ክቐትልዎ ድማ ተማኸሩ። እንተኾነ ኣብ ማእኸል ህዝቢ ንዓብ ምእንቲ ኸይለዓል ብበዓላ ይኹን በሉ። ኢየሱስ ኣብ ቢታንያ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቁዱይ ሽቱ ዝመልአ ብኣልባስጥሮስ ዝተሰርሐ ብልቃጥ ሒዛ ናብኡ መጸት። ኣብ መኣዲ ተቐሚጡ ከሎ ድማ ኣብ ርእሱ ፍሰሰቶ። ደቀ መዛሙርቲ ኸዓ ነዚ ርእዮም እዚ ክንዲ ዝኣክል ጥፍኣት ንምንታይ እዩ ብዙሕ ዋጋ ተሸይጡ ስንድኻታት ግዳይ ምተዋሃበን ነይሩ እናበሉ ተቖጥዑ። ኢየሱስ ገና ነዚ ፈሊጡ እዛ ሰበይቲ ጽቡቕ ግብሪ እያ ዝገበረትለይ ስለምንታይ ተሸግርዎ ኣለኹም? ድኻታት ኩሉ ግዜ ምሳኻትኩም ኣለዉ፣ ኣነ ገና ኩሉ ግዜ ምሳኻትኩም የለኹን። እዚ ኣብ ርእሰይ ዘፍሰሰቶ ቁዱይ ቅብኢ ግና ንቐብረ ኢላ እያ ዝገበረቶ። እዚ ወንጌል እዚ ኣብ ተሰብከሉ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከርያ ከም ዝንገር ብሓቂ ብለኩም ኣለኹ በሎም። ሽዑ እቲ ይሁዳ ኣስቆሮታዊ ዝተባሃለ ሓደ ካብቶም 12 ናብ ሊቃነ ካህናት ከይዱ ኣነ ንኢየሱስ ኣሕሊፈ ክህበኩምሲ እንታይ ትህቡኒ በሎም። ንሳቶም ከዓ 30 ቅርሺ ብሩር ሃብዎ። ካብኡ ሒዙ ኣሕሊፉ ክህቦ ምችእ ግዜ ይደሊ ነበረ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ድሕሪ ወንጌል ብዕለት ሰሉስ ግዜ ነጊ ዝንበብ ድሕሪ ወንጌል ብዕለተ ሰሉስ ግዜ ነጊ ዘይትነበብ ወይ ሃብር ምስለ ትንቢት ወመፁ እስራኤል ሃበ ደብረ ራፍዴ እንድረ ሰለስቱ ኣውራህ ወሃደሩ ውስተ ገዳም ወመፁ ደቂቀ እስራኤል እም ግብፅ ሃበ ደብረ ሲና እስከ በጽሖ በውእቱ መካን ወመፃ ሙሴ ሃበ እግዚአብሔር ወፀውኦ ወተናገረ ምስሌሁ ወይቤሎ ንግሮሙ ለቤተ ያዕቆብ ዛተ ቃለ ወዘንዎም ለደቂቀ እስራኤል እስመ ናሁ ርኢክሙ አንትሙ ምግባርየ ብዝይተ እንተ ገበርክዋ በሰብአ ግብፅ ወጸርኩክሙ ኣነ ባሃይደየ ጽኒት ከመዛ አንትሙ ላዕለ ክንፈ አንስርት ወእቀቡ ሕግየ ወትእዛዝየ ወስሙ ቃልየ ወግበሩ ፈቃድየ እስመ ሃረይክክሙ እምኩሉ ኣሕዛብ እስመ ዚአየ ምድር ወባሕቱ ህቡረት ከውኑ ሊተ መንግሥት ወህዝበ ሁርየ ወንጽሐ ወመጻ ሙሴ ወነገሮሙ ለህዝብ ዘንተ ቃለ ዘይቤሉ እግዚአብሔር ወጸርሃ ህዝብ ባሃዶ ቃል ወይቤልዎ እስመ ለዘሰርዖሙ እግዚአብሔር ነዓቅቦሙ ወተንሳ ሙሴ ወዘንቦ ለሊቅ እስመ ሰምዐ ህዝብ ትእዛዛትሁ ወገብአ እስራኤል ወያዕቆብ ሃደረ ወደቂቅ
ተግህሱ እስመ ኮና ትእዛዛትሁ ከመ ወኢምንት ወሃጋጊሁ ኮነ ጹርአ በእንተ ዘረሰ የሙጹሩራነ ወጹላአነ ወተቀንዩ ለአዝማድ ነችር አጽነነ አርእስቲሆሙ ቅድመ አሕዛብ ወኮኑ ውስተ ኀፍረት ወሁፋርየ ለዓለም ክርስቶስ መጻ መድኃኒነ ወሐመ ወበሕማማቲሁ አድኃነነ ነዋ ሰማኢነ ይእዝየ ብእግዚእነ በዘለቱ ስብሐት ዘከረ ለደቂቀ እስራኤል ዘገብረ ግብፃውያን ሻሆሙ በእንቲአሆሙ ወዘከመ ከሰተ ተአምራተ በቅድሚሆሙ ለአድኅነቶሙ ወይቤ እምድረ ዝንቱ አንትሙ ለእመ ሰማዕክሙ ቃልየ ወኪያክሙ አፍቀርኩ እምኩሎሙ ሕዝብ ወአሕዛብ ከመ ትኩኑን ሊተ ለመንግሥት ንጹሕ ወሕዝበ ቅዱሰ ወሰበይተ መጠው ዘንተ ግብረ በእከየሙ አፀው እምሰሚዕ እዘኒህም ወተአሃዙ በአይባለ ፍትወተ ዓለም ወተከሉ እምነ ለብዎ ነገራተ ጽድቅ ወስርዓት ወወድቁ ውስተ ባሕረ እከይ ወውእቱ ዘተሰገወ ለመድኃኒቶሙ ወጸረ ሕማማተ በሥጋሁ ከመ ይፈውሶሙ ወመሃሮሙ በነገር ጥዑም ወበምግባራት ትሩፋት በክብር ወበሞገስ ፍጹም ወአርሃ ወሎሙ አናቅጸ መንግሥት ወመአደሙ በንብረት ውስተ ገሃነም ለእመ ይሰምዑ ትእዛዘ በከመ ይደሉ ወይገብሩ ባቲ ዘከመ ይረትዕ በከመ ይረትዕ በአይ ልሳን ይተረጉም ወአይ ኩነኔ ዘይደልዎሙ ይረክቦም ወሰማዕክሙ ዘይቤለ አይሁድ ተሳህለቶ ለአሊሆሙ ለእመ ይመይጠሙ ሎሙ ጊዜ በምኢድ ወጊዜ በተግሳጽ ወጊዜ በአርዕዮ ተአምራት ወጊዜ በምግባራተ ፍርሃት ከመ ይትመየጡ እምግዝፈተ ክሳዶሙ ወይግቡ ሀቤሁ ከመ ያሰን ሎሙ ወበዝየ ይቤ ምዕዳነ ሎሙ ወተግሳጽ ይልሃቸቶሙ እስመ አነ ሶብሖርኩ እምኔክሙ ወኢአመንክሙ ትመውቱ በኃጢአትክሙ ወሰበ ተለዓለ ወልደ እጓለ እመሕያው ተአምሩ ከመ አነ ውእቱ ወሰብአ አበዩ እሉ ጽልህዋን ተመይጦ እምከየሙ ወተወለቁ ምስለ ጉግያን ወሆጉላን እፎቸ ኢንነቅህ ንሕነ እምንዋምን ወንለቡ ነገራተ እግዚእ ወንትጋደል ለዓቂበ ምሕረት ወዘይትነበብ ላዕሌነ ወንፍረይ ፍሬ ክቡረ በዘይደሉ ለትክለትነ ወንትመሰል በምግባራተ ጻድቃን እለ ተባልሁ ኦ መንክር ለሃዊረ እለ ይፈቅዱ ሀበ ከብካብ ዘለዓለም ትርእይዎሙ በአሰንትኖ በአንጽሖ ሥጋሆሙ ወያጸርዩ ወይትቀቡ እፍረተ ወይሰረገቡ በአልባስ ወያስየንዩ በአስተሳንዮ ሎሙ በአባሎሙ ወያጸሙ ቃለ እለ ይነቡ በማህሌት ወእለ ይትናገሩ በተምኔት ወይትመየጡ ለነጽሮ ዘፈናት ወይሁቡ ንዋዮሙ ለተናቅቆ ወይትእመሩ በአቂበ መሃድምቶሙ ወይትጋደሉ ለአፍስሶ ንባቦሙ ወይገብሩ ፈጽሞ ስምረተ አሰናጽሖቶሙ በከመ ይደሉ ወይገብሩ ከመዝ ለሃዊር ሀበ ቤተ ክርስቲያን ለሰሚዐ ቃል እግዚአብሔር ከመዝ ዳይሙ ንርእዮሙ ይሰርገቡ በአልባስ በሐሲሰ ስባየ ከንቱ ወለእመኒ አይመሩ እይገብሩ ወሰበ ይትነበቡ ለአሊሆሙ ነገራተ መለኮት ይትሄየዩ ለሰሚዐቶሙ ወይታከዩ በእንተ ዝንቱ ይወድቁ ውስተ መርብብተ ጸላኢ ወያህውሩ ሳብያቲሆሙ በሙስና ወለእመኒ ኮነ እግዚእነ ለቱ ስብሐት ገሠጾ ለሃዊር ውስተ ብርሃን ወለተዓቅቦም ተራክቦ ጽልመት ግብት እፎቸ ወኢነሐውር በፍነተ ሕይወትነ ወናብርህ በማይተተ ስርዓትነ እምቅድመ ይጽእዉ ብነ አንቀጸ ርሂበ ወይስሑ ብነ መንገዴነ አኢዳወ ውሉጣተ ወኢይትዓቀብ ውስተ ጽልመት ሕይወትነ ከመ ኢንተክዝ ላዕለ ዘሃለፈ ምግባሪነ አመ ንቀውም ቅድመ እግዚእነ ጽምሁያን በብካይ ወፉሩሃነ ወጹናሃነ ለጐንድዮ ውስተ ገሃነም ልህዋን በአስቶ መዋዕለ ሕይወት ወበተደልዎ መብልዕ ኃላፊ በፍትወት እኩይ ወኩሉ ዘይደሉ ለሄራን ይደልዎ ነቸ ከመ ንዕቀብ ትእዛዘ ወንንቃ እምንዋምነ ወንትገሰጽ እምጽርዓትነ ወንጐደጉድ አንቀጸ ምሕረቱ ለአምላክነ ዘለቱ ስብሐት እስከ ለዓለመ ዓለም አሜን። እዚ ቦታ እዚ ምእንተ ጸንዐን ብስም ቅዱሳን አቦታትና ተሰሚ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ምእድ ንክሓድገልና ጸልዩ።
أبز بوتا زي كونه أبكال بوتا ذركبوا بنفسهم بسجان من تزحموا بوتاتنا نديتاتنا نحواتنا نحتنا نعنا كونه نعتاتهم قويتا هيوتن تعنان هيو سناي من تغبرنا أنا ونحتياتنا من تخاد قلنا تصليو ببحري بمدري بأفلاقات قلياتن بخالي مقدتاتن من تزقوش بوتاتنا نحواتنا ويتابقنا ما قد مريح بسلام برهوانا من بريئا من تغملسهم نانا ونحاتياتنا من تخحد قلنا نصليو نايقرا وتناوى من وينتاتن فرياتكم وين كل زفري تخل زبلا ويتا باريخو أخعبيتو خمت إفا أدحينو نافس أمي من تغبصحون حاتياتنا ومن تخحد قلنا نصليو أكد مع محدثن فرتن دانن قويتا محرتن يقرأتون من تخبنا لبهم وين بحياو نتغرح رحلنا حتياتنا وين من تخحد قلنا سأليو أب كريستوس أمين من تزمت بوتاتنا لكان باباساتن أبوتاتنا إبسكوبوساتن كومساتن كساوسن أحواتنا دياقوناتن من كوساتن أبوتاتنا مؤمنانن كالوهوت كاوغن كريستيان زعرفو كلهم ويتا عرفت نفسك هو من أنا ونحتياتنا من تخحد قلنا صليو سميت كريستنا نمقبال السنة دو أحواتنا ويتا أخباركم من كساب ما فتسمت هيوتهم أبقنعتي هيمانوت كصنعوا من أنا ونحتياتنا من تخحد قلنا صليو انت سلام نايتحنتن قدسن هورياويتن أكل تركبن بيت كريستيان من تدحنت كل بوتان أنا ونحتياتنا من تخحد قلنا تصليو اقذيو تسهال انت قدوس أبونا رسالين كان باسات أبانتنيوس نفسهم كعرفن كمون باباساتنا بمكاريسنا باشنا دان قويتا هوتهم بمحلا ومن برسبكتهم كذنعهم أنا ونحتياتنا من تخحد قلنا تصليو اقذيو محبرنا ناي كل محبر كريستيان حدناتن قويتا بسلام أصليلو كساف السامي غبص حنان حتياتنا من انت حد قلنا نصليو اكزيو كريستيان كابسب كنا خاب انسسا ما بعض قربو قويتا ما بقام كقبال اللومن كبارخ اللومن كعصبق سرحتهم كصنعوا كحجزوا من عنا ونحتياتنا من انت حد قلنا نصليو اكزيو الوطن سفران نسنا يجدهم من بيت كريستيان زحسبون ذكرون سبقنا عيمانات ويتاباريخ عصوم كوبا من محرته تصقوا من عنا ونحتياتنا من تخحد قلنا صليو قربان تغبون سرناين زبيبن عطعناتن مسحفتن كالئن نبيت مقدس أقحتن زحالي سبات كلهم قويتات بلس عصبي أما قصة سماي كوبا من عنا ونحتياتنا من تخحد قلنا صليو اكزيو نفسه كفهم ببسمه من الناس منا كنذكرهم نزتلاوبنا نبيت كريستيان لكاونت كلهم عبيتن قويتا أخبارهم من أبقر مشمامنتن مكاننتن سبا سلطاناتن فقرن كبرن كوهابهم نعنا ونحتياتنا من تخحد قلنا صليو اكزيو بحمام سقاز دخمو بحمام نفس التشقروا ردا زي بلهم عرقوتن مبلتاتن زغطاماتن دخاتاتن كلهم مساكينين سبزة زراعتن حرستن شطن زشاتن كلهم سقوماتن قويتا خرح حلهم يقرخ بللمن كرهو اللمن نعنا ونحتياتنا من تخحد قلنا تصليو اكزيو ما سرت زلو نفس الدتن بناي مركو وردتن ساقين بعقان تتحزن كلهم قويتا خبز كل ما سرت سقان ما سرت منفسن حراوتيو محرتو كوبا منعنا ونحتياتنا من تخحد قلنا تصليو اكزيو محرتنا اليوم عبزي أبز قدس وتات تتأكبوا كلهم نعم أملاقنا قويتانا نقرتان محرتن كالتفا ومتصم معنا ونحتياتنا من تخحد قلنا صليو اكزيو زحمة زناماتن وحيزن قلاتن كريستوس أملاقنا
برقاتي بخسعفاتهم كما الأمن مدرون لمن دلمن قرو كفسهان كل فطورات نعون انسسان طريتن ون كدعنا عناون حتياتنا من تقعد قلنا صليو أطفالنا ذكرهم للتعساسبنا حضرات ولنان سبات كلهم جيابير صبوك حاسب من بصبوك حاسب من باب قزيوك يقرتا كوبا من عناون حتياتنا كحد قلنا صليو كتاب سلام كفت سمنا كاب حسن تغارغاري كفوء مخارن أدحينو قا يقرأ قبل لنا حتياتنا وين من تقعد قلنا نصليو لغنا نكرر حالنا يقرأ قبل لنا لما أنا تقبلوا برهان تنسايب ودستان بحقوسن كرينا نفاسي كاب سلام نفسام كاب كعنا حتياتنا وين كحد قلنا نصليو لغنا نكرر حالنا يقرأ قبل لنا لما أنا تقبلوا برهان تنسايب ودستان بحقوسن كرينا فاسي كاب سلام نفسام كاب كعنا حتياتنا وين من تقعد قلنا نصليو نملغنا نكرر حالنا نقرأ قبل لنا لما أنا تقبلوا برهان تنسايب ودستان بحقوسن كرينا فاسي كاب سلام نفسام كاب كعنا حتياتنا وين من تقعد قلنا نصليو በማማሲሁ ቤተሰብዎ ወናልስሞ ህቡረ እስመ ውእቱ ገብረ መድኃኒተ በበዛሳህሉ كريا لايسون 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 المدينة كريا لايسون كريا لايسون ابن ديناين كريا لايسون كريا لايسون تاوسنا كريا لايسون كريا لايسون تاوسنا كريا لايسون كريا لايسون ماسياسنا كريا لايسون كريا لايسون ماسياسنا كريا لايسون كريا لايسون يسوسنا كريا لايسون كريا لايسون ماسياسنا كريا لايسون كريا لايسون كريستوس كريا لايسون كريا لايسون كريستوس كريا لايسون كريا لايسون مارينا كريا لايسون كريا لايسون مارينا كريا لايسون كريا لايسون تسقطاسنا كريا لايسون كريا لايسون تسقطاسنا كريا لايسون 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 المدينة كريا لايسون كريا لايسون الروسناين كريا لايسون كريا لايسون تاوسنا كريا لايسون
ክርያላይሶን ማስያስ ናይን ክርያላይሶን ክርያላይሶን ማስያስ ናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን ትዝቡታት ናይን ክርያላይሶን ክርያላይሶን ትዝቡታት ናይን ክርያላይሶን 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 እመዲናዬን ክርያላይሶን ክርያላይሶን ታቦት ናይን ክርያላይሶን ክርያላይሶን ማስያስ ናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን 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 ክርስቶስ ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን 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 ትሱጣስ ናይን ክርያላይሶን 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 ክርያላይሶን
ማርያም ድንግል ዘማዛፎች ኮን እንተ ትጽየነዊ በገዳም ወሀቅል ወልታረ ሕይወቴ ውስተ ቀትል ሰላም ፈስፎ ባዳልየ ዘንበለኪ ምክየ በይመኖ በልኒ ገብርየ ገብርየ ዘተሳየጡት ክበን ዋየ ሰላም አትረንሰ ሰሎሞን አንቲ ለአና በር ነገሥታት ስሳ ወቁባ ሰማንያ ወደ ሳኪን ዘይገንያ ሰላም አመይከ ወድረ ለተበቀል ወፈዳ ዋመይታ ድህንን ዘወለደት ወልዳ ባልህን ሞተዳ ሰላም በከመ ልማድኪ ትበሊ ሀበርእቲ ካሊ ኦ ርኅሩኅ ኢተበቃሊ ያጠፍኦን ለስሉሰ ኪነተከ ዘትካታሊ ሰላም በከመ ልማድኪ በሊ ሀበ ወልድኪ ካሊ ኦ ርኅሩኅ ኢተበቃሊ ያጠፍኦን ለስሉሰ አሊ ኪነተከ ዘትካታሊ ሰላም በከመ ልማድኪ በሊ ሀበ ወልድኪ ካሊ ኦ ርኅሩኅ ኢተበቃሊ ያጠፍኦን ለስሉሰ አሊ ኪነተከ ዘትካታሊ ሰላም ለኪ ስብሐት ለከ ከመ ንንግር ኩሎ ስብሐቲከ በአናቅጽሃ ለጽዮን ማይደረ ብዙ ሰላም ከነ ምነንዋመ ኢየሱስ ወልደ ማርያም ስብሐት ለለጻድቃን ወኃጥኣን በብርሃነ ጸጋሙ ዘታሰርግ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ለመጠነ ዝገብርከ ላዕሌሆሙ ፍልፍልና ጸጋ ወኃይል ፈዳይከ እፎ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ ሞይ በእንቲአየ ኢየሱስ ሙቁ እንዳቀሙከ ውስተ አውደ ፍትሕ ጊዜ ኮነ ጎባ ስብሐት ስብሐት ለከ በግ የዋህ ወከመ ላዕይ መግዝእ መስዋዕተ መድኃኒትኩን ለበዝዎ ሰብ ዘሃለፍካ አጸደ ግፍዕ ስብሐት ለከ እግዚኦ ነገረ ጸላኢ መስል ዘአጋዝከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ አኮቴተ ስብሐት ወትረ ለመንግሥትከ ስፉ ጊዜ ንዋምነንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ነገሥት ስብሐት ለከ ስብሐት ወትረ ለመንግሥትከ ስፉ ጊዜ ንዋምነንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ነገሥት ስብሐት ለከ ስብሐት ወትረ ለመንግሥትከ ስፉ ጊዜ ንዋምነንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግሥት ስብሐት ለከ ስብሐት ለክሙ ስሉስ ቅዱስ መዋዕያነ ክልኤ አእምሮ
ለብርሃን በነግ ዘፈጠሮ ቃልክሙ በተናገሮ ስብሐት እምነ ብርሃን ብርሃነ መጠናት ስርናይ ላልበስክሙ ነገሥተ ሰማይ ለወርህ ወለፀሐይ ስብሐት ስብሐተ ለሊት ሥላሴ ዘወሰንክሙ ወዛክበርክሙ በጸዳል ብሩህ ፀሐየ እምነ ወርህ ስብሐት ለክሙ ራእየክሙ በዝሃ ወአልባቱ መስፈር ለትሰመዩ በስመ ብእሲት ሥላሴ እደወ ምሕረት ስብሐት ገብረ ለሥጋየ አማትያከ ሐዘነ ብየ አምጣነ በዛ ሥላሴ ዘዮም ወዛምያ በስብሐት አቡነ ፍስሐ ስብሐት ለክሙ ገብረ ለሥጋየ አማትያከ ሐዘነ ብየ አምጣነ በዛ ሥላሴ ዘዮም ወዛምያ በስብሐት ፍስሐ ስብሐት ለክሙ ገብረ ለሥጋየ አማትያከ ሐዘነ ብየ አምጣነ በዛ ሥላሴ ዘዮም ወዛምያ በስብሐት አቡነ ፍስሐ ስብሐት ለክሙ ስብሐት ለእግዚአብሔር ችያነ ዘፈጠረ ከመ ናም ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸናናም ባህረ እግዚአብሔር ኢየሱስ ክርስቶስ ወላድ ዘለም ስለም ፈጥራ ዓለም ብርሃን ብርሃን አማር ዘማን ዘአማን ዘተወልደ በአልኩ ተደብረ ዘሩኝ ሰላም መረቱ ዘበቱ ኩል ሆነ ወዘን በልሁሰ አልቦ ዘሆነ ወይምንትኒ ዘበሰማይኒ ዘበምድርኒ ዘበቲ አላለሰብ ወተመድኃኒትነ ወረደ ሰማያት ተሰበት ስደወ መንፈስ ቅዱስ ባረማርያም ቅዱስ ድንግል ሆነ ብእስየ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብክብርን ሓልዎም ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስትን ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው አብርሃምን ይስሐቅን ያዕቆብን በዮሐንስ መጥምቁን በ14,400 ቅዱሳን ሕፃናትን በቅዱሳን አቦታትና ሊቃውንት ሐዋርያትን በቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 አርድእትን በ500 ብጾትን ሃይማኖቶም ቁኑዕ ብዝኾነ ብ318 ሊቃውንትን ብ3 መንእሰይ አናንያን አዛርያን ሚሳኤልን ብ7 ቅዱሳን መንእሰይን በቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን በቅዱስ ጊዮርጊስን በቅዱስ ቴዎድሮስን ወን በቅዱስ በናልዮስን በቅዱስ መርቆሬዎስን በቅዱስ ማማስን በቅዱስ አብዮሊን በቅዱስ ፊላታዎስን በቅዱስ አባዲርን በቅዱስ ገላውዲዮስን በቅዱስ ፋሲለደስን በቅዱስ ፊቂጦርን በቅዱስ ሚናስን በቅዱስ ጭርቆስን በዲዩ ኢየሉጣን بقولهم سماعتاتن حيال تجادلنا يولد واحد سماعت بزغنا بأبانو بدنقلن بتعبين أبون صادقن زغنا أبان تونسن ببنا أبا باولين ببوتاتنا كلسان سلسة مكارساتن ببنا أبا يوانس حاصرن صادقن بصادق أبا بلا ببنا أبا بسين ببنا أبا آمونن ببنا أبا يوانس كمانن ببنا أبا بنتليونن ببنا أبا سندان ببنا أبا بسندان ببنا أبا دتوسنن ببنا أبا باكميسن ببنا أبا أبو كرزنن ببنا أبا برسمان ببوتاتنا قدسان رماويان مكسيموسن دماتيوسن بسنو
عن قدسن أبا مسيان ب4 تشعة سماعات بكلهم لبست مسكال تقبلت مكران صادقانن بملأخ زابر اختمعت زيان برقتهم صقارديتهم محرز الله لما نؤمن كل ساعة مساين مس كلكم من يكون أمين 12 أو نزب السمايات 4 حدن شريا لايسون نبصح
بعلة ربوع سنتنا بزماننا عندنا تفسد الدين مريم ولادة أملاك مسكنا نايسنا يا سراوي كلهم نسكو بالسلسة يبلو أبعين تزلا تاريخ السماعي نبرعاوي تأفل كلاتن دين مريم يا فولي نبرعاوي زرلوا نسكت بيت حقيقي نتي عمل الأب أب سماعي قدم أمتهم كما خزلت أيضا ስለዚህ ለሓደ ወዱ ንኣኾሞ ካብ ኣኽሊ ሰብ ኮነ ቅድስት ድንግል ለምንልና ቅድስት ድንግል ለምንልና Great was from the angel, O Gabriel, of the connection with the joyful face for the birth of the Lord who had come to us, who didn't announce him to Mary, his father's virgin, and didn't say unto her, rejoice thou, O thou who art full of grace, God is with thee. ቅድስት ድንግል ለምንልና ጸጋ ረኺብኪ መንፈስ ቅዱስ ኣባኺ ሃደለ ሃሊሉ ኡል ከዓ ኣጽለለኪ ኦ ማርያም ብሃቂ ንኩሉ ዓለም መድሃኒኡ ዝኾነ ቅዱስ ወለድክልና መጺኡ ከዓ ኣድሂኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ኣፍና ልሳናን ናይ ኣዴና ቅድስት ድንግል ማርያም ግብሪ የመስግን ሎሚ ንማርያም ወላዲተ ኣምላክ ንውዳሴ ምክንያቱ ኣብ ከተማ ዳዊት ጎይታናን መድሃኒናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ንማርያም ከነመስግና ንዑ ንሳ ምስ ድንግልናኣ ኣደ ኮይና እያ ኦ ንጽሕቲ ድንግል ርኽሰት ዘየብልኪ ቃል ኣብ መጺኡ
ካባኺ ሰብ ዝኾነ ተፈሲ ደስ ይበልኪ ኦርስ ሓዚ የብልኪ ፅሪቲ ነውሪ ዘየብልኪ ፍፅምቲ ሙዳይ ተሓጐሲ ደስ ይበልኪ ምእንቲ ተቐዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ሕቑፊ ኣቡኡ ዝተፈለየ ውልድ ዋህድ ጸዋሪቱ ዝኾንኪ ተሓጐሲ ደስ ይበልኪ ኩሉ ናይ ምስጋና ስልማ ዝተሸለመት ንጽሕቲ ቤት መርዓ ተሓጐሲ ደስ ይበልኪ እሳተ መለኮት ዘየቃጽላ ዕፀ ጳጦስ ክሊዓው ተሓጐሲ ደስ ይበልኪ ኣደን ገረድን ድንግልን ኣብ ልዕለ ክሩቤል ዝነብር ሰማያዊ ብስጋ ዝጸርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ብደስታን ምስ ቅዱሳን መላእኽቲ ንተሓጐስን ንዝምርን ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ኸዓ ሰላም ይኹን ንበል ክብርን ምስጋናን ንዝኾነ ኣምላኽና ዓኺ ሓሪ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ዓቢ ከመይ ንሳ ንናይ ኣብ ቃል ንምቕባል በቂዓ ተረኺባያ ነቲ መላእኽቲ ዝፈርሕዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ ስለዚ ካብ ኪሩቤል ንሳ ተዓቢ ካብ ሱራፌል እውን ትበልጽ ንሳ ካብ ቅድስቲ ስላሴ ንሓደ ኣካል መሕደሪት ኮይናያ ንነቢያት ሃገሮም ኢየሩሳሌም ንሳያ ንኩሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ ኣብ ጸልማትን ድነሞትን ዝነብር ህዝቢ ዓብዪ ብርሃን በረቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ ስለዚ ነዚ መንክር ዝኾነ ነገር ክትርእዩ ንዑ ምእንቲ እቲ ዝተገልጸልና ምስጢር ከዓ መዝሙር ዘምሩ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚአብሔር ምስጋና ተዋሂዱ እዩ መጀመርታኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆጽረሉ ዘይፍለጥ ዝነበረ ተገልጸ ዘይረአ ዝነበረ ተራእየ ወዲ እግዚአብሔር ሕያው ብርድኡ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ንዘለዓለም እውን ንሱ እዩ ምስ ኣብን መንፈስ ቅዱስን ሓደ ህላዊ እዩ ስለዚ ንዕኡ ንሰግደሉን ነመስግኖን ቅድስቲ ድንግል ለምንልና ነቢይ ሕዝቅኤል ብወገን ምብራቅ ብዘደንቕ ዓብዪ መፍትሒ ዝተዓፀወ ኣፍ ደጌ ረኣኹ ኢሉ ብዛዕባ መስከረ ብዘይካ እቲ ሓያል ጎይታ ናብኣ ዝኣተወ ናብኣቲ እውን ዝወፀ የልቦን ዝበለኪ ንስኺ ኢኺ ቅድስቲ ድንግል ለምንልና ኣፍ ደገ ብርሃን ዝተባሃለት ከዓ ንመድሃኒና ዝወለለት ድንግል እያ ንዑ ድሕሪ ምውላዳ እውን ከም ቀደም ብድንግልና ነበረት ፍረ ከርስኺ ኢየሱስ ክርስቶስ ብሩኽ እዩ ካብቲ ብሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድኪ ኣደይ ንስኻ ፍጽምትን ብርኽትን ኢኺ በቲ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓይ ዕቤትን ክብርን ይግባእ ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ ካብ ስጋኺ ካብ ነፍሲ ተዋህደ ምስ ሰባት ከዓ ነበረ ተመላለሰ ንሱ መሓርን መፍቀረ ሰብን እዩ ብፍሉይ ምጽኣት ከዓ ነፍስና ኣድሒኑና እዩ እሞ ቅድስቲ ድንግል ለምንልና ቅድስቲ ድንግል ለምንልና The bush which Moses saw in flaming fire in the desert, the wood of which was not consumed, is a similitude of Mary the Virgin who was spotless. The word of the Father became incarnate of her, and the fire of his Godhead did not consume the Virgin. And after she had brought him forth, her virginity was maintained, and his Godhead was unchanged. Our God, who verily is God, became man, and
he came and delivered us. We all magnify thee, O Our Lady, the God-bearer, that thy passion may be over us all. Desi Dingalam. The Virgin Mary, the God-bearer, had become the object of the boast of all of us, because through her was destroyed the curse of olden time, which rested upon our race through the wickedness which the woman committed when she ate of the tree. Through Eve was the door of the garden shut fast and became of Mary the Virgin. It had to be opened to us again. It is allotted to us to eat of the tree of life, that is to say, the body of Christ and his precious blood. Because of his love for us, he came and delivered us. What understanding and what language and what hearing is able to comprehend this mystery, which must be proclaimed to be wonderful? God is a lover of men. One is he alone, the Word of the Father, who existed before the world and his incorporeal Godhead from one, the Father. The only begotten Son came and was incarnated of the Holy Woman, his mother, and after she brought him forth, her virginity perished not, and because of this it became manifest that she was bare of God. O deep is the richness of the wisdom of God, the womb which he declared should bring forth the children in pain and suffering and sorrow of the heart had become the fountain of life, and had brought forth without the seed of man him who removed the curse from our race. And for this reason we will praise him, saying, Glory be unto thee, O thou good friend of man, the remedy of our souls. We will magnify thee, O Mary. Oh, how wonderful and mighty in power was the womb of the Virgin, which brought forth God without seed. And of this angel who appeared unto Joseph was a witness when he spake, saying, That which shall be born of her is one of the Holy Spirit. It was the Word of God, who became incarnate without change. Mary brought him forth a second time, and Gabriel rejoiced and said unto her, Thou shalt not bring forth a son, and that shall call his name Emmanuel, which is, being interpreted, God with us. And moreover, he shall be called Jesus, who shall save his people from his sins. And may he save us and also be his power and forgive our sins, because we have known in the truth, and he is the God who became a man. Praise be unto him and forever and ever. Oh, how wonderful is the birth of God by Mary, the Holy Virgin. She completed the word of the Father. Seed did not precede his birth, and the virginity was not destroyed by his birth. The Word went forth from the Father without weariness, and was born of the Virgin without suffering or pain. The wise men worshipped him and brought him unto incense, because he was God, and gold, because he was the King. The myrrh which was given for his death, which gave life. And for our sakes he accepted death for his own free will. He alone is the good being and the lover of men. We will magnify thee, O Mary. ቅድስት ድንግል ለምንና Oh, how wonderful he took a rib from the side of Adam and fashioned from it a woman. And the whole creation of the children of men was given to God, the Word of the Father, who was in creation of the Holy Virgin, and is called Emmanuel. And because of this we beseech her at all times to strive on our behalf with her beloved Son for the forgiveness of our sins. She was benefic towards all the saints and the high priest, for she brought to them that for which they waited, and she brought to the prophets him concerning whom they had prophesied, and they brought forth to the apostle him in whose name they were to preach in all the ends of the world, and from
her went forth for the martyrs and believe in him for whom they were to fight. Jesus Christ, the richness of the grace of his wisdom cannot be fathomed. We will seek after the greatness of his compassion, for he came and delivered us. We will magnify thee, O Mary. God swore unto David in righteousness, and he will not repent. Of the fruit of thy belly I will seat upon thy throne. And when that righteous man received it from him, that Christ should be born of him in the flesh, he wished to seek out and to prepare a dwelling place for God, the word of the Father. And he completed it with great effort, and then he cried out in the Holy Spirit and said, Behold, we have heard it in Ephrathah, and the dwelling place of the God of Jacob, which is Bethlehem, in which Emmanuel hath chosen to be born in the flesh for our salvation. And also another of the prophets hath said it, And as for thee, O Bethlehem of the land of Ephrathah, thou shalt not be the least of the kings of Judah, for from thee shall go forth a king who shall rule my people Israel. Oh, how wonderful is the word of those who prophesy concerning Christ in one spirit, to whom be glory, together with his good Father and the Holy Spirit, henceforth and forever. We will magnify thee, O ቅድስት ድንግል ለምንና ካብ ቅድስት ሥላሴ ሓደ ኣካል ውርደትና ርኢን ጠሚቱን ካብ ሰማይ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ኃጢኣት ንበይንና ኸዓ ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም መክሰቲ ደለየ ካብቶም ሰራዊት ሓሎ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክስእትዮ ዝደለየ ማይ ኣምጸሉ ንሱን እቲ ጻድቕ ዳዊት ግና ነቶም ሰራዊቱ ምእንተኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓወ ካብኡ ናይ ሰተይን እዚ ኸኣ ንዘለኣለም ጽድቂ ኮይኑ ተቖጸረሉ ሰማዕታት እውን ናይ ዝዓለም ጣዕሚ ብሓቂ ንዓቕቦ ምእንቲ እግዚኣብሔር ኢሎም ኢሎም ከዓ ደሞም ኣፍሰሱ መንግስተ ሰማያት ክረኽቡ ኢሎም ድማ ኦ ጐይታይ ከም ምሕረትካ ይቕረበለና እናበሉ መሪር ሞት ተዓገሱ። ቅድስት ድንግል ለምንላ ካብ ቅድስት ሥላሴ ሓደ ኣካል ውርደትና ርኢን ጠሚቱን ካብ ሰማይ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ኃጢኣት ንበይና ኸዓ ከማና ፍጽምቲ ሰብ ኮነ ከምቲ ነቢያት ክውሰድ እዩ እናበሉ ዝተናበይዎ ኣብ ቤተልሔም ተወሊዱ ድማ ኣድሓነና ተበጀወና ህዝቡ ድማ ገበረና። ቅድስት ድንግል ለምንን።
ሃሌሉያ ሃሌሉያ ወሸለ እግዚእነ ስምዖከ ለእግዚእነ ኩልክሙ አብያተ ክርስቲያናት ክልክሙ አብያተ ክርስቲያናት ከመዘ አክበሮሙ ሎሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር የውጣ ታት ቅርጸታ እንተ አሐቲ ቅርጸታ አሐቲ ህርመታ ወአሐቲ ህርመታ ኢትሃልፍ እምኦሪት ወእምነቢያት ኢትሃልፍ እምኦሪት ወእምነቢያት እስከ ኩሉ እስከ ሰበ ኩሉ ይትገበር ወይከውን ይብየ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን ወንጌለ ማቴዎስ በወንጌለ ማቴዎስ ብርሃነ ዘእምብርሃን ብርሃን ዘእምብርሃን ክርስቶስ ወልደ ዳዊት አሜን አሜን ለክሙ እስከ አመ ያሃልፍ ሰማይ ወምድር የውጣ እንዳቲ ኢትሃልፍ
ነቢያት እስከ ጾመ ኩሉ ይትከበር ወይከውን ስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወእዘዝ እስከ ለዓለም አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኮንከኒ ረዳእ እስመ ኮንከኒ ረዳእ ልባኩል አቡነ ሰማያት ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዕለትነ ሀበነ ድግለነ አበሳነ ወጌጋየነ ከመንነኒ ብአነ አላድነነ ወባልሃነ እምኩሉ እኩይ እስመ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ እስመ ኮንከኒ ረዳእ አቡነ
ሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ስብሐት ኃይል ወስብሐት ለዓለመ ዓለም ለከ ኃይልክ ወስብሐት ወዘ እስከ ለዓለም ለከ ኃይልክ ወስብሐት ወዘ እስከ ለዓለም አምላክ ለከ ኃይል ክብር ወስብሐት ወዘ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘ እስከ ለዓለም እስመ ኮንከኒ ረዳኢ ልባኮቴ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ከመንነኒ ታብአነ እግዚኦ ውስተ መንሱት ወባልሃነ ኩሉ በመዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይል ክብር ወስብሐት ወዘ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘ እስከ ለዓለም አምላክ ለከ ኃይል ክብር ወስብሐት ወዘ እስከ ለዓለም
ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለሙ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለሙ ኃይል ወፀወኒ ውእቱ እግዚእ እስመ ኮንከኒ ረዳኢ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለዕለትነ ሀበነ ደግለነ አበሳነ ወጌጋየነ አበሳነ ወጌጋየነ ለዘአበሰ ኢታብአነ እግዚኦ ውስተ ኢታብአነ እግዚኦ ውስተ ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለአምላኬ ለከ ኃይል ክብር ወስብሐት እስከ ለዓለም አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴ ሰማያት ይትቀደስ ስምከ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ደግለነ አበሳነ ወጌጋየነ ከመ ንሕነኒ ንሕድግ ለዘአበሰ ለነ ኢታብአነ እግዚኦ ውስተ መንሱት እስመ ዚአከ መንግሥት
የዚህ መንግሥት ኃይል ወስብሐት ወስብሐት ለዓለመ ዓለም ለከ ኃይልክ ወስብሐት ወዘዝ እስከ ለዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬን ለከ ኃይልክ ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይል ወፀወኒ ውእቱ እግዚእ እስመ ኮንከኒ ረዳእ ሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለዕለትነ ሀበነ ዘለለዕለትነ ሀበነ ይግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ይታበአነ እግዚኦ ውስተ መንሱት ይታበአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም ማህየዊ ይደሉ ክብር ወስብሐት ወዘዝ እስከ ለዓለም ማህየዊ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ምናኑ ይደሉ ክብር ወስብሐት ወዘዝ እስከ ለዓለም ምኩናኑ
ይደሉ ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ወስብሐት ወዕዘዝ እስከ ለዓለም ማሙ ይደሉ ክብር ወስብሐት ወዕዘዝ እስከ ለዓለም ማሙ ይደሉ ወስብሐት ወዕዘዝ እስከ ለዓለም ለአምላክ ይደሉ ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ስሉስ ይደሉ ወስብሐት ወዕዘዝ እስከ ለዓለም ስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ማየዊ ይደሉ ወስብሐት ወዕዘዝ እስከ ለዓለም ማየዊ ይደሉ ክብር ወስብሐት ወዕዘዝ እስከ ለዓለም ዘዙ ይደሉ ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ወስብሐት ወዕዘዝ እስከ ለዓለም ናኑ ይደሉ ወስብሐት ወዕዘዝ እስከ ለዓለም ኩናኑ ይደሉ ወስብሐት ወዕዘዝ እስከ ለዓለም ናኑ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ማሙ ይደሉ ክብር ወስብሐት ወዕዘዝ እስከ ለዓለም ማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ማህየዊ ይደሉ ክብር ወስብሐት ወዕዘዝ እስከ ለዓለም ለዘዙ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ናኑ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለክርስቶስ ይደሉ ክብር ወስብሐት ወዕዘዝ
እስከ ለዓለም እማሙ ይደሉ ወስብሐት ወይዘዝ እስከ ለዓለም ከይደሉ ኃይል ወለከይደሉ ወለከይደሉ አኮቴቶ ኢየሱስ ክርስቶስ ለዓለመ ዓለም ለከይደሉ ኃይል ወለከይደሉ ስብሐት ወለከይደሉ አኮቴት ወእግዚእነ ኢየሱስ ክርስቶስ ለዓለመ ዓለም ለከይደሉ ኃይል ወለከይደሉ ስብሐት ወለከይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም። እግዚአብሔር አምላኽ ጸሎትናን ልማኖናን ሰሚዑ ንዓናን ኣብ ፀበባን ዘለዉ ሕብረተሰብናን ኩሎም ደቂ ኣዳምን ብሕማም ንዝሳቀዩ ዘለዉ ደቅናን ኩሎም ደቂ ኣዳምን እግዚአብሔር አምላኽ ምኽንያት ምሕረትን ፈውስን ተስፋን ክኾነልና ቅዱስ ፍቃዱ ይኹነልና ብሕማማቱ ይበጀወና ንበል ኣብ ሰማያት ትነብር ኣቦና ለምነትካ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላም ለካለሁ በሕሊና ድንግል ብስጋኸ ድንግል አደ እግዚአብሔር ጸባኦት ሰላም ለካለሁ እስኺ ኻበ ንስት ብረት ብረኸርስኹም ብሮት ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕት ደስ ይበል ኃጢአትና ከሃድገልና ናብ ፍቁር ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን። ዘዳግም ምዕራፍ 8 ካብ ቁፅሪ 11 ክሳብ 19 ነዚ ሎሚ ዝእዘካ ዘለኹ ትእዛዛቱን ፍርድታቱን ሕግታቱን ብዘይ ምሕላውካ እግዚአብሔር ኣምላኽካ ከይትርስዖ ንርእስኻ ተጠንቀቕ። በሊዕካ ምስ ፀገብካን ጽቡቓት ኣባይቲ ሰሪሕካ ምስ ተቐመጥካን ኣሓኻን ኣባጊዕካን ምስ ሰሰና ብሩርን ወርቅንካ ምስ በዝሓልካ ዘለካ ኩሉ ድማ ምስ በዝሐ ሽዑ ልብኻ ከይዕብኦ እሞ ነቲ ካብ ምድሪ ግብፂ ካብ ቤት ባርነት ዘውፅኣካ እግዚአብሔር ኣምላኽካ ከይትርስዕ በቲ ዝነዱ ኣትማንን ዕንቅርቢታትን ዘለውዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመራሕካ ካብ ጽኑዕ ከውሒ ማይ ዘውፅኣልካ ኣብ በረኻ ኣቦታትካ ዘይፈልጥዎ መና ዘብልዓካ እዚ ኸኣኒ ምእንቲ ኸዋርደካን ክፍትነካን ኣብ መወዳእታ እውን ከጸብቐልካ ኢሉ እዩ። ብልብኻ ሓይለይን ጽንዓት ኢደይን እዚ ኩሉ ሃብቲ ደለበለይ ከይትብል እዩ። ከምዚ ድማ ሎሚ ነቲ ነቦታትካ ዝመሓለሎም ኪዳን ከቐውም ሃብቲ ክድልብ ሓይሊ ዝህበካስ ንሱ እዩ እሞ ንእግዚአብሔር ኣምላኽካ ዘክር ክኸውን ድማ እዩ። ንእግዚአብሔር ኣምላኽካ እንተረሳዕካ ደድሕሪ ካልኦት ኣማልኽቲ ከዓ እንተሰዓብካን እንተ ኣምላኽካዮምን እንተ ሰገድካሎምን ከዓ ብርግጽ ከም እትጠፍኡ ሎሚ እምስክረልኩም ኣለኹ። ጥበበ ሲራክ በረኸቱ ምስኩልና እንዘላለም ይኹን አሜን። ኣታወደይ ንእግዚአብሔር ከተገልግል እንተዳ ኮንካ ገዛ ርእስኻ ንፈተና ኣዳሉ ቁኑዕን ዘይትነቓነቕንኩን ብግዜ ጸገምካ ኣይትተሃወኽ ኣብ እግዚአብሔር ተጸጋዕ ካብኡ ከዓ ከቶ ኣይትፈለ ኣብ መወዳእታ ዕድሜኻ ድማ ከኽብረካ እዩ። ዝኾነ ነገር እንተመጸካ ተቐበሎ ውርደት እውን እንተበጽሓካ ዕጉስኩን ወርቂ ብሓዊ እዩ ዝፍተን ጻድቃን ሰባት ድማ
ብእቶን ውርደት እዮም ዝፍተኑ ብእግዚአብሔር ተኣመን ንሱ ድማ ክሕግዘካ እዩ ብቑኑዕ መገዲ ሰጉም ተስፋኻ ድማ ኣብኡ ግበር ኣቱም ኩልኹም ንእግዚአብሔር እትፈርሁ ምሕረቱ ክትርእዩ ተጸበይዎ ከይትወድቁ ካብኡ ኣይተርሓቑ ኣቱም ኩልኹም ንእግዚአብሔር እትፈርሁ እመንዎ ዓስኹም ከዓ ብርግጽ ክህበኩም እዩ ኣቱም ኩልኹም ንእግዚአብሔር እትፈርህዎ ዘላለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ መጽሐፍ ዲልስቅልያ ዘአቡነ ቅዱሳን ሐዋርያት በረከቶም ያህሉ ምስጋና ለዓለም አሜን። ወበስሉስ ዕለት ወሰድኩ ወአፈድፈዱ ምክረ በእኩይ ምግባሮሙ እንተ አልባቲ ተፍጻሜት ወበእንተዝ ይቤ እግዚኦ መኑ ያምነን ስማዕነ ወቃለነ ወለመኑ ተከስተ መዝራዕትከ ወካዕበ ይቤ ሰሚዓት ሰምዑ ወኢትሌብኡ ወራእየት ርእዩ ወይተአምሩ እስመ ጽሉል ልቦሙ ለዝንቱ ህዝብ ወበእንተዝ ተሰወረት እምኔሆሙ ጥበብ እስመ ርእዮሙ ኢየአምሩ ወሰሚዖሙ ኢሌብኡ ወአንት ሙሴ ህዝብ ወለክሙ ተወህበ መንግሥት እስመ እንዘ ቀሪሙ ኢተአምሩ ለእግዚአብሔር ወኢየዝየሰ አእመርክሙ በርትዕት ሃይማኖት ወበስብከተ ወንጌለ ኢየሱስ ክርስቶስ መድኃኒነ ወሃቤ ሕይወት ለኩሎሙ ለይሴፈው ቺያሁ ናሁ አንት ሙሴ ሀደክሙ አምልኮ ጣዖታት እለ አልቦሙ ነፍስ ወመነንክሙ መስዋዕተ ርኩስ ወንክህክዎሙ ለመላእክተ ጽልመት ወበእንተዝ ቦእክሙ ውስተ ብርሃን ዘበአማን እግዚእነ ኢየሱስ ክርስቶስ ወቦቱ አእመርክሙ ለአሐዱ ጻድቅ እግዚአብሔር አብ ወኮንክሙ ወራስያነ መንግሥቱ እስመ ተጠመቅሙ በሞቱ ወበትንሣኤሁ መፍትው ትኩኑ ከመ ሕፃናት እለ ይእዜ ተወልዱ እለ አልቦሙ እከይ ውስተ ልቦሙ አእትቱ እምኔክሙ ኃጢአት እስመ ቤዘወክሙ በደሙ ክቡር ከመ ታምልክዎ ለእግዚአብሔር ሕያው ይቤ እግዚአብሔር ሕያው በውእቱ መዋዕል በእንተ እስራኤል በሀበለ የአምኑ ትትሐየድ መንግሥተ ሰማያት ወትትዋሃብ ለሕዝብ ለይገብሩ ጽድቀ ወአንተ ሙሴ ቅንዑ ለገቢረ ፍሬ ጥበብ ጥዑም እስመ ቺያክሙ ፈነወ ትካት ሀበ አጸደ ወይን ወአንት ሙሴ ኢሰምዑክሙ ወአግዘፉ ልቦሙ ወተንሥኡ ላዕለ አቀብተ ወይኑ ለእግዚአብሔር ወአሐዝዎሙ ቦ ዘቀተሉ በመጥባይት ወቦ ዘወሰሩ በሞሰርት ወቦ ዘቀተሉ ውስተ ቤተ መቅደስ ወአዲ ቀተሉ ለወራሲ ወመነንዎ ወገርዎ ከመ እብን እንተ መነንዎ ነደድት ወበእንቲአክሙ ይቤ ሕዝብ ዘየአምር ተቀንየ ሊተ ወውስተ ምስማዕ እዝን ተሰጥኡኒ በረከቶሙ ለሐዋርያት ያህሉ ምስሌነ ለዓለመ ዓለም አሜን። ሃይማኖት አበው ምዕራፍ 84 ፍቅዲ ካብ 8 ክሳብ 11 ናይታ እግዚአብሔር ዘምልኸላ ዓባይ ሃገር አንጾኪያ ሊቀ ጳጳሳት ቅዱስ ሳዊሮስ ዝጸሓፎ ከምዚ ይብል ክልተ ልደት ከም ዘለዎ ብእግዚአብሔር ቃል ከምዚ ኢልና ክንኣምን እውን ይግባእ እቲ ሓደ ቅድመ ዓለም ካብ ኣብ ብዘይ ኣደ ዝተወልደ ዘይምርመር ልደት እዩ እቲ ካልኣይ ድማ ብዳሕረዋይ ዘመን ካብ ንጽሕቲ ድንግል ማርያም ብዘይ ኣቦ ዝተወልደ ዘይምርመር ዘይንገርን ልደት እዩ እንተኾነ ግና ስጋ ከም ዝኾነ ንባህሪ እውን ባህረይ ከም ዝገበረ ብዓይንና ከም ዝረኣናዮ ብኣእዳውና እውን ከም ዝዳህሰስናዮ ነዚ ጥራይ ንፈልጥ ኣብ ከም ሓደ ካብ መላእኽቲ ከም ሓደ ካብ ክሩቤልን ሱሩፌልን ኣይፈጠሮን ንሱ ኣካል ዝማእካል ባህረይ ዝማህበረይ ደኣ ካብ ኣብ ተወልደ እምበር ካብ ኩሎም ስልጣናት ካብ ኩሎም ጎይቶታት በዚ ዓለም እዚ ብዝመጽእ ዓለም እውን ካብ ጽውዕ ስም ኩሉ ንሱ ይበልጽ ምስ ባህሪ ኣቡኡ ኣብን ምስ ባህሪን ህይወቱ መንፈስ ቅዱስን ሓደ እዩ ብመለኮቱ እውን ዘለዓለም ጸኒዑ ይነብር ስለዚ ከዓ ብዛዕባ መንፈስ ቅዱስ ክምህር ከሎ ቃልነት ካባይ ገንዘብ
ገይሩ ክምህረኩም እዩ በለይ ኣብ ዮርዳኖስ ብኣምሳል ርግቢት ዝተረኣየ ናብ ልዕሊ ወልዲ ዝተቐመጠን እዚ መንፈስ ቅዱስ እዩ ሓጢኣት ከም ዝበዝሐ ምስ ረኣየ ቃል ካብ ሰማይ ወሪዱ ኣብ ማህፀን ቅድስቲ ድንግል ማርያም ሓደረ ብዘይ ምርምር ብዘይ ግንግርን ምስጢርን ድማ ስጋ ካብኡ ፈጢሩ ተዋሃደ 9 ወርሕን 5 መዓልትን ኣብ ማህፀና ነበረ እቲ ንኽዋሃዳ ካብኣ ስጋ ዝፈጠረ ንሱ እዩ ኣብ ሰብ ንምዃን ኣብ ማህፀን ድንግል ዝሓደረ ኣይኮነን ሓደ እኳ ኣብ ናይ ወልዲ ምዃን ይልውጥ እዩ ኣይበል ፍቓድ ስላሴ ሓንቲ ብምዃና ብፍቓድ ኣቦን ብፍቓድ መንፈስ ቅዱስን ኣብ ማህፀን ድንግል ዝሓደረ ውሉድ እዩ እምበር ካብ ፈጣሪነት ንኽፈልዮ ኣብ ንዕኡ ዝፈጠሮ ኣይበሃልን እዩ ንሱ ባዕሉ ወልድ ሰብ ኮነ ምክንያቱ ሓጢኣት ዝተረኸቦ መከራ ስጋውን ተቐበለ ዳ እምበር ጸሎትን በረኸትን ምስ ኩልናን ዘለዓለም ዓለም ይኹን ቺስየተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምሕረተ ሶበሰ ትታቀቢ ዘዚአየ ኃጢአተ ሚያሎኩ ተሳተ በሰላመ ገብርኤል መልአክ ዝትየ ማርያም ሰላም ድንግል በሕሊናችሁ ወድንግል በሥጋችን በእግዚአብሔር ሰላም ለኪ አንስት ወብሩክ ከርስች ተመስልት ኦ ምልዕተ ጸጋ እግዚአብሔር ምስልች ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲት አምላክ ጸሎታ ወበረከታ የሃሉ ምስሌነ ለዓለመ ዓለም ተብህለ ከመሃሎ አሃዱ መነኮስ ወአልቦቱ አልባስ ወአራዝ ወሲሳይ ወይትአመና ለእግዝእትነ ቅድስት ድንግል በክልኤ ማርያም ወላዲት አምላክ ወይቤላ አዝዚ ሊተ ወይቤላ አዝዝ ሊተ ዘእበል ወዘለብስ ወኢይኩን ፋቄ እምኔች ወዘንተ ብሂሎ ኖሞ ወመጽአት ሀቤሁ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘበዕብራይስጥ ማርያም ወከዊኖ መንፈቀ ሌሊት አስተርአየቶ እግዝእትነ በሕልም ወበራእይ ወትቤሎ ኦ መነኮስ ምንተ ትብል ወንስአ ዘንተ ልብሰ ከመ ይኩንከ ወነቅሐ እምዋሙ ወረከበ ልብ ወተፈሰሐ አብየ ፍስሐ ወአንከሩ ኩሎም ህዝብ እለ ርእዩ ዘንተ ተአምረ ወመንክረ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሁሉ ምስለ ኩልነ ውሉደ ጥምቀት ለዓለመ ዓለም ሃሌሉያ በብዛ ሄሮትጅ ማርያም አድህነነ በጣም ናዛዚትነ ማሐዘን ዋለውርትነ ምርሳን ብሉይ መዋዕል ሕፃን ተስፋ ቅዱሳን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ንነዝዞትነ ውስተ ዝመካን እንበለ ሰብሳብ ወሩካቤ ንስቲተ ቃለ ይፋቤ በረከታዎች መዓዛ ከርቤ ለህዳን ወለዘረከበዎ ምንላይ ንብስተ ፈትት ኢሳይያስ ይብየ ማርያም ብርኮ መላእክ ዛርያ ብርኮ ጻድቃን ዘገዳም ብርኮ ልደቱ ለዝናም ይደሉ ተአምርችዮ ኩሉ ዓለም ኢየሱስ ክርስቶስ ቶመስም ለዘይጸውኦ ኢየሱስ ክርስቶስ ብሰይወት ኢየሱስ ክርስቶስ ወመናን ለዘይጸውኦ ከመ ይባርኩነ ይፈኑ አዳም ለተባይነ ንስኦ ወልታሙነ ሲዮ
ለጥባ ስጋከ ኢየሱስ ክርስቶስ ኢየሱስ ክርስቶስ ዛጽልቲሁ ምስሌሁ መስቀል ሞቱ ቅድሜሁ የተመራሁ ውሰደትራሁ ለጥባ ስጋከ ንሴሰዮ ወለነቃ ደምከ ነረውዮ ኢየሱስ ክርስቶስ በገዘ ቀራንዮ በላየ ገጸ ክህነት መነይ ከመነደዮ ዘስተስያ ሱራፊ ለስዕለተ ነደዮ ወበማመልክከ አምላካዊ ለቁስልናትዮ ለጥባ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይለ ዛጸባይ አጋዊ ካዲያሚነ ስላሴ ካልቦ ተወልደ ማርያም ዝቤለከ መርሞ አይቆራት ዓለም ለጊር ከመከብሪቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ነገሮሙ ምዝባሪሃ ለኢየሩሳሌም በእንተ እክየ አይሁድ ወይትበቁ ሐዲሳን ሕዝብ በስጋሁ ወበደሙ ሳሉ ወመረቱ ያህሉ ምስሌነ ለዓለመ ዓለም አሜን። ወተመይጠ እግዚእ ኢየሱስ ውስተ ኢየሩሳሌም ወይቤ ኢየሩሳሌም እንተ ትቅትልዮም ለነቢያት አእምሪ እስመሃለው ወኪ ትትመዝበሪ ወኢይተርፍ እምኔኪ እብን ዲበ እብን ወእምዝ ኢረስየኪ ማህደረ አልገ ገዳም ዘዘከርኩ ግብረ ጸዓቱ እሙስተ ገዳም እስመ ይሃድር ውስቴትኪ 300 ወዕለታተ ንኡሳነ ወለእመ ይጸንኡ ህዝብየ በሃይማኖት ርትዕት ወተዓደው ትእዛዛትየ ውስተ አሚረ ኢረስየኪ ኢየሩሳሌም እምድህረ ሃደሩ ውስቴትኪ አእዱገ ገዳም ዘከመ ወጠንኩ ለኪ ወኢረሲ ይሃድር ውስቴትኪ ጉጋ ወኢረሲ ይስባሕ ውስቴትኪ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖትየ በውእቱ መዋዕል አልየ ለኪ ኢየሩሳሌም እምዘይሄሉ ምስሌኪ ነገሩ ለሐሳዊ ዘአቅደምኩ ዘኩረቶ እስመ ይሄሉ ውስቴትኪ ኃይልየ ወውስቴትኪ አርኢ ስብሐትየ ለጸላእትየ ለለ ኩሉ ዓመት በዕለተ ትንሣኤ አልየ ለኪ ኢየሩሳሌም እምዘይሄሉ ላዕሌኪ በተፍጻሜተ ዘመን እስመ መስዋዕት ንጽሕት ትበጥል እምኔኪ ወይትወደስ በውስቴትኪ ካልእ ስም ዘኢኮነ ስምየ ኢየሩሳሌም ሰቃሊተ አምላክ እስፍንቱ ተአምራት ተገብሩ በውስቴትኪ ወኢ አመንኪ ወእምዝ ይቤሎሙ እግዚእ ኢየሱስ ለአርዳኢሁ ብክዩ ኦ አሃዊየ በእንተ ኢየሩሳሌም ወዘረከባ በዳሃሪ መዋዕል እስመ እንስሳ በደው ወአእዱገ ገዳም ይመልኡ ውስቴታ አራዊተ ምድር አቃረብት በአፍኦት ብክዩ አሃዊየ በእንተ ኢየሩሳሌም በከመ አስቀቀወ ኤርምያስ ነቢይ ላዕሌሃ ብክዩ ላዕሌሃ በእንተ ዘሃሎ ይርከባ እንሳ እምሰብ መንግስት ወክህነት ወትንቢተ ወኢመጥዎ ለጸላእቶሙ ወአወርሶ ለሕዝብ ሐዲስ ዘይትወለድ ሊተ ወስብከትክሙ እምነ ጥምቀት እስመ ይከውኑ ውስተ ኢደየ እሉ ሕዝብ ዘተነበየ በእንቲአሆሙ ዳዊት ነቢይ ይቤ በእንተ ኢየሩሳሌም ሕዝብ ዘይትፈጠር ይሰብሖ ለእግዚአብሔር በእንቲአየ ወቡሩከ ዘይከውን ዝንቱ ሕዝብ ንጹሕ ወቡሩክ ዘሃረይኩ እምቅድመ መዋዕል አዝማን ወአበጥል መስዋዕተ አልህምት ወአጣልየ ወአባግዓ ወንዝህተ ደም ወኩሉ ግብሩ ለአሮን ይበጥል እምኢየሩሳሌም
وأنبر وسيتا هي أنت عيهود هزبة إلا يأمنوا بي وإلا يعقبوا هجية ويتأيقوا باسمية ويسميوا كريستيانة وتكون مسوعتهم هي أنت علهمت وعد عليه مسوعت أملاكاويت هبست سرناي نسوه يكون سجاية ويتفتت بأنت سرت حاتيات اسم السري حاتياته كله زي بل بهايمانوت رتد وهي أنت دم انتساء زي أي إرسي عطيرة وين نسوه يكون عمسالة دمية كبور اسم بجيزة يتكعاو وستسوا بردة منفس قدوس لعليه يتميت امكاوين وين حاب دمية يتكعاو لسريت عطيات وإرسي هي أنت تينا سبه سيو اتانا ام كل عفو تستيكس وأمئذ ذينه لذي وطن بكرمية وطرة وأعد قلتو حتياتو وإرسي معزا تانو لسريت سقاية سهلو ومهروتي يحلو مثلين العالم عالم أمين ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአነ ተቆረትከ በበትር ወተሰጦትከ ከመ ገበዳትሩ ሃሌሉያ በሳይለ ምሕረትከ ኢየሱስ አድነነ እምታብሎ ሥጋነ በአፈ ሁሉ ስብሐት ለከ ኢየሱስ ስብሐት ለከ ቅዳሴ ሥጋ ወነፍስ ስብሐት ኢየሱስ ዘይትሰአል ስብሐት ለከ ኢየሱስ ቃለ አብ ቅዱስ በቃሉ የቀድሰና ኩል ጊዜ ኣብ ቤተ ክርስቲያኑ ብዝፍተት ህብእ ስጋን ዝፈስስ ደምን እግዚአብሔር አምላክ ትእምርቱ ዘየቋርጽ ምዃኑ ፈሊጥና ነቲ ህያው ትእምርቱ ክንኣምኖን ክንምገቦን የብቃዓና ስራሓቑ የቕርበልና ቤቱ ንመላለስ ስነ ምግባርና የቃንዓልና እግዚአብሔር አምላክ መንፈሳዊ ስግደት ክንሰግድ بصوبي يدقفنا نبلا بسمايات نبلا سمكاي كدس من كفات مسافات كامتاب سماي كمدما مدريو نعيدات انجرنا لهم هابنا نحنا نفضلنا بدلهم كل حدقنا لهم بدلنا نعبسنا لقل كاف كفارنا نبرا فتنا يتتونا من قستنا حيلين كبرن زلالهم نتكايمان ووقتي يا مريم بناي قدس قبريا ملاح سلام تسلام لكلو بعدنا عدنقل سكاون دنقل عدنقل يرقيت سلام لكلو فرخر صون بروحيوم لتتقى እግዚአብሔር ሳዊ ወፍቴት ኃጢአትና ኃጢአትና ቆርጦ ኢየሱስ ክርስቶስ እንታና ምሕረት ለምና ፍትህ ፍትህየ ወባልሃኒ ወበእንተ ቃልከ አህይወኒ ርሁቅ ህይወት እምኃጥኣን ጠበቃይ ኩን እሞ ተበጀወኒ ከም ቃልካ ህያው ግበረኒ ረሲያን ስርዓታትካ ኣይደልን እዮም እሞ መድሓንካ ካብኣቶም ርሓቕ ፍትህየ ወባልሃኒ ወበእንተ ቃልከ አህይወኒ ርሁቅ አህይወኒ ርሁቅ ህይወት እምኃጥኣን
ፍትየ ወባልሃኒ ወበእንተ ቃልከ አህየወኒ ርሁቅ ሕይወት እምኃጥኣን ወባልሃኒ ወበእንተ ቃልከ አህየወኒ ርሁቅ ሕይወት እምኃጥኣን ወባልሃኒ ወበእንተ ቃልከ አህየወኒ ርሁቅ ሕይወት እምኃጥኣን ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ በአማን ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ቃልካ እምብረና ኣምላኽና እንፀሞ እንፅልዮ እንሰግዶ ዘለና ድማ ከምቲ ንስኻ ደልየና ኮይና ክንሰግድ ክንፅሊ እግዚኣብሔር ኣምላኽና እስኻ ሓግዘና እስኻ ትቕሪኦ እስኻ ትቕበሎ ግበረልና ብርሃነ ትንሣኤኻ ድማ
بدحنا سلام أبصحنا بسمايات تنبر أبونا من قصات الفا فارك أنت بسمايكم لما مدريكم نعلت مجبنا لما هبنا نحن نثبتنا بردهم زحادقنا لهم بدلنا نفسنا كفات فوالحنا نعبر فتنا يتتونا من قصين حيلين كبرن زلعلم نتكاين مأمين أوه بذاتي مريم نعي قدس قبل ملاح سلامتا سلام لكله بغدنا خيدن قدري بسقاهم دنقل عدك زامير بيتا سراوي سلام لك له نسخي قابل السبرغتي فرخصهم بروغي ومدت سقا بيابي أخساغي وفسرت الدس بالكي حتى ناصر يلنا نفت ودخي يسوس كريستوس منتعنا محرت لمن لنا أمين منقستو وصدقو زعوفيني أو فيكوك هو يديك من قصة أملاح قريبا لامو أمانون تنفهم وقويتا خابون قلمات وسردن ودم مزمرن حواريان ودتهياو زي أبي ترزنقر قال بارخ آمين وانجيل ماتيوس معراف عسران سلستن كابوت رسالسان شوعتن كساب نفس سمتا نإيروساليم زتوحبت سمعتا إيروساليم أتن نبيات التقتبي نطمنا باخي زتلاقو بإمني التقتكتي دورهون جعاويتا أبتحت أخنافا خمت أكوبهم كندي ندقخي كأكوبهم زيد له نسخقنا أبخي دقين بسم زيابي هرزمت صبروخ إيو خساع التبلو كاب حجي أي كتريئنن إيخم أمو إنه بيتكم عنيو كترف إيو بلوكم الله ولو سماين مدرن كحالف حتى قال كاب تحالف سماين مدرن كحالف يقلل بلغويت يسوس كريستوس دكا مزامر يسوس ኢየሱስ ካብ ቤተ መቅደስ ወፂኡ ክኸይድ ከሎ ደቂ መዛሙርቱ ናብኡ ቀሪቦም ህንፃ ቤተ መቅደስ ኣርኣይዎ ንሱ ድማ መሊሱ እዚ ኩሉ እትሪእዎ ዶ ኣለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም ሰማይ ምድርን ክሓልፍ ይቀልል በለ ጎይታ ኢየሱስ ክርስቶስ ድህረ ወንጌል በሰለስቱ ሰዓተ መዓልት ዘሰሉስ እስመ ብዙሕ ጊዜ ይቤ ፈቀድኩ አስተጋብኦሙ ለውሉድች ኢየሩሳሌም ከመ ደርሆ ዘታስተጋብእ እጐሊሃ ታሕተ ክነፊሃ አነ አሐድግ ለክሙ ቤትክሙ በድወ ይኩን መዝበረ ይቤ እግዚአብሔር እምዮም ወይትቀተሉ አይሁድ አይሁድ 120,000 በአፈ ሰይፍ ወወረደ እምሃበ እግዚአብሔር መዓት አብይ ወመርገም ከደነት ገጻቲሆሙ ክርስቶስ መድኃኒነ መጽአ ወሐመ በሕማማቲሁ ወአድኀነነ እዚ ቦታ ዘመን ተወዛ
ተውፀን ብስም ቅዱሳን አቦታትና ዝተሰሚ ቦታታትን ገዳማትን አቦም ዝነብሩ ሽማግለታትን በሓፈሻውን መላእ ዓለም እንትኩሎም ጎይታውን ካብ ክፉ ክኽውሎም ንዓናውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ሂወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ ብባሕሪ ብምድሪ ብኣፍላጋትን ቀለያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና እግዚኦ ተሳለነ ኣዋምን ወይንታትን ፍርያት ከምኡውን ኩሉ ዝፈሪ ተኽሊ ዘበለ ጎይታ ባሪኹ ኣኻቢቱ ካብ ጥፍኡ ካብ ምጥፋእ ኣድኺኑ ናብ ፍጻሜ ምእንቲ ኸብፅሖን ሓጢኣትና እውን ክንሓድገልና ንጸልዩ እግዚኦ ተሳለነ ኣብ ቅድሚ ኣማሓደርትን ፈረትን ጎይታ ምሕረቱን ይቕረቱን ምእንቲ ክህበና ልቦምን ብህያውነቱ ከራሕራሓልና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳለነ ክርስቶስ ኣሚኖም ምእንቲ ዝሞቱ ኣቦታትና ፓትርያርካትን ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳት ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ እምነት ክርስትና ንምቕባል ልሳና ደው ኣሕዋትና ጎይታ ክባርኾምን ክሳብ መፈጸምታ ሂወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ እቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምንቲ ድሕነት ኩሉ ቦታን ንዓና እውን ሓጢኣትና ምንተሓድገልና ንጸልዩ እግዚኦ ተሳለነ ምእንቲ ዕረፍቲ ነፍሲ ብፁዕ ርእሰ ሊቃነ ጳጳሳት ሃገረ ኤርትራ ኣቡነ አንጦኒዮስ ከምኡውን ምእንቲ ብፁዕ ጳጳሳትና ኣቡነ መቃርዮስን ኣቡነ ሽኖዳን ጎይታ ሂወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ እቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ኸብጽሓና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳለነ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምንተሓድገልና ንጸልዩ እግዚኦ ተሳለነ ቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክህቦም ንዓና እውን ሓጢኣትና ምንተሓድገልና ጸልዩ እግዚኦ ተሳለነ ነፍሲ ወከፎም በብስሞም እናሰመና ክንዝክሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ከውህቦም
نعنا ون حدياتنا من تخسرينا صليو እግዚኦ ተሳሃለነ حمام سجا زدخمو بحمام نفس زتشكروا رداء زي بلو من أرقوتي مبلتاتن زختاماتن دخاتاتن كلهم مساكنن سب زراعتن حرستوتن زشوتن زشايطن كلهم سقوماتن ويتا خرحرح اللومن يغرخ بلومن كرهرح اللومن نعنا ون حدياتنا متحات قلنا نصليو እግዚኦ ተሳሃለነ عبدت مأسرت زلون أبسدتن بناي مركو وردتن زساقيون بآغاننتي زتتحزن كلهم قويتا خابز كل مأسرت سقان مأسرت منفسن حرا أوزيو محرتو خوبهم نعنا ون حدياتنا من تحت قلنا تصليو እግዚኦ ተሳሃለነ أملاك دليوم أبزي قدوس بوتا زتأكيبهم زتأكبوا كلهم ني أملاكنا قويتانا نقرتان محرتن قلتفوكم وصومنا عنا ون حدياتنا من تحت قلنا تصليو እግዚኦ ተሳሃለነ زعمت زناماتن وحايزن كلاياتن كريستوس أملاكنا برخوتي بخساب أفهم كمال أمن نمدرون لملمن دلمن جيروخ فسها نقول فطورات صنيعو ننسسان تريتن ون كدحن عناون حدياتنا متحد قلنا نصليو እግዚኦ ተሳሃለነ أبصلتنا خنذكرهم ذات حساسبونا حدرا زبولنا سبات كلهم እግዚአብሔር بصبوك حسبومن ببجزيو خاني قرأتو خوبومن نعنا ون حدياتنا من تحت قلنا نصليو እግዚኦ ተሳሃለነ نزا صومن زي أقويتا بسلام كفتسمنا خبسهم تخراخرن كفور مخارن عدقينو خاني رخب لنان حدياتنا من تحت قلنا نصليو እግዚኦ ተሳሃለነ بدستان بحاجوسن كرينا نفاسيكا بسلام نمفسام كبك عنا حدياتنا والمنطقة حد قلنا صلي እግዚኦ ተሳሃለነ أملاخنا نكره رحلنا نغرق بلنا لماننا ونتقبل برهنة سائب بدستان بحاجوسن كرينا نفاسيكا بسلام نمفسام كبك عنا حدياتنا ونكحد قلنا نصلي እግዚኦ ተሳሃለነ أملاخنا نكره رحلنا نغرق بلنا لماننا ونتقبل برهنة سائب بدستان بحاجوسن كرينا نفاسيكا بسلام كنفتصم كبك عنا حدياتنا ونكحد قلنا نصلي እግዚኦ ተሳሃለነ አምላክነ ዘመጻ ወሃመ በእንቲአነ በማቴሁ ቤዘወነ ወናለም ስማው ውረ ስማወቱ ገብረ መድኃኒነ በቤሳይሉ ኪርያላይሶን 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 ክርያላይሶን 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 ኪርያላይሶን ኪርያላይሶን እምኖዲናይን ኪርያላይሶን ክርያላይሶን እምኖዲናይን ክርያላይሶን ኪርያላይሶን ኪርያላይሶን ታኦስናይን ክርያላይሶን ክርያላይሶን ታኦስናይን ክርያላይሶን ኪርያላይሶን
ላይሶን ኪርያ ላይሶን ማስያስ ናይን ኪርያ ላይሶን ክሪያ ላይሶን ማስያስ ናይን ክሪያ ላይሶን ኪርያ ላይሶን ኢየሱስ ናይን ኪርያ ላይሶን ክሪያ ላይሶን ኢየሱስ ናይን ክሪያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ክሪያ ላይሶን ክርስቶስ ናይን ክሪያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ክሪያ ላይሶን አማኑኤል ናይን ክሪያ ላይሶን ኪርያ ላይሶን ትስቁታ ናይን ኪርያ ላይሶን ክሪያ ላይሶን ትስቁታ ናይን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን መዲናዬ ክሪያ ላይሶን ኪርያ ላይሶን እብኖዲናይን ኪርያ ላይሶን ክሪያ ላይሶን ታውስናዬ ክሪያ ላይሶን ኪርያ ላይሶን ታውስናይን ኪርያ ላይሶን ክሪያ ላይሶን ማስያስናዬ ክሪያ ላይሶን ኪርያ ላይሶን ማስያስናይን ኪርያ ላይሶን ክሪያ ላይሶን ኢየሱስ ናዬ ክሪያ ላይሶን ኪርያ ላይሶን ኢየሱስ ኪርያ ላይሶን ክሪያ ላይሶን ክርስቶስ ናዬ ክሪያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ክሪያ ላይሶን አማኑኤል ናይን ክሪያ ላይሶን ኪርያ ላይሶን አማኑኤል ናይን ኪርያ ላይሶን ክሪያ ላይሶን ትስቦታስ ናይን ክሪያ ላይሶን ኪርያ ላይሶን ትስቦታ ናይን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን እብኖዲናይን ኪርያ ላይሶን ክሪያ ላይሶን ታዎስ ናይን ክሪያ ላይሶን ኪርያ ላይሶን ማስያስ ናይን ኪርያ ላይሶን ክሪያ ላይሶን ኢየሱስ ናይን ክሪያ ላይሶን ኪርያ ላይሶን ክርስቶስ ናይን ኪርያ ላይሶን ክሪያ ላይሶን አማኑኤል ናይን ክሪያ ላይሶን ኪርያ ላይሶን ትስቡታ ናይን ኪርያ ላይሶን ላይሶን ክሪያ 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 ላይሶን ክሪያ
ሰላም ለኪ ማርያም ርግብ ሰላማዊት ሰላም ለኪ መንፈሳዊት ሰላም ለኪ ስምረተ አብ ወወልድ ወመንፈስ ቅዱስ መላኪ እንትካት ዘሃረኪ ሰላም ለኪ ጊዜ ጸልየትች በጽሐ ከመ ይኩን ገብርኪ ቅድሜሁ ስግዲ ወአስተብርኪ ዘታዘክር ዮጻማ ንግደትኪ ርግቤ ወሃለ ወወልድኪ ሰላም ለኪ በጽሐ ከመ ይሙት ገብርኪ ቅድሜሁ ስግዲ ወአስተብርኪ ዘታዘክር ዮጻማ ንግደትኪ ርግቤ ወሃለ ወወልድኪ ሰላም ለኪ የጸልዮትች በጽሐ ከመ ይኩን ገብርኪ ቅድሜሁ ስግዲ ወአስተብርኪ ዘታዘክር ዮጻማ ንግደትኪ ርግቤ ወሃለ ወወልድኪ ሰላም ለኪ በጊዜ ሰለስቱ ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሠ ፌማ ዘአክረምከ ኃይለ መስቴማ ስብሐት ለከ እንዘ ይሰልሙ ልብሰከ ወከዳነከ ጻዕዳ እንተ አልቦስከ ከለሜዳ ኢየሱስ ንጉሠ ይሁዳ ስብሐት ተፈጸመ መልከ እግዚኦ ካለ ዳዊት ንጉሥ ሰበተካፈሉ በዕፃው ወፋስል ልትፈቀልሰ መጎስ ስብሐት ለከ ማኅበራነ አይሁድ አሜሃ ጸልጢከ ሀለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሐት ለከ ሞቶከ ዘባነከ ለትታቤ መቅሰት ሞትከ ገጽከኒ ተወክፈ ኀፍረተ ምራቅ ዛዕሩግ ወዘደቂቅ ስብሐት ለከ አይረግ ለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መስዋዕተ ስብሐት ከመ ሠሩ ሐዋርያት ስብሐት ለከ ሐዋርያት አብሩ በጽርሐ ጽዮን እንግልግላ ዘፈነው ከሎሙ መንፈሰ ጸጋ
فنو لنا انبلا نتقى أدقنا مقبر ذا سقا سبعات لك حواريات عبرو بسرعة صيون القلقع زفنو منفس صقع فنو لنا نتقى يهدقنا مقبر ذا سقا سبعات لك حواريات عبرو بسرعة صيون القلقع زفنو كلامو منفس سقع فنو لنا نبلا نتقى أدقنا مقبر ذا سقا سبعات لك سبحات لك موسلس قدوس طبب سدس ولد عدام بسالس ساعات زفتركم ولا موت سبحات لكم لا سبب الكل تعتبع إلا تعبدوا وتندوا سبع مصحف كما إدعاء سبعات لكم حواريات صدق سلاسي بجزي ساعات سلسو بلسان سبع وكيلتو سلاسي حموزة كستو سبعات سبع يغران سبع كما ذكوي مقبارو إذا تريا وتعملوا سلاسي تمهروا سبعات لكم كسكرك لاي معك مبدلك مكان كاهن ومؤمن زماركم والعالم كاهن محارون سلاسي راني سبحات لكم سلامك مبدلك مكان كاهن عارون ومؤمن زماركم والعالم كاهن محارون سلاسي راني سبحات لكم كلامك مبدلك مكان كاهن عارون ومؤمن زمهاركم والعارون كاهن محارون سلاسي راني سبحات لእግዚአብሔር ክያነ ዘፈጠረ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ እፀ መድኃኒት ኃይልነ ወፀወን ዝሓዘ ሰማይን ምድርን ዝፈጠረ ብሓደ እግዚኣብሔር ኣብ ንኣምን بحد ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ንኣምን ካብ ብርሃን ተብርሃን ካብ ሓቀኛ ኣምላክ ዝተረኸበ ኣምላክ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከውና ብዝደለ ዘሎ ይኹን ወይሰብ ሰማይ ዘሎ ምንም ተፈጥረ ይኹን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይነ ሰብ ኮይኑ ድማ ብዘበን ጴጥሮስ ጲላጦስ ምእንታና ሓመመ ጉራች ኦ ስሉስ ቅዱስ አብ ወልድ ወመንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓው ግበረልና እምነት ቅድስት ስላሴ ኢኻ ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን
أديتاتنا نحواتنا نحتنا بقنع مجد مرحيهم وبسلام بتعنان ننابوتهم ملصهم نفاسات سماين زنامات بارخ كمت أنسقاها نايز عامة زي أثر مدروم بارخ أبقات مدرها أزوتر حوس انتدلان قبرلنا سلام كاسنا عنا كل جزينا عنا سناي نقدر كحسبو لبنا قساتن مرحت حجرات ملس كل ساعة قدس بيت كريستيان كان زكوليك أو أنت بيت كريستيان سلام هب أو أملاخنا نفس وكف ببسمهم أبكر محيلا زفون وسلام كأبز حلهم بغنا حيمانوت كوينهم نزموتون زعرفوا النفسات أبوتاتنا أديتاتنا أحواتنا أحتنا نعرفت كابحنهم وممرنا يسوع كريستوس نبأها بمثل بجزية نذكرهم نزعززنا كلهم أبسميات من قصة ذكرهم نعين حتى بارخا ونذكرني أو بيت حزب خاد حرص خبارخ نزل على محل ومن عبيه رأي سرت خلت أمر زبسنات 4 حدين كرا لايسون كوفيلنا نبصح
ዝዓቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላክ ምስጋና ኦ ማርያም ድንግል ወላዲተ ኣምላክ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምኽንያቱ ብዘይገለ ርኽሰት ፀሓይ ጽድቂ ጎይታ ካባኺ ተወሊዱልና እዩ ፈጣሪና ስለ ዝኾነ ከዓ ኣብ ትሕቲ ክንፊ ረድኤቱ ኣቕሪቡልና እዩ ቅድስቲ ድንግል ለምንልና እግዝእትነ ማርያም ወላዲተ ኣምላኽ ንስኺ ኣደ ብርሃን ስለ ዝኾንኪ ንዓኺ ንበይንኺ ብውዳስያን ብምስጋናን ንዕብየክን ነኽብረክን ኣሎና ንስኺ ካብ ሰማይ ተዓብየ ካብ ምድሪ እውን እትኸብሪ ብርኽቲ ኣደ ኢኺ ከምኡውን ልዕሊ ኩሉ ሕልና ኢኺ ንዓኺ ዝመሳሰል ብዛዕባ ዓብየትክን ክብርኽን ከዘንቱ ዝኽእል መን እዩ ኦ ማርያም መላእኽቲ የኽብሩኺ ስራፊኤል ከዓ ይውድስኺ እቲ ኣብ ልዕሊ ስራፊኤልን ኪሩቤልን ዝነብር ጎይታ መጺኡ ኣብ ከርስኺ ሓዲሩ እዩ ንሱ መፍቀድ ሰብ ስለ ዝኾነ ናብኡ ኣቕርበና ናትና ሞት ሓጢኣት ኣብ ነፍሱ ጽዒኑ ናቱ ህይወት ሃበና ስለዚ ክብርን ምስጋና እናቱ እዩ እሞ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ማርያም ንስኺ ብርኽቲ ኢኺ ፍረ ከርስኺ ከዓ ብሩኽ እዩ ኦ ድንግል ወላዲት ኣምላኽ ሓበን መመክሒት ናይ ደናግል እቲ ቅድሚ ዓለም ዝነበረ ኣባኺ ሓደረ ዘመኑ ዘይቁፀር ኣምላኽ ካባኺ ተወልደ ስጋና ተዋሃደ ቅዱስ መንፈሱ ከዓ ሃበና ብብዝሒ ምሕረቱ ከዓ ምስኡ ማዕረዝ ገበረና ኦ ማርያም ንስኺ ካብትን ብዙሕ ክብርትን ጸጋን ዝተዋሃበትን ብዙሓት ኣንስትን ትበልፂ ኣንቲ ወላዲት ኣምላኽ መንፈሳዊት ሃገር ልዑል እግዚአብሔር ኣባኺ ዝሓደረ ኣብ ልዕሊ ክሩቤልን ሱራፌልን ዝቕመጥ ጎይታ ኣብ ሕቑፍኪ ሓቒፍኪዮ እቲ ንኩሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ ንሱ ኣምላኽናን ናይ ኩሉ መድሓንን እዩ ንዘላለም ከዓ ሓላዊና እዩ ንሱ ዝፈጠረና ክንሰግደሉን ከነመስግኖን እዩ እሞ ቅድስቲ ድንግል ለምንልና ቅድስቲ ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወተይ ፍረ ሸርሒ ንኹሉ ዓለም ኣድሕኒ ካባና ከዓ መርገም ኣጥፊዕልና ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገብረ ንኣዳም ድማ ከም ብሓድሽ ናብ ገነት መለሶ ስለዚ ቅድስቲ ድንግል ለምንልና ቅድስቲ ድንግል ለምንልና Mary, the poor virgin, the barrier of God, prayeth continually with compassion for the children of men. Pray thou for us to thy Son Christ, that he may forgive us and have compassion upon us to thee. O ድንግል ለምንልና Mary the Virgin cried out in the sanctuary, saying, God knoweth that I know no one, and nothing more than the sound of the voice of the angel, who with honor brought unto me glad tidings, and said unto me, Peace be unto thee, O Holy Virgin. Thou shalt carry him who cannot be carried, and shalt contain him who cannot be contained, and whom nothing can contain. Thy praise shall be abundant, O thou who art full of grace and honor, for thou didst become the dwelling place of the word of the Father. Thou art the tent that is spread out, and that gathereth together believing Christian folk, and teacheth them to worship the life-giving Trinity. Thou art she who bore the pillar of fire, which Moses saw, that is to say, the Son of God, who came and dwelt in thy womb. Thou wast the ark of the Creator of the heavens and the earth. Thou didst carry him in thy womb 9 months. Thou hadst entrust him, whom the heavens and the earth cannot contain. Thou wast the ladder whereby man ascended into heaven. Thy light is greater than the light of the sun. Thou art the eastern horizon, whereout came the brilliant star which the saints looked upon with joy and gladness. The decree that God passed upon Eve was, Thou shalt bring forth children with toil and suffering. But thou didst hear a voice saying, Rejoice, O full of grace. Thou hast brought forth for us the word of the Father, the King, the God of all creation.
He came and delivered us, for he is the compassionate lover of men. And because of this we praise thee, even as did the angel Gabriel, saying, Blessed art thou amongst women, and blessed is the fruit of thy womb. Rejoice, O thou who art full of grace, God is with thee. O ቅድስት ድንግል ለምንልና ቅድስት ድንግል ለምንልና ብዕለት ቀዳመይቲ ሰንበት ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲት ኣምላኽ ምስጋና ንንጽህቲ ብርህትን ብኩሉ ቅድስትን ዝኾንኪ ድንግል ማርያም ንጎይታና ኣብ ክንዒ ኣእዳው ዝሓቆፈቶ ኩሉ ፍጥረት ከዓ ምስኣ ይሕጎሱ ብዓብይ ድምፂ ቅድስት ድንግል ለምንልና እንዳበሉ ዝልምኑኺ ኢኺ ቅድስት ድንግል ለምንልና ቅድስት ድንግል ለምንልና The angel said to Mary, accept the word that comes to you. We ascribe blessings to thy greatness, O awesome Virgin, and we send to thee joy with the angel Gabriel, for the fruit of thy womb hath become the salvation of our race, and hath brought us nigh unto God his favor. Rejoice thou, O ቅድስት ድንግል ለምንልና ርክሰት ዘይብሉ ንጹህ ቤት ከብካብ ስለ ትመስሊ መንፈስ ቅዱስ ኣባኺ ሓደረ ሓይሊ ልዑል እውን ኣጽለለልኪ ኦ ማርያም ብሓቂ ልዑል እውን ኦ ማርያም ብሓቂ ንዘለኣለም ዝነብር ቃል ወልድ ኣብ ወለድክልና ንሱ ድማ መጺኡ ካብ ሓጢኣት ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና Thou art the second heaven over the earth. Thou art the young shoot from the root of David. Thou hast brought forth for us in the flesh of our Savior Jesus Christ, the only begotten Word, who was the Father, who was hidden before the world, and hiding himself took from thee the form of a slave. Rejoice thou, ቅድስት ድንግል ለምንልና ቅድስት ድንግል ለምንልና Thou art the second heaven over the earth. O spotless God-bearer, from thee hath risen upon us the Son of righteousness, and thou didst bring him forth, according to the prophecy and the prophets, without the seed and without defilement. Rejoice thou. ቅድስት ድንግል ለምንልና ቅድስት ድንግል ለምንልና Thou art that tabernacle which was called Holy of Holies, wherein was the ark, which was covered on all sides with plates of gold, and had therein the table of the covenant, and the pot of gold of the hidden manna. That is to say, the Son of God, he came and dwelt with Mary, the Virgin without blemish. He was incarnate of her, and she brought forth in the world the King of glory. He came and delivered us. The garden shall rejoice, for the Lamb that is endowed with reason, the Son of the Father, who dwelleth forever, hath come and delivered us from sin. Rejoice thou. ቅድስት ድንግል ለምንልና Thou art called the mother of Christ, the King. After thou didst bring him forth, thou didst continue in thy spotless virginity through a marvelous mystery. Thou didst bring forth Emmanuel, and because of this thou didst preserve thyself undefiled. Rejoice thou. ቅድስት ድንግል ለምንልና ቅድስት ድንግል ለምንልና Thou art the ladder on which Jacob saw the Son of God, for thou hast carried in thy sealed womb him who could not be touched. Thou hast become for us an intercessor with our Lord Jesus Christ, who became incarnate of thee for our salvation. Rejoice thou. O ቅድስት ድንግል ለምንልና ቅድስት ድንግል ለምንልና Behold, the Lord came forth from thee, O blessed Lady, thou undefiled bride, chambered to save the whole world, which he had created in his abundant compassion and mercy. We glorify him and we praise him, for he is the beneficent one, the lover of men. Rejoice thou.
ቅድስት ድንግል ለምንልና። Rejoice thou, O full of grace, virgin unblemished, vessel undefiled, glory of the world, light of light which shall never be extinguished, shrine that shall never be overthrown, staff of the faith, thou never failing support of the saints. Pray thou for us, thy beneficent Son, our Redeemer, that he may have mercy upon us, and show us compassion and forgive us our sins in his mercy forever and ever. Amen. ቅድስት ድንግል ለምንልና። ቅድስት ድንግል ለምንልና። በረኸት አዴና ቅድስት ድንግል ማርያም ጸሎታን አማላድነታን ፍቅረ አምላኻን አገልግሎታን ህይወታን ናይ ህይወትና ሞዴል ኮይኑ ብኡ ክንነብር እግዚአብሔር ብፀጉ ይደግፈና ንበል። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕናን ዝበደሉና በደሎን ከም ዝሕደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበርና ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሚን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ስጋኹን ድንግል ኢኺ። ኣደ እግዚኣብሔር ጸባኦት ሰላም ለካ ኣለኹ፣ እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምንልና ኣሚን። ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር
كل فترنا لك ኃይል ክብር ወስብሐት ወእዘዝ እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ወወንየውቱ እግዚእ እስመ ኮንከኒ ረዳእ እብል ባኮቴ አቡነ ዘበሰማያት ይትቀደስ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ክብር ወስብሐት ወእዘዝ እስከ ለዓለም አሜን። አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እስመ ኮንከኒ ረዳእ እብል ባኮቴ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ
إلتنا حبنا دقلنا عبسانا وجيقاينا فمننا ندق عبس لذاب عنك يوسف على دننا ومعلهان يأتي منقست حيل وسبحان عالم لك حيل كبر وسبحان وزازك العالم لك حيل كبر وسبحان وزازك العالم عمانويل أملاك لك حيل كبر وسبحان وزازك العالم عمانويل أملاك لك حيل كبر وسبحان وزازك العالم ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለመ وتكني ردائي كونكني ردائي سمايات يتقدس بك منقسك انزاي منقسك ويكون فقدك ويكون فقدك كما بسماي كما هو كما بسماي كما هو بميزاينا سيساينا إلتنا حبنا إلتنا حبنا عبسانا وقيقاينا عبسانا وقيقاينا كمانينا لزعب سلام عنك يوسف عنك لك حيل كبر وسبحات وزاز اسك العالم لك حيل كبر وسبحات وزاز اسك العالم من أملاك لك حيل كبر وسبحات وزاز اسك العالم من أملاك لك حيل كبر وسبحات وزاز اسك العالم ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከ
ረዳእ እስመ ኮንከኒ ረዳእ ልባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ አበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልከ ወስብሐት እስከ ለዓለመ ለከ ኃይል ክብር ወስብሐት እዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት እዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ወፀወኔ ውእቱ ኮንከኒ ረዳእ ልባኮቴ አቡነ በሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ሀበነ ድግለነ አበሳነ ወጌጋየነ መንግሥት ኃይል ወስብሐት ለከ ኃይልከ ወስብሐት ወእዘዝ እስከ ለዓለም ለከ ኃይልከ ወስብሐት ወእዘዝ እስከ ለዓለም አሜን። አምላክ ለከ ክብር ወስብሐት እስከ ለዓለም አምላክ ለከ ኃይል ክብር
ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእ እብል ባኮቴነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ለዘአበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመዚአከ ብእቲ መንግሥት ኃይል ወስብሐት ዓለመ ዓለም ለአምላክ ይደሉ ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ወስብሐት ወእዘዝ እስከ ለዓለም ለስሉስ ይደሉ ወስብሐት ወእዘዝ እስከ ለዓለም ማያዊ ይደሉ ወስብሐት ወእዘዝ እስከ ለዓለም ማያዊ ይደሉ ወስብሐት ወእዘዝ እስከ ለዓለም ዘዙ ይደሉ ወስብሐት ወእዘዝ እስከ ለዓለም ዘዙ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ሲደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ
يدلو كبر وسبحات وإذن اسكالعالم አምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ يدلو كبر وسبحات وإذن اسكالعالم ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ማህየዊ يدلو كبر وسبحات وإذن اسكالعالم ማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለዘዙ يدلو كبر وسبحات وإذن اسكالعالم ለዘዙ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ يدلو كبر وسبحات وإذن اسكالعالم መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ يدلو كبر وسبحات وإذن اسكالعالم ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ናኑ يدلو كبر وسبحات وإذن اسكالعالم ኮናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ يدلو كبر وسبحات وإذن اسكالعالم ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ يدلو كبر وسبحات وإذن اسكالعالم ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም يدلو كبر وسبحات وإذن اسكالعالم ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ يدلو كبر وسبحات وإذن اسكالعالم ማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለዘዙ يدلو كبر وسبحات وإذن اسكالعالم መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ يدلو كبر وسبحات وإذن اسكالعالم በመኮንኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ يدلو كبر وسبحات وإذن اسكالعالم ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ማኑ يدلو كبر وسبحات وإذن اسكالعالم لك يدل عين ولك يدل صلاة ولك يدل عقوتك وجي يسوس العالم لك يدل عين ولك يدل سوى ولك يدل عقوتك وجي يسوس كريستوس العالم عالم لك يدل عين ولك يدل عقوتك لك يدل عقوتك وجي يسوس كريستوس العالم عالم ዘሕዝቅኤል ነቢይ በረከተ ትኩን ምስሌነ ለዓለም ዓለም ነቲ ሃገር እስራኤል እግዚአብሔር ከምዚ ይብል ኣሎ ኢልካ ንገራ እኒኹ ኣንጻርኪ እየ ሰይፈይ ከዓ ካብ ሰገብኡ ክመልሖ ከባቢኺ እውን ጻድቃንን ረሲኣንን ከጥፍእ እየ ንጻድቃንን ረሲኣንን ካባኺ
ከጥፎም እሞ ስለዚ ንኩሉ ስጋ ክወቅዕ ካብ ደቡብ ክሳዕ ሰሜን ሰይፈይ ካብ ሰገብኡ ክምላሕ እዩ ስጋ ዘበለ ኩሎም ከዓ ኣነ እግዚኣብሔር ሰይፈይ ካብ ሰገብኡ ከም ዝመላሕኩ ክፈልጡ እዮም ኣይክምለስን ድማ እዩ ስለዚ ኣታ ወዲ ሰብ ቆዝም ብምስምባር ሓቋቁኻ ብመሪር ቃንዛ ኣብ ቅድሚ ዓይንቶም ቆዝም ክኸውን ከዓ እዩ እንታይ ኮንካ ትቆዝም ኢሎም እንተሓተቱኻ ንስኻ በቲ ዝመፅእ ወረ ኩሉ ልቢ ክመክኽ ኩለን ኣእዳው ድማ ወለል ክብላ ኩሉ መንፈስ ከዓ ክሕለል ኩሉ ኣብራኽ እውን ከም ማይ ክፈስስ እዩ ኢልካ መልሰሎም እንሆ ይመፅእ ኣሎ ክፍፀም ድማ እዩ ይብል እግዚአብሔር ኣምላኽ ከምዚ ዝብል ቃል እግዚአብሔር ከዓ መፀኒ ኣታ ወዲ ሰብ ተነበ በልውን እግዚአብሔር ከምዚ ይብል ኣሎ ሰይፊ መሊሑን ተወልዊሉን ኣሎ እሞ ምእንቲ ክሓርድ በሊሑ ምእንቲ ማሕማሕ ክብል ተወልዊሉ እምበኣርሲ ብኡዶ ክንሐጎስ ኢና በትሪ ወደይ ንኩለን ኣዕፃው ትንዕቀን ኣላ ብኢድ ምእንቲ ክትሓስ ክውልወል ሃቦ እቲ ሰይፊ ናብ ኢድ ቀታሊ ምእንቲ ክውፈ ተሳሕለን ተወልወለን ኣታ ወዲ ሰብ እዚ ኣብ ህዝበይ ናብ ኩሎም መሳፍንቲ እስራኤልን ክኸውን እዩ እሞ ጨርሕ ዋይ ዋይ ከኣበል ምስ ህዝበይ ንኣደዳ ሰይፊ ተዋሂቦም እዮም እሞ ስለዚ ሰለፍካ ውቓዕ ምዕዛብ መፀ እታ እትንዕቕ በትሪ እኳ ካብ ዘይትህሉስ እንታይ ደኣ እዩ ይብል እግዚአብሔር ኣምላኽ ኣታ ወዲ ሰብ ተነበ በእዳውካ ከዓ ጣቕዕ ነቲ ሰይፊ 3 ግዜ ይካዕበት እቲ ሰይፊ ናይቶም ክሳዕ ሞት ዝቆሰሉ እቲ ሰይፊ ናይቲ ክሳዕ ሞት ዝቆሰለ ዓብይ እዩ ናይ ነቤቶም ዝኣቱ ልቦም ምእንቲ ክመክኽ ዕንቅፋቶም ከዓ ክበዝሕሲ ኣንፊ ሰይፊ ናብ ኩሉ ኣፍ ደገታቶም ኣቢለ ኣንበርኩ ኣየ ከም በርቂ መስመስ ይብል ክሓርድሉ ከዓ ተሳሒሉ ኣሎ ስሕለትካ ናብ ዘበሎ ተዳሊኻ ንየማን ወይስ ንፀጋም ኪድ ኣነ ድማ ኣእዳወይ ከጣቕዕ ሃና ነድረይ እውን ከውፅየ ኣነ እግዚኣብሔር ተዛሪበዮ ዘለኹ عدلهم له Wisdom of Sirach, chapter 4, verse 20 to the end. From the book of Wisdom of Sirach, may his blessing be with us. Amen. Watch for a proper opportunity and keep yourself from evil, and do not bring shame upon your soul. For there is a shame that brings sin, and there is a shame which is glory and grace. Do not show partiality to someone to your own harm, and do not let your respect for another cause you to fall. Do not withhold a word in time of need, for wisdom is made known by a word, and instruction by a word of the tongue. Do not speak against the truth, and do not be put to shame by your ignorance. Do not be ashamed to confess your sins, and do not exercise force against the current of a river. Do not subject yourself to a foolish man, and do not show partiality to a ruler. Fight to the death for the truth, and the Lord God will fight for you. Do not be rash with your tongue, and sluggish and neglectful in your works. Do not be like a lion in your home, and act in pretense with your servants. Do not let your hand be extended to receive, and shut when you should repay. Do not set your heart on your possessions, and do not say, I am independent. Do not follow yourself and your strength, so as to walk in the desires of your heart. And do not say, who will be Lord over me? For the Lord will surely punish you. እምነትካ ኣብ ገንዘብ ኣይትግበር ወይ ዝኣክል ኣሎኒ ኣይትበል ብድፊትካን ብሓይልኻን ኣይትመራሕ ከም ድሌት ልብኻ እውን ኣይትኺድ ኣብ ልዕለይ ስልጣን ዘለዎ ሰብ የልዎን ኣይትበል ከምኡ እንተዳይልካ እግዚኣብሔር ብርግጽ ክቐጽዓካ እዩ
እስክንድርያ ሊቀ ጳጳሳት ቅዱስ አባ ቢንያሚን ነቶም ባህሪ እግዚአብሔር ቃል ዝሓመም ዝመውት እዩ ዝብሉ አርዮሳውያንን አቡሊናርሳውያንን ነቲ ክሕደቶም ነቂፉ ዘሊፉ ኣብ ዝፀሓፎ መበል 16 መልእክቱ ከም ዝበለ ኦ ኣሕዋተይ ፍቁራተይ ሕጂ ከዓ ንጾምን ኣገልግሎት እግዚአብሔርን ትሩፋት ንዝመልአ ኩሉ ሰናይ ግብርን ብዝያዳ ድማ በታ ምቕናን ዘይብላ በአካል ሰለስተ በባህሪ ሓደ ኢላ ተኣምን ሃይማኖት ዝተዳለወና ንኹን በአካል ሰለስተ በባህሪ ሓደ ዝኾኑ ፈጺሞም ዝተመስገኑ በአብ ወልድ በመንፈስ ቅዱስ ነአምን ንበል። ሰለስተ አካላት በሁሉ ስራሕ ብምግባር ብምዝራብ ሓደ እዮም። ብገጽ ሰለስተ እዮም። ብመለኮት ሓደ እዮም። ብስራሕ ሓደ እዮም። ብፍቃዱን ሓደ እዮም። ካብታ በኩሉ ዘመን ድንግል ዝኾነት ወላዲተ አምላክ ቅድስት ድንግል ማርያም ነፍስን ስጋን ወሲዱ ብዘይምፍላይ ብዘይምትሕዋስን ብዝተፈለየ አካሉ ነቲ ስጋ ዝተዋህደ ብዛዕባ ካብ ሰለስተ አካላት ናይቲ ሓደ እግዚአብሔር ቃል ክንዛረብ ይግባእ። እዚ ድማ ንዓና ዝመስል ከማና ዝሓምም እትፈልጥን እትዛረብን ነፍሲ ዘላቶ ስጋ እዩ። ሓድነትን ሰለስነትን ዝዛረብ ጎርጎርዮስ እግዚአብሔር ቃል ብመለኮቱ ዘይሓምም ክኸውን ከሎ ብስጋ ግና ዝሓምም እዩ ክብል ኣብ መበል 15 ክፍሊ መልእኽቱ ካብ ዝተዛረቡ ኣምፂና ኣብ ዝሓለፈ ዓመት ብዛዕባ ዝፀሓፍናዮ እቶም ዘይሰምዑሉ ዓያሹ ሰባት ፈፂሞም ይጠራጠሩ እዮም። ከምኡ እውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓፂን ወይ መዳብ ምስ ባህርየ እሳት ዝተዋሃደ እሳት ዝመስልን ሙቐቱን ብርሃኑን ረስኑን ገንዘብ ዝገብርን ከምኡ ነቲ ሓፂን ብመዶሻ ወይ ብካልእ ነገር ምስ ተወቅዐ ብሓይሊ እቲ መዶሻ ኣብ ልዕሊ እቲ ሓፂን ከም ዝወድቕ እምበር እቲ ባህሪ እሳት ግና ከም ዘይውቃዕ እግዚአብሔር ቃል ድማ ብመለኮት ዘይኮነስ ብስጋ ሓመመ ዝበሎ ከም ዝነኣምን ወልደ እግዚአብሔር ብመለኮት ዘይኮነስ ብስጋ ከም ዝሓመመ ድማ ንዛረብ ኣለና። እቶም ዓያሹ እውን ነዚ ምስ ሰምዑ እግዚአብሔር ቃል ምስ ስጋ በመለኮት ሓመመን ሞተን እናበሉ ተኸራኸሩና። አእምሮ ዘይብሎም እዚኣቶም ነቲ ሰዓብቲ አርዮስ አቡሊናርዮስን ገናዳቢስን ዝብልዎ ነገር ይዛረቡ። ንቅዱስ ሐዋርያ ጴጥሮስን ነቶም እግዚአብሔር ዝሓደሮም ኣቦታትና ኣይሰምዑን። ግና ንሳቶም ካብቲ ሓቀኛ ሃይማኖት ፈጺሞም ከም ዝሰሓቱ ንፈልጦም ኢና። ብእሾኽ ዝመልአ ዱር ጥሒሶም ከዓ ክኸዱ ፈተው እምበር ብመገዲ ንጉስ ክኸዱ ኣይፈተውን። ሊቀ ሐዋርያት ቅዱስ ጴጥሮስ ክርስቶስ ብመለኮት ሕማም ዘይብሉ እንከሎ ምእንታና ብስጋ ሓመመ ክብል ተዛረበ። ሐዋርያ አትናቴዎስ እውን ኣብ ራብዓይ ድርሳኑ ነቲ ቅዱስ ጴጥሮስ ዝበሎ ጠቂሱ ንአርዮሳውያን ክከራኸሮም ከሎ ክርስቶስ ብመለኮት ከም ዝሓመመ ሐዋርያ ቅዱስ ጴጥሮስ ኣይተዛረበ። ሕማም ብሓቂ ናይ ስጋ ገንዘብ ደኣ እምበር ببحر ملكوتو نايكال كم زي كنا كنفلت نسوم انتانا بسجا خمسة حمامة تزارب بلد كم أول نايكوبيروس إبيسكوبوس إبيفانيوس نخدت أو هيناريوساويان نابز عبو سبات كم زخبت صحافة بملكوت هياو خون كله بسجا موتا تبعيلو خمسة صحافة كريستوس من انتانا انت موتول بسجا موتنبر بملكوت زموتا أيقونا بحكي حمام زي بقولوا إن كله بحكي خمسة حمامة بتجرم سرحنا أمن ملكوت بزغنا نجار حمامة كمان زي حمامة زي موتني أي لوتني مس أبو معري كم وقع بلح إيرلوس نخدت تأدريتوس نغيفو زليفو أم بالعسات تخلق في الأرض صحفو مرسي نخلهم فطر عن زدحن إن كله بفقادو أبز على مزح حمامة بلد حوارا قدس باولوس كم زبولو دقيمون قدس بيتروس كريستوس بملكوت زي كونس بانتانا بسجا موتا كبل بهايمانوتو كم زمسكره نسو بلوهات እግዚአብሔር በእጃ ሁሉ ኮይኑ በስጋ ዝሞተ ከም ዚልና ንአምን ደጊሙን እዚ በሊሕ ቄርሎስ ንሱ ብለውሃት እግዚአብሔር ምን ሁሉ በእጃ ኮይኑ በስጋ ሞተ በለ نحنا بخبيت كحدات نخن التحاز ويفتيمنا نخن السحاب ويدما نسادهم باري ملكوت مسجا حمام نزبلوه كم نزارب غيره حلقوا نخزاربنا ايدفر نايزوم ممران ابوتاتنا بركتهم مسكولاتنا يبقوا
መጽሐፈ ስንክሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወረቡዕ ለመጋቢት በዛቲ ዕለት በተጋቡ ማኅበረ አይሁድ ውስተ ቤተ ቀያፋ ሊቀ ካህናት ወተማከሩ ላዕለ እግዚእ ኢየሱስ ክርስቶስ ከመ ይቅትሉ ወሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ተአምረ ማርያም ምንተኑ አስያችስየተ በእንተ ኩሉ ዘገበርች ዲተ ማርያም ሰናይ ተታፈከረ መረተ ሰበሰ ተታቀቤ ተዚያየ ኃጢአት እሜሃ የኮ አተሳተ በሰላመ ገብርኤል ሰላም ለኪ ድንግል በሕሊናችን ወድንግል በሥጋችን እግዚአብሔር ጸባዖ ሰላም ለኪ ቡርክት አንቲ እምአንስት ወቡሩክ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወሀሎ ወጣሐቲ ብእሲት እምአበይተ ሀገረ ቂሳርያ ወከነት በዓልተ በሕቁ በወርቅ ወበብሩር ወበንዋየ ዝንቱ ዓለም ኃላፊ ወይእቲ ኮነት ጽንስተ ወሶበ በጽሐ ለተወሊደታ ተአስረ ማኅፀና ወበጽሐት ሀበ አብይ ኩነኔ እስከ ለሞት ወአበዊሃስ ጸርዋ ለአይለ አራት ወሆር ሀበ ቤተ ክርስቲያን ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሶበ ቀርቡ ሀበ ሆታ አፍአ ተሃውከ አማውቲሃ ወለደት ወልደ ተባይተ ወአበዊሃኒ ተፈሱ አብየ ፍስሐ ወአብዝሁ ሰብሖ ለእግዚአብሔር ወለወላዲቱ ድንግል ሰአሊተ ምሕረት ለውልደ እጓለ እመሕያው እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወገብሩ አብየ ምጽዋተ ለነዳያን ወለሃ ህጧን ወሃቡ ለቤተ ክርስቲያን ወርቀ ወብረ ወስማ በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ሃሌሉያ በብዝኃ ኅብርትኪ ማርያም አድኅነኒ በተአምርኪ ናዛቲነ ማዘን ኃይለ ውርትነ ምርሳን መዋዕልኪ ተጸውረ ብርየ መዋዕል ሕፃን ወማርያም ተስፋ ለቅብፃን ጊዜ ጸሎት ፍጣን ወበጊዜ ንጹሕ ቁርባን ለናዘትነኒ ውሰዝነካን ወላዲተ አምላክ ማርያም በለሰብሳብ ወሩካቤ በነዛ ቀሮች ተቃለ ይባቤ ፈቲትሞ ከታ በጅማዛክ ለነዳይ ብእሲ ወለዘረከቦ ምንዳቤ የበሰ ከፈትት ኢሳያስ ስብሐት ለኪ ማርያም በልቆ መላእክት ዛርያም ስብሐት ለኪ ጻድቃን ዘገዳም ስብሐት ለኪ ማርያም በርቆ ዘለለናም ስብሐት ለሎ ተአምረኪዮ ወተአምረኪ ተፈስሐ ኩሎ ዓለም እናንጽልብ ሰማያት ነበር አቦነ ሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ያለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ኣብሳና ሕድገልና ካብ ክፉዕ ድሕነና በረኸተ ናይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኸ ስጋሆን ድንግል ኢኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስ ብረኽ ኢኸ ረማሕፀንኩም ብረኺ ኦ ምልዕተ ጸጋ እግዚአብሔር ምሳኺ ወስቲ ደስ በልክ ሓጢአትና ንኻድገልና ነፍትወ ድሒስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ መስቀል ዘይጸውዖ ኢየሱስ ክርስቶስ ሕይወት ዘይበሎ ኢየሱስ ክርስቶስ ወመድኃኒት ለዘይሰምዖ ከመ ይባረኮነ ይፈኖ አርዳኦ ለጸባይነ ይትቦ ባልታው ነዚዮ ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ መቱ ቅድሜሁ አዘርቶ ይልቆቦ ቅርባና አምልኮ ሥጋው ያብአነ የተመራ
ብሰደብ ተራዎ አመይት ጋቦ ለምሳስ ግዋናራሆ ምጥባ ስጋከ ስዮ ወለነቃ ደምከ ንረዊዮ ኢየሱስ ክርስቶስ በገዘ ቀራንዮ ስስያለ ስራፌ ለስእለት ነደዮ ወህማመትከ አምላካዊት ቁስልናትዮ ንጥባ ስጋከ ተግቦ ዳዊት አሚነ ስላሴ ዛልቦ ይዘወለ ማርያም ዘይበለከ ኖቦ አይጉራት ዓለም ለይሁር ከመከልብዎ ኢየሱስ ክርስቶስ ነገረ ፍትሕ ዘገብረ በብእሲ ዘማዊት ሳይሆ በርቱ ያህል ምስሌነ ለዓለመ ዓለም አሜን። ወእንዘ ሀሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ሀቤሁ ሊቃውንተ አይሁድ ወጸሐፍቶሙ ወሃራሆሙ ይቤልዎ ንሕነ ነአምር ከመ እምኀበ እግዚአብሔር መጻእከ ወኩሉ ዘተገብር ግብረ እግዚአብሔር ውእቱ ዋቀሙ ብእሲተ ቅድሜሁ ይቤልዎ እስመ ዛቲ ብእሲት ዘመወር ወእሉ ሰብ ይከውኑ ስማዕ ላዕሌሃ ወአንተ ፍትሐ በከመ ሕግ ይደሉ ላዕሌሃ እስመ አንተ ኮናኒሁ እስራኤል። ወሶበ ሰምዐ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ኀቤሁ ወአእመረ ለእመ ይፈትሐ ላዕሌሃ በከመ ሕጉ ለሙሴ ያስተሐቅርዎ ወያህየስው ቃሎ ወውእቱ ሰአግነነ ርእሶ ውስተ ምድር ወአኀዘ ይጽሐፍ በአጽባዕቱ ዲበ ምድር ኃጢአተ ኩሎሙ ወእምዝ አልዓለ ርእሶ ኀቤሆሙ ይቤሎሙ ድልወት ይእቲ ከመ ትትወገር ዘብህግ እስከ ትመውት ዘድዋ ይእዜሰ መካነ ኩነኔ ወአዲ አምጽእዋ ኀቤየ ውስተ ዛቲ መካን ከመ ተገርዋ በቅድሜየ ወወሰድዋ ለይእቲ ብእሲት መካነ ኩነኔ ወአስተጋብኡ ዛቲ አእማነ ወእንስተ መይጡ ሀበ እግዚእ ኢየሱስ ወካዕበነነ ውስተ ምድር ወጸሐፈ በአጽባዕቱ እንዘ ይብል ኃጢአቱ ለእገሌ ከመ ወከመዝ ለእገሌ ኃጢአቱ ወሶበ ርእዩ ዘንተ ወፁ ኩሎሙ ወአንሥአ እግዚእ ኢየሱስ ርእሶ ወርእዮሙ ወኢረከበ በእመሂ እምሰብአ አይሁድ ዘእንበለ ብእሲት ባሕቲታ ዘአቅመዋ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አኬ ሀለው እለ ይኩነኑኪ ወትቤሉ እግዚእየ ወይ ኩነኔከ ንጹሕ ኀፊሮሙ ወይቤላ እግዚእ ኢየሱስ እምይእዜሰ ውቂ ርእሰኪ ኢተአብሲ ዳግመ ከመ ኢይርከብኪ ኩነኔ ዘአቡቱ መልክዕ አንሰ ኀደሁ ለኪ ኃጢአተኪ ወወጻት ይእቲ ብእሲት ወቦአት ሀገረ ወነገረት ለሰብ ዜናሁ ወበእንቲአሃ አመኑ ብዙኃን በእግዚእ ኢየሱስ ወሰብሕዎ ለእግዚአብሔር ኃይሉ ምሕረቱ ያህሉ ምስሌነ ለዓለመ ዓለም አሜን። አመ ትመጽእ ለኵንኖ ምስለ ደመ ገቦ አይጋት አማጽንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ያሰማዶ ፈቀሱ በእንቲአይ ትኩረትከ ወተሰይጠትከ ከመ ገብርኤል ብሩር ሃሌሉያ ሳይለ ምሕረትከ ኢየሱስ አድኅነነ ታጉለ ሥጋ ወስብሐት ለከ ኢየሱስ አፈ ኩሉ ውድእ ስብሐት ለከ ኢየሱስ ፍቃነ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ በቅዱስ ቃሉ እግዚአብሔር አብ ይቀድሰና እግዚአብሔር ወልድ ኣብ ኩሉ ናይ ድሕነት ስራሕ
ዝሰርሖ ስራሕ ኣብኡ ክንኣምንን ክንነብርን ይደግፈና መንፈስ ቅዱስ ኣብ ዝሓደርናዮ ዝወዓድናዮ ይፈለየና ብቕዓት ግበረና ብምስጋና ከምዘይልና ክንፅሊ ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት ጌረና ሃበና ድልና በደሎም ከም ዝሓድግናሎም በደልና ናብ ሰናይ ሕደገልና ካብ ክፋእ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኣዴና ድስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ለውሕልና ከድንግል ኢኻ ምስጋኹን ደንገል ኢኻ ወደ እግዚአብሔር ጌታ ሰራዊት ሰላም ለከ ለሁ ንስኻ ንስብራት ህብረ ማሕፀንኩም ብረኺ ኦም ተጸጋ እግዚአብሔር ምሳኺ እዩ ወስደስ ብልክ ሓጢአትና ንኻልገና ናፍት ወደ ኢየሱስ ክርስቶስ ምንታና ምሕት ለምንልና ኣሜን። ሰዋ
ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ አምላከየ ኩሉ ጊዜ ሰላም ለክልሆ ውዕልና ድንግል ስጋኹም ድንግል ሓደ እግዚአብሔር ጸዋት ጎይታ ሰራዊት ሰላም ለክልሆ ንስኻን እግዚአብሔር ምሳኺ ነው ወንጌል መንግሥተ ሰማያት እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባሎም ኩሉ ሰዓን ዘለዓለም ዓለም ኣሜን። ወንጌል ዮሃንስ ምዕራፍ 8 ካብ ፍቕዲ 12 ክሳብ 20 ሽዑ ኢየሱስ ኣነ ንዓለም ብርሃን እየ እቲ ዝስዕበኒ ከዓ ብርሃን ህይወት ክረክብ እምበር ብፀልማት ኣይክኸይድን እዩ እናበለ ከም ብሓድሽ ተዛረቡ ፈሪሳውያን ንስኻ ንርእስኻ ትምስክር ኣለኻ ስለዚ ምስክርካ ሓቂ ይኮነን በልዎ። ኢየሱስ ከዓ ኣነ ንርእሰይ እኳ እንተመስከርኩ ካበይ ከም ዝመጻኹ ናበይ እውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻኹ ናበይ እውን ከም ዝኸይድ ኣይትፈልጡን ኢኹም እሞ ንስኻትኩም ከም ፍርዲ ሰብ ኢኹም እትፈርዱ ዘለኹም፣ ኣነ ግና
نحاد أقوى أي فردني أنا زلاخنا أبون إن أمبر بين أيكون كنمو أنا انتفرركو فردي حقيو مسكر كل تسبسي حقي خمس خنة أب حقهم صحفيو بزعبار رأسي زمسكر أنا بعلي اللهم زلاخنا أبون مسكر اللي الله بلهم سلازخا أبوها خيابي الله بلو يسوس دما ناي كونن أبوي أي تفلتنانيكم ناي أنت تفلتني قنا نبوي ون مفلتكم ونيركم إلو ملسه نزل نقرات زي يسوس أبيت مقدس أبتغى مقبل مصوات كوينو كمهر كله إذا تزاربو جزيو قنا سلدي بس حقنا حادقا زحزو عين برن بود زأمن نزل على بهوت الله تو نعم من قال كرس وانجيل دهر وانجيل ده 6 ساعات ملأت سلوس أملاك ذا بأمان ذا مساحة بعلم بعفو زي يهسو ينبب بصدق أنا وتو برهانو العالم وثلوني يهور وستظلمات الله يركب برهان هيوت زي مره هبا فنو تصدق اسمع أنت بأمان وتو برهانو العالم بأرأيا زوزع امبهري ذا سبحاتو أسرق ببرهان أبي لا إله عالم اسكتف ساميوتو وصحابنا لنا الأحزاب نجران هباي مرو صدق بأنت سمو وأبرها لا إلينا برهان صدق لأن نبر وستظلمات وطلالة موت ولا يهود علاويان اللي أمنتو اللي هو أقبؤهم وستظلمات زو استوسيو لسك العالم اسم أمنتو قدفو قالاتيو ويتوكفو وفاتو لعيلو فتح موت ونهنا لنعلل سمو قدوس ونسبه زنبال الصراعات كريستوس مدهانين بزع وهم بهماماتيو أدهاننا وبيزونا كتصنعن بسم قدسات أبوتاتنا تسميو بوتاتاتن قداماتن أبوهم زنبروش ماقلتاتن بحفشاون ملا علم انت خحلو قويتاون كاب كفو خولهم نعناون حاتياتنا من تخحاد قلنا تصليو أبز بوتات خونه أبكار بوتاتات زركبو بنفسن بسجان من تزحموا ما بوتاتنا ناديتاتنا نحواتنا نحتنا أنا خوننا آتاتهم ويتا هيوتن تعنان هيبو سناي من تخجبرنا أنا ونحاتياتنا من تخحد قلنا نصليو ببحري بمدري بأفلاقات قلياتن بخالق مقدتاتن من تزقشو أبوتاتنا ناديتاتنا نحواتنا نحتنا ويتا بغن عمل قد مريحو بسلامن برهوانا من بريوم من تخمر صوم نعنا ونحاتياتنا من تخحد قلنا نصليو نايقراوتن عوامن وينتاتن فرتاتن كمؤون كل زفر تخل زبله قويتا باريخو أخعبيتو كم مطفى أدحينو نافذ أمين من تخبصحون حاتياتنا ونمنتي كحد قلنا نصليو أبكر من محادرتن فرتن قويتا محرتون يقرتون من تخبنا لبومون بحياون نوتو خرارها لنا حاتياتنا من تخحد قلنا نصليو أب كريستوس آمين من تزموت أبوتاتنا ليكاونت باباساتن ليكانا باباساتن أبوتاتنا بيسكوبوساتن كوموساتن كساوستن حواتنا دياقوناتن منكوساتن أبوتاتنا مئمنانن كالوت كاوغن كريستيان زعرفو كلهم
ጎይታ ዕረፍቲ ነፍሲ ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ምእንቲ ብፁር ርእሰ ሊቃነ ጳጳሳት አቡነ አንጦኒዎስ እግዚአብሔር ግን ዕረፍቲ ነፍሲ ክህቦ ከምኡውን ብፁዓን ጳጳሳትና አባ መቃርዮስ ወአባ ሲኖዳ ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ምእንቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም አጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ክጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ጎይታ ባሪኹ ዓስቦም ክቦምን ምሕረቱ ክጽግቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ መቅደስን ኣቑሑን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማያት ክቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ነፍሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክወሃቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርህርሃሎም ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕቱን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፅኡ ምሕረቱ ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ናይዚ ዓመት ዝናባትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚአብሔር ብጽቡቕ ክሓስቦምን በብግዚኡ ከዓ ይቕረትኡ ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ነዛ ሰሙን እዚኣ ጎይታ ብሰላም ክፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ
ጎይታናን አምላኽናን ክርህራልናን ይቅር ክብለልናን ልማንናውን ተቀቢሉ ብርሃነ ትንሣኤ ብደስታን ብሓጎስን ከርየናን ብፋሲካ ብሰላም ንምፍጻም ከብቅዓናን ኃጢአትናውን ምእንቲ ካድገልናን ጸልዩ። ጎይታናን አምላኽናን ክርህራልናን ይቅር ክብለልናን ልማንናውን ተቀቢሉ ብርሃነ ትንሣኤ ብደስታን ብሓጎስን ከርየናን ንፋሲካ ብሰላም ንፍጻም ከብቅዓና ኃጢአትናውን ምእንቲ ካድገልናን ጸልዩ። ተሳሃለነ ክርስቶስ አምላክነ ዘመጻወ በእንቲአነ በመማቴ ወበዘወንዝያብሖ ወናእስሞ ህቡረ እስመ ውእቱ ገብረ መድኃኒተ በበዛሳህል ክርያላይሶን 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 መዲናዬ ክርያላይሶን ክርያላይሶን እምኖዲናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን ትስብእታስናዬ ክርያላይሶን ክርያላይሶን ትስብእታናዬ ክርያላይሶን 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 እብኖዲናዬ ክርያላይሶን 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 እንመዲናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ታወስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ኢየሱስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን ክርስቶስናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን አማኑኤልናዬ ክርያላይሶን ክርያላይሶን ትስብእታናዬ ክርያላይሶን ክርያላይሶን ትስብእታስናዬ ክርያላይሶን
كريا لايسون كريا لايسون كريا لايسون كريا لايسون المدينة كريا لايسون كريا لايسون تاوس ناين كريا لايسون كريا لايسون ماسياس ناين كريا لايسون كريا لايسون يسوس ناين كريا لايسون كريا لايسون كريستوس ناين كريا لايسون كريا لايسون عمانويل ناين كريا لايسون كريا لايسون تسبطاس ناين كريا لايسون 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 ሰላም ለኪ ማርያም ውድስ በአፈ ኩሉ ፍጥረት ታቦተ አንቲ ዘሙሴ ጽላት ዘህግ ወዘስርዓት ሰላም ገይበ ብሩር ትርኢት ወምግደሃ ንጹ ሃኒ ማርያም መሶብ ዘመናልሁ እንተ ጾርኪ ሲሳየ ሕዝብ ሰላም ለኪ ትፍሰተ ቤቱ ሰናይ ለነቢየ ሐጌ ወወለተ አንቲ ዘሰሎሞን ሐርጌ ማርያም ዘመነ ጽጌ ሰሃላ አመቅድ ወግግ ተቀተልዎ በግፍ ወደ ተራ ስም ዘጳውሎስ ማርያም ዘመነ ፍቅር ሰላም ሰማይ ልብስኪ
ወሳንኪ ገደም ጎላ ቀይሕ ዘመድረ ቆላ ማርያም ዘመነ ተድላ ስብሐት ለኪ ከወድሰች በጽድቅ ከመትማድኒ ነገራተ ጽድቅ ማርያም ዘመነ እርቅ ስብሐት ተንክሎ ሥጋ ወነፍስ ለባቲትኪ ኮነ አመኒ ወለድኪ ሕፃነ ይረሳይ ወይማሰነ ሰላም ለኪ እሞ ለፈየከስች ላይሌሁ ምሕረተ ኢታጎንዲ ማዘነከ ቢሳባዲ በዛነፍስ የፈዲ ሰላም እሞ በልዮ በእንቲአየ ለፍሬ ከርሥኪ እብኖሊ ላይሌሁ ምሕረተ ኢታጎንዲ ማዘነከ ብዚያባዲ ቤዛ ነፍስ ነፍስ ፈዲ ሰላም ለኪ በእንቲአየ ለፍሬ ከርሥኪ እብኖሊ ላይሌሁ ምሕረተ ኢታጎንዲ ማዘነከ ብዚያባዲ ቤዛ ነፍስ የፈዲ ሰላም እሞ በልዮ ኢየሱስ ጻድቅ ማእከለ ክልኤ ሰያት እንዘይትከ ወናንተ ገባሬ ኪትከ መትሳር ቀኖተ ሞት ስብሐት ለከ ሰፋይከ ደዊከ ወተሰቀልከ በጽዋተ ቀላያት ታርሁ አምሳላ አንቀጽ እንተወከ ብሔረ ግብፅ ስብሐት ፀሐይ ብሩህ አሚያ ጊዜ ቀትር ሰልመ ወወሪድ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለከ ቀዳሚ ዛሰራይኮ ክርስቶስ ጊዜ ቀጥታ ታይተጸድስ ተሰቀልከ ከመ ኩስ ስብሐት ለከ አደነ ልብና ምብከ ነሲረከ ለዛፈቅሮ ሐዋርያ ትቤሎ እምከ ነያ ትናዝዝ ብዛብካያ ስብሐት ትሳሳል ከማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ነወትረ እግዚኦ ለደቂቀ ዛቲ ዳቤር በመፍቀድከ መግረርየ ተርእየምድቅ ወንጋኔነ ቀትር ወእምኩሉ ዘይመጽእ ግብር ስብሐት ለከ ነወትረ እግዚኦ ለደቂቀ ዛቲ ዳቤር በመስቀልከ መግረርየ እምድቅ ወንጋኔነ ቀትር ወእምኩሉ ዘይመጽእ ግብር ስብሐት ነወትረ እግዚኦ ለደቂቀ ዛቲ ዳቤር በመስቀልከ መግረርየ እምድቅ ወንጋኔነ ቀትር ወእምኩሉ ዘይመጽእ ግብር ስብሐት ለከ ስብሐት ለክሙ ስሉስ ቅዱስ ርያነ አካል ወወገን ዘአሰራይክሙ እንበለ ሕጸጽ ጊዜ ቀትር ስብሐት ለክሙ ንግሥክሙ ዘገደ አብርሃም በርእሱ ሀበ ገብርክሙ እንደትገይሱ አጋትየ ዘስየለሱ ስብሐት በላዕለ ማርያም ድንግል በሥላሴክሙ ተረክበ በዮርዳኖስ ቅድመ ወታቦር ካበ ወንጌል ከመ ነበበ ስብሐት ለቤተ ክርስቲያን ሥላሴ አናቅጽያን ትሙ ሱራፌልኒ በቅዳሴሆሙ
ያእምሩ ግጻዌክሙ ሰባት ፀሐይ ወአጋስየ ሥላሴ ተነጸርክሙ ኤልያስ ወሙሴ በክብሮ ውዳሴ ስብሐት ለበረከትክሙ ማይ ዘህብሮ በረድ እንተ ነጸርዎ ህሩያን አንጋድ በሲል ወበሰጊድ ስብሐት ለአብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ስመ ዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ከስት ስመ ዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት ለክሙ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ናፍርከስት ስመ ዚአክሙ በኩሉ ሰዓት ይስማዕ ማፍየ ወይደንግጥ ሞት ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ኩሉ ብዝሓት ሰማይን ምድርን ዘረን ዝፈጠረ ብሓደ እግዚአብሔር አብናምን በሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስሉ ዝኾነ ወዳሃመን ካብ ብርሃን ዝተረፈ ብርሃን ካብ ሓቀኛ ኣምላኽ ዝተረፈ ኣምላኽ ዝተወለደ ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ዘይኮና ኣብዚ ዘሎ ይኹን ወሳብ ሰማይ ዘሎ ምን ዝተፈጥረ ይኮን ምእንታና ምእንቲ ሰብ ምድምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ሓመመ ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንዓት ኣሕሊፎም እንክህብዎ ጎይታና ዝተቐበሎ መከራ ጎድኑም መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ተሓጓስ የስምዕኹም ብሳህሉን ብምሕረቱን ይኽደንኩም ንደቀ መዛሙርቱ ብጸጉኡ ከም ዝበጽሖም ንዓኻትኩም እውን ብመገሱ ይብጻሕኹም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም የበርትዕኹም ንዓኻትኩም ንምግልጋል ውፉይ ዝኾንኩን ኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑ ኣሕዋትና ጎይታና ብደስታ ብዝመፀሉ ሰዓት መሳኻትኩም ይጸንብሮም ኣብ የማኑ የቕሞም ኣብ ናይ ተሓጓስ ቤቱ የእትዎም ንዘለኣለም ዓለም ምእንቲ ስጉእን ደሙን ናይ ክርስቶስ ይኹን ይኹን ምእንቲ ስጉእን ደሙን ናይ ክርስቶስ ይኹን ይኹን ምእንቲ ስጉእን ደሙን ናይ ክርስቶስ ይኹን ይኹን ሰርተክልታውን ዝበሰማያት 41 እንችራ ላይ ሰንብፅሕ
እግዚአብሔር አምላኽናን ጎይታናን መድሓናን ኢየሱስ ክርስቶስ ጸሎትናን ልማኖናን ስግደትናን ተቐቢሉ ብሰማይ ዘሎ ምሕረቱ የውርደልና ምድር ዘሎ መዓት ይቐንጥጠልና ሕዙናትና ዘለና እስራት ፍትሓልና ንበላ ብሰማያት ትነብር ኣቦና እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንዓን ዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ካብ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ብሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና በዕለት ቅድስት ሰንበተ ክርስቲያን ዝንበብ ዝጽለኒ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰንኺ ንስኺ እታ ቅድስተ ቅዱሳን እትበሃል ካልአይቲ ቀመር ኢኺ ኣብ ውሽጣ ከዓ ንብኢድ እግዚኣብሔር ዝተጻሕፉ 10 ቃላት ናይ ኪዳን ጽላት ዘለዋ ኣቐዲሙ ብየውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቐ ኮነ ንሱ ብምፍሳስ ቅዱስ ደሙ ምእመናን አንጽሕዎም ናሕዛቡን ቀዲስዎም እዩ ቅድስት ድንግል ለምንልና ቅድስት ድንግል ለምንልና ካብ ዘይነቅዝ ዘይቁንቁን ዕንፀይቲ ዝተሰርሐ ኩልንትንኡ ብወርቂ ዝተለበጠ ታቦት ንቃል እግዚአብሔር ይመስል ንሱ ብዘይ ምፍላይ ብዘይ ምልዋጥን ሰብ ዝኾነ ጥፋት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡ ንንጽሕቲ ድንግል ኣብሰራ ብቅዱስ ኪነ ጥበብ ብዘይ ዘርኢ ሰብኣይ ከማና ሰብ ዝኾነ መለኮቱ ኣዋሂዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና بتزاز እግዚአብሔር ዝተሳሉ ክሩቤል ዝጋሮ ድኺ ቅድስት መቅደስ ኢኺ ኦ ንጽሕቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰረየልናን ኣበሳና ዝደምስሰልናን ኮይኑ እዩ ቅድስት ድንግል ለምንልና ኣብ ውሽጣ ህቡእ ሕብስቲ ዘለዋ ንጽሕቲ መሶብ ወርቂ ዝስንኪ ኢኺ ንሱ ድማ ንኩሉ ዓለም ህይወት ዝህብ ካብ ሰማይ ዝወረደ ሕብስቲ እዩ ቅድስት ድንግል ለምንልና ቅድስት ድንግል ለምንልና حكم بيرنا الكلام دموق برهان زتسكم كينا ورقي قوامي قنديل نسخيخي نسوقا كل جزينا على مبراتيو مجمريا زي بلو كبرهان زترخوا برهان
ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይ ምልዋጥ ካባኺ ሰብ ዝኾነ ነዞም ኣብ ጸልማትን ኣብ ድነ ሞትን እንነብር ብምምጽኡ ኣብርሃልና ኣእጋርና ከዓ ናብ መገዲ ሰላም ድሕነት ኣቕኒዐ ብፍሉይ ምስጢር ጥበቡ ኣድሒኑና ቅድስቲ ድንግል ማርያም ለምንልና ቅድስት ድንግል ለምንልና ፍዕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ ሓጢኣት ክሓድገልና ጌጋ ዝድምስስ ንኹሉ እቲ ካባኺ ሰብ ዝኾነ ቃል እግዚኣብሔር እዩ ነፍሱ ነብኡ ስሙር መስዋዕትን ዕጣንን ገይሩ ዘቕርብ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም ቃል እግዚአብሔር ዘወለድክልና መልክዐኛ ርግቢ ተሓጐሲ ንስኺ እታ ካብ ሱርየ እሰይ ዝበቖለት ጥዑም መዓዛ ዘለዋ ዕምባባ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ከይተኸልዋን ማይ ከየስተይዋን ዝለምለመት በትሪ ኣሮን ነባሪት ወወላዲት ክርስቶስ ሓቀኛ ኣምላኽና ንስኽውን ከምኣ ኢኺ ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ኦ ምልእተ ጸጋ ሓለፋ ዘኹሎም ቅዱሳን ንስኺ ክትልምንልና ይግባአኪ እዩ ምክንያቱ ንስኺ ኣብ ሊቃነ ጳጳሳት ተዓቢ ካብ ነቢያት እውን ኣጸቢቕኪ ትኸብሪ ኢኺ ካብ ግርማ ስራፊኤልን ክሩቤኤልን ዝበለጸ ተፈታዊ ግርማ ሞገስ እውን ኣሎኪ ንስኺ ናይ ብሓቂ ትምህርቲ ወገና ኢኺ ንነፍስና እውን ህይወት እትልምኒ ኢኺ ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነቱ ዝጸንዓና የቕሬትኡ እውን ምሕረቱን ዝህበናን ብብዝሒ ምሕረቱ ሓጢኣትና ክሓድገልናን ቅድስት ድንግል ለምንልና ቅድስት ድንግል ለምንልና ቅድስቲ ብጽእቲ ምስግንቲ ብርኽቲ ክብርቲ ልዕልቲ ኣፍ ደገ ብርሃን መዓርግ ህይወት ምሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ ምሕረት ናይ ኣብ መሕደሪት ወልዲ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንደቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅድስቲ ነቢያትን ካህናትን ነገስታት ብኣኺ ገይሮም መሰሉ ተነበዩ ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስቲ ቅዱሳን ገበሩ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ወላዲት ኣምላኽ ካባኺ
مولادي كام مدري أب أريام نمحدار بأخي قربا خوينا بأخن بسلام ودخن قربا خوينا إنا عسرتك على بأطابع زتتصحفة قويتا خلو فطرت ودي أملاخ أباخي حادره أبي يمانو كدكي منفس قدس أطلالكي حيلي لعل أطنعخي إيسوس كا سجاس لبسه متحف أفلاك ماي هيوت كاب كرسو كوحز إيو كم زبالة إتي زتسمع نباي متسا أمو يستايلو جدره ودخي محراتو كخفلنا قدست دنجل لمنلنا ቅድስት ድንግል ለምንልና أقدم أب بيوتا مالت بتصابع እግዚአብሔር ተጻፈ 10 ቃላት ነገረና ጎይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱን በይን ወድኻ ከም ዝኾነ ምሂሩና እዩ ኣብ ሰማይ ኣደ ኣብ ምድሪ ናቦ ከም ዘይብሉ ንኣምን እቲ ካብ ሰማይ ዝወረደ ብዘይካ ኣቦኡ በይኑ ጰራቅሊጦስ መንፈስ ሓቅን እንተዘይኮይኑ መምፅኡ ዝፈልጥ የልቦን ኣብ ከርስኺ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሰ ምድርኻ ደስ በላ መላእኽቲ ሓጐሳ በሰረ መላእኽቲ ሰማይ ድማ ከም ዝናበሉ ኣመስገኑ እግዚአብሔር ኣብ ሰማይ ምስጋና ይኹን ኣብ ምድሪ ከዓ ሰላም ስምረት ንደቂ ሰብ ይኹን ጓሶትዊን ኣብ ቤተልሔም በቲ ዝረኣይዎን ሰምዕዎን ኣደነቑ ሰብ ጥበብ ክኸብሩ እዮም ንወድኺ ክሰግዱ ንዓኹን ከመስግኑ ካብ ርሑቕ ሃገር መፁ እቲ ካብ ምብራቕ ዝመርሖም ኮኸብ ክሳብ ቤተልሔም ኣብፅሖም ሳልሰይቲ ንስኺ ልዕልቲ ንስኺ ምስ ወድኺ ዘለኽዮ ቦታ ኣቆሙ እቶም ሰብ ጥበብ ነዝሪኦም ከዓ ዓብዪ ሓጎስ ተሓጐሱ ናው ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገድሉ ሳንዱቆም ከፈቱ ወርቅን ከርበን ዕጣንን ከዓ ገጽ በረኸት ኣቕረብሉ ገጽ በረኸት ኣቕሪብናልካ ኣሎና ዕጣኑን ኣቕሪብናልካ ኣለና ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽ ምእንቲ ሓጢኣት ህዝብኻ ልማኖን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎም ንመፀካ ዝመጻኻ ኢኻ ብምባል ዘመስግኑ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ካብ ንጹሃት ንጽህቲ ኢኺ ሕረይቲ ድንግል ኣብ ቤት መቕደስ ብዘቐመጥኪ ከምቲ ካብ ዘይቆንቆን ዕንጨይቲ ዝተገብረ ታቦት ብጽሩይ ወርቂ ዝተለበጠ ዝተሸለመን ብዙሕ ዝዋግኡ ዝህብ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መገቡኺ ምግብ የምጽኡልኪ ነበሩ ብኸምኡውን ዝመሰለ ናብራ ብመላእኽቲ እናተጸናንዕኺ 12 ዓመት ነበርኪ መስተኺ መስተ ህይወት እዩ ምግብኺ ድማ ሰማያዊ ምግቢ እዩ ኣቦ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ቃልኪ ጓለየ ስምዒ ረአይ እዝንኺ ጽንበሊ ስድራ ቤትክን ኣዝማድክን ረስዒ ከመይ ንጉስኪ መልክዕኪ ትሕትናኺ ፈትዩ ንሱ ጎይታኺ እዩ ንዕኡ ከዓ ክሰግድሉ ኢኺ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና Then Mary said to the angel, "How can this be, since I do not know a man?"
And the angel answered and said to her, The Holy Spirit will come upon you, and the power of the highest will overshadow you. Therefore also that Holy One who is to be born will be called the Son of God. ቅድስት ድንግል ለምንና ንስኺ ቅድስቲ ኣዳራሽ ዝኾንኪ ናይ ቅድስት ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስት ማርያም ብመቕደስ ቅዱሳን ንምስለኪ ከምዚ ኢልና ምምሳልና ድማ ስለቲ ናባኺ ዝመፀ ቅዱስ መንፈስን ዘጽለለኪ ሓይሊ ልዕልን ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑላን ጎይታ መላእኽቲ ሊቃነ መላእኽቲ መናብርትን ስልጣናትን ኣጋእዝትን ሓያላትን ሊቃናትን መኳንንትን ዘመስግኖ እዩ ወድኺ ኣብ ምድሪ ኣብ መብልዕ ማይ ምስ ወለድኪ ብዙሕ ዓይነት ዘለዎም ኩርቤልን 6 ክንፊ ዘለዎም ሱራፌልን ኣኽበሩኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእኽቲ ሰራዊት መላእኽትን ሰራዊትን ሰማይን ብፍርሓትን ብምርዓድን ኣብ ቅድሜኺ ደው በሉ ኣብኡ ከዓ ብኻልእ በሓድሽ ምስጋና ወደሱኺ ኩርቤልን ሱራፌልን ካብቲ ናብ ሰማይ ምስጋናኦም ዘይኮነ ናብ ቅድሚ ምስጋናኦም እውን ዘይኮነ ምስጋና ዝምስገኑኺ እቲ ንኹሉ ፍጥረት ዝምግብ ጎይታኦም ኣብ ሕቑፈኺ ተሓቆፈ ምስ ረኣየ ኣብ ማርያም ደለይዎ ኣብኡ ከዓ ምስ ኣቡኡን ምስ መንፈስ ቅዱስን ከም ቅድሚ ረኸብዎ ትሕትና ጎይታኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ጠመቱ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓል ረኣይኹሞ ኣብ ምድሪ ሰላም ይኹን በሉ ናባኺ ዝወሰዶ ስጋን ክለብሱ ምስ ረኣዮም ስምረት ንደቂ ሰብ ይኹን እናበሉ ሰገዱ ነቢይ ዳዊት ብመዝሙሩ ከምዚ እናበለ ተነበየ ጎይታ ሁሉ ካብ ሰማይ ካብ ድልው ኣዳራሽ መቕደሱ ተመልከተ ንኹሉ ደቂ ሰብ ከዓ ረኣየ ንጉስ ጽባቐኺ መረፀ ናይ ዘለዓለም መዕረፊተይ እዚኣ እያ ሓርያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ከፍለና ቅድስት ድንግል ለምንልና The angel said, Peace be unto you. Gabriel said, Peace be unto you. Mary the Virgin, peace be unto you. Mother of God, peace be unto you. Mary the Holy One, peace be unto you. Mary the Praised One, peace be unto you. Mary the Joyous One, peace be unto you. Mary the Pure, peace be unto you. Mary the Blessed, peace be unto you. The dwelling place to divinity, peace be unto you. The perfect tent, peace be unto you. Sister of the angels, peace be unto you. Mother of all the people, peace be unto you. Our Lady Mary, peace be unto you. You are full of peace, peace be unto you. Bless you to become a dwelling place for his prince, peace be unto you. He chose and favored you to become a dwelling place. Peace be unto you. You are clothed with gold embroidery. Peace be unto you. Wings of a dove that are made with silver. Peace be unto you. And her waist is made with greenish gold. Peace be unto you. The gates of the east of the mother of the light. Peace be unto you. You shine brighter than the sun, and you are higher than the mountains. Peace be unto you. Mary the chosen and glorified. Peace be unto you. ቅድስት ድንግል ለምንና
ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንመስለኪ ኣብ ውሽጣ ኣብ ሰማያት ዝወረደ ሕብስቲ ህይወት ዘለኪ ኢኺ ንሱ ንኩሉ ወሃቢ ህይወት እዩ ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማን ዘቆሙ እዩ ወድኺ ምሕረት ክኸፍለልና ቅድስቲ ድንግል ለምንልና ንስኺ ኢድ ጥበበኛ ሰብ ዝሰርሖ ናይ ወርቂ ተቋም ኢኺ ኣብታ ተቋም መብራህቲ ኣይብርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብ ኩሉ ማእዝናት ዓለም ኣብርሀ ካብ ደቂ ሰብ ጸልማት ረሓቐ ብመሕወይ ቃሉ ከዓ ኣድሓና ኣነ ናይ ዓለም ብርሃን እየ ብብርሃን ኣመኑ ብብርሃን ከለኩም ድማ ተመላለሱ ኢሉ እዩ ወድኺ ምሕረት ክኸፍለልና ቅድስት ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውናኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብኡ ዝተፈጠረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነስ ብምምጽኡ ኣብ ብርሃልና ሓጎስን ፍስሓን ከዓ ነገረና ናብ ኣቦኡ ኣቕረበና መገዲ ህይወት መርሓና ንዕኡ ብምእማን ድማ ናብ ዘለዓለም ህይወት ሃበና ነቢ ኢሳያስ ንትእዛዝ ኢሳያስ ብትንቢቱ ኣደነቐ ትእዛዛትካ ካብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግለ ጻድቃን ንጹህን ናብቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማትን ኣብ ጽላሎትን ሞትን ዝነበሩ ብርሃኑ ድሕነቱ ከርእዮም ነጋርና ከዓ ኣብ መገዲ ሰላም ከቕንዕ ክመርሕ ተወልደ በለ ወድኺ ምሕረቱ ክልእከልና ቅድስቲ ድንግል ለምንልና እግዝእትነ ማርያም በቲ ሰማያውን ሊቃነ ካህናት ባዕዳዎም ዝሓዙ ማዕጠንቲ ወርቅን ምስለኪ ንሳቶም በቲ ማዕጠንቶም ኣብ ምድር ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዕርጉ ሓጢኣት ህዝብኺን ከተስተሰሪ ካብ ኣብን ወልድን መንፈስ ቅዱስን ተፈቒድልኪ እዩ ንደቂ ሰብ ናብ ህይወት ዘለዓለም ከተሰጋግርን ንምእመናን ህዝብኺ መድሓኒትን ክንኮን ዝግባእክ እዩ ኦ መድሓኒት ኩሉ ዓለም ቅድስቲ ድንግል ማርያም ወድኺ ምሕረት ከፍለና ለምንልና ቅድስቲ ድንግል ለምንልና ንስኺ ብርኽቲ ዕንፀይቲ ኢኺ ዕፀ ህይወትን ዕፀ መድሃኒትን ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዕ ድማ ንዘለዓለም ህይወት ዘለዎ እዩ ካባኺ ዕምባባ ተራእየ መዓዝኡ ሽትኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕብኡ
ብዛዕባኡ ተነበየ መዓዛ ኸርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰለሞን ኣቦኺ እውን ተነበየ ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕጣን ዝተጻዕረት ናይ ኣታኽልቲ ቦታ ሓውተይ መርዓት ዝተሓጽረት ገነት ዝተኸድነት ዒላ መገድኺ ገነት ምስ ፍረ ኣቕማሕ ቆሕ ምስ ናርዶስ ምስ መጽሪ ቀጽንታትን ቀናንሞስን ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለጸ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ናይ ኣሮን በትሪ ከይተተኽለት ዋናኣ ማይ ከይተስተውዕውን ኣብ ቤት መቕደስ ጸዲቂ ዝነበርኪ እሞ ድልውቲ ዝኾንኪ ዋናኣ ንክህነት ከም ዝመረፃ ዘይትድቅስ ዘይትሰየር ድማ ከምኣ ኣብ ቤት መቕደስ ጸዲቅኪ ንጽህቲ ነበርኪ ክብርቲ በዓልቲ ፍስሓ ክብርቲ ብዓብዪ ፍስሓ ካብ ቤት መቕደስ ወፂእኪ ካባኺ ድማ ናይ ብሓቂ ፍረ ሕይወት ዝኾነት ጎይታ መድሃኒና ኢየሱስ ክርስቶስ ወሊድኪ ወለደት ወቅድስቲ ድንግል ካብቲ መቕደስ ዝረኸብናዮ ብዘይ ኩርቤል ወዲ ረኺብኪ መንፈስ ቅዱስ ኣባኻ ሓደ መንፈስ ቅዱስ ኣጽሊልኪ እዩ ንሓደ ንልዑል ከዓ ጽኒዕኪ እዩ ወድኺ ምንታና ምሕረቱ ክኻፍለና ንቅድስቲ ድንግል ለምንልና ንሰውትን ንስሪ ኣገልገልትኺ ብስም ወድኺ ንዝኣምን ናብ ወድኺ ከተማልድልና ይግባኣኪ እዩ ኦ ምልእተ ጸጋ ኦ ሙሓዝ ፍስሓ ካብ ኪሩቤል ብዙሕ ዘዒንቶም ካብ ሱራፌል 6 ኣኽናፍ ኣጸቢቑ ዝዓቢ ግርማ መልክዕ ትርኢ ኣለኺ ንሳቶም ካብ መለኮት ወድኺ ዝወፅእ እሳት ምእንቲ ከድሕኑ ገጾም እግሮምን በኣርያም ብትምህርተ መስቀል ይሽፍኑ ንስኺ ግና ንመለኮቱ ምሕደሪ ኮንኪ እሳት መለኮት ከዓ ኣየቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላኸይ ዘይነቐጸ ዝረኣያ ዕፀ ጴጥሮስ ኪላዓው ተመሲልኪ ከምኡ ድማ ጎይታ ሓያል ኩልንትንኦ ፍጹም እሳት ዝኾነ ንዒንቲ ኣየቃጸለክን ንስኺ ናይ ብሓቂ ወገን ክርስቲያን መመክሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኮንና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍሳትና ህይወት ክትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ንዕኡን ነብኡን መንፈስ ቅዱስን ብምእማን ብቕንዕቲ ሃይማኖት ክንጸንዕ ምሕረት ቅሬታውን ክህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና ኦ ወላዲተ ጎይታ ኩሉ ምስጋና ይኹን ንኣብ ንወልድን መንፈስ ቅዱስን ክብርን ምስጋና ሎምን ኩሉ ሰዓን ንዘለኣለም ዓለም ይኹን ኣሜን ወድኺ ምሕረቱ
ክኸፍለና ቅድስቲ ድንግል ለምንልና በረከት አዴና ቅድስት ድንግል ማርያም ጸሎታ አመላድነታ ፍቅር አምላኽ አገልግሎታን ፍቅር እግዚአብሔር ኣብ ህይወታን አባናና ኩሉም ትውልድናን የሕድሮ እግዚአብሔር አምላኽ ናይዚ ዓመት እዚ ሰሙነ ሕማማት ጾምን ጸሎትን ስግዳንን ተቐቢሉን ቤተ ክርስቲያንና ፍጹም ዕርቀ ሰላም ይሃባ ብቕዓት ግበረና ምስጋና ከምዘይልና ንጽልብ ሰማያት ስምካ ይቀደስ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ፍቃድና ምረና ተናይተፍና መንግስትን ሓይልን ክብርን ንዘለዓለም ናትካ አሜን። ኦግዝእቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕልና ድንግል ስጋውን ድንግል ኣደ እግዚአብሔር ተባኦት ሰላም ለክ ንስኺ ፍረኸርስኹም ብረኺ ኦ ምልእተ ጸጋ እግዚአብሔር ብሻኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንና አሜን። ሃሌሉያ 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 ስምዖ ለእግዚእነ ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የውጣ እንተ አሐቲ ቅርጸታ ወአሐቲ ህርመታ ኢተሃልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን ይቤ ዘበዕብራይስጥ ልሳን በወንጌል ማቴዎስ ብርሃን ዘእምብርሃን ሃሌ
ሃሌሉያ ሃሌሉያ ስምዖ ለእግዚእነ ኩልክሙ አብያተ ክርስቲያናት ከመ ዘአፍቅሮሙ ለኦሪት ወለነቢያት በወንጌለ መንግሥት ዘይብለ ክርስቶስ ወልደ ዳዊት አሜን አሜን ለክሙ ምስጋና የማለት ሰማይ ወምድር የውጣ እንታቲ ቅጽታ ዋቲ ርመታት ሞሪት ነቢያት እስከሰበ ኩሉ ይትጋበር ወይከውል ይቤ ልሳን በወንጌለ ማቴዎስ ብርሃነ ዘእምብርሃነ ለከ ኃይል ክብር ወስብሐት ወዕዘዝ እስከ ለዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለም እስመ ኮንከኒ ረዳኢ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ንህድግ እግዚኦ ሰምዐ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ዓለም ለከ ኃይል
ክብር ወስብሐት ወዕዘዝ እስከ ለዓለመ ዓለም ከኃይል ክብር ወስብሐት ወዕዘዝ እስከ ለዓለም አማኑኤል አምላኬነ ከኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላኬነ ከኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ከኃይል ክብር ወስብሐት ወዕዘዝ እስከ ለዓለም ኃይል ወፀወንየ ውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ ለባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ አበሳነ ወጌጋየነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ አድኅነነ ወባልሐነ እምኩሉ እኩይ እምኩሉ እስመ ዚአከ ይእቲ መንግሥት መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለም ከኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላኬነ ከኃይል ክብር ወስብሐት ወዕዘዝ እስከ አማኑኤል አምላኬነ ከኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ከኃይል ክብር ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት ወዕዘዝ እስከ ለዓለመ ኃይል ወፀወንየ ውእቱ እግዚእ እስመ ኮንከኒ ረዳኢ ልባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ለዘአበሰ
ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝእስከ በሰማያት ይትቀደስ ስምከ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ለዘአበሰ አነ እግዚኦ ኃይል ክብር ወስብሐት ወዘዝእስከ ለዓለም ኃይል ክብር ወስብሐት ወዘዝእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝእስከ ለዓለም ወፀወን የውእቱ እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ
በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየ ከመነኒ ንድግ ለጃበሰለ ኢታብአነ እግዚኦ ሰማዕነ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ክብር ወስብሐት እስከ ለዓለም ከኃይል ክብር ወስብሐት እስከ ለዓለም አማኑኤል አምላክ የለ ከኃይል ክብር ወስብሐት እስከ ለዓለም አማኑኤል አምላክ የለ ከኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም መኳንከኒ ረዳየ አቡነ ዘበሰማያት ይትቀደስ ሰማያት ይትቀደስ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ድግለነ አበሳነ ወጌጋየነ ኢታብአነ እግዚኦ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለአምላክ ይደሉ ክብር ወስብሐት እስከ ለዓለም አምላክ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት እስከ ለዓለም ለማህያዊ ይደሉ ክብር ወስብሐት እስከ ለዓለም ለማህያዊ ይደሉ ክብር ወስብሐት እስከ ለዓለም ለእዘዙ ይደሉ ክብር ወስብሐት እስከ ለዓለም ለእዘዙ
ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ለዊዊ ይደሉ ክብር ወስብሐት ወዕዘዝ እስከ ለትእዛዙ ይደሉ ክብር ወስብሐት ወዕዘዝ እስከ ለዓለም ዘዙ ይደሉ ክብር ወስብሐት ወዕዘዝ እስከ ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወዕዘዝ እስከ ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማህያዊ ይደሉ ክብር ወስብሐት ወዕዘዝ እስከ ለትእዛዙ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለኢየሱስ
ይደሉ ክብር ወስብሐት ወዕዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዕዘዝ እስከ ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ወለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ለዓለመ ዓለም። ኦሪት ዘፍጥረት ምዕራፍ 6 ካብ ቁጥሪ 5 ክሳብ ፍጻሜ ምዕራፍ 7 ካብ ቁጥሪ 1 ክሳብ ፍጻሜ እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሓን ብሓሳባት ልቡ ዝሕሉና ድማ ወርቲ ክፉእ ጥራይ ከም ዝኾነን ረአየ። እግዚአብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጓሃየ። እግዚአብሔር ከዓ ንሰብ ስለ ዝገበርክዎ ተጣዒሰ እየ እሞ ዝፈጠርክዎ ሰብ ካብ ሰብ ክሳብ እንስሳ ክሳዕ ለመምታ ክሳዕ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ። ንሆ ገና ኣብ ቅድሚ እግዚአብሔር ሞገስ ረኸበ። ኖህ ድማ ኖህ ወለዶ ኖህ እዚ እዩ። ኖህ ኣብቶም ወለዶታት ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ 3 ወዲ ሴምን ካምን ያፌትን ወለደ። ምድሪ ከዓ ኣብ ቅድሚ ኣምላኽ ተበላሽያ ነበረት። ምድሪ ድማ ብዓመፃ መልአት። ስጋ ዘበለ ኩሉ መገዱ ኣብ ምድሪ ኣበላሽ ነበረ እሞ ኣምላክ ከዓ ንምድሪ ረኣያ፣ እንሆ ድማ ተበላሽያ ነበረት። ኣምላክ ከዓ ንኖህ በሎ ብሰሮም ምድሪ ዓመፃ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በጽሐ። እንሆ ድማ ኣነ ምስታ ምድሪ ከጥፍኦም እየ። ንስኻ ካብኦም ጎፌር መርከብ ስራሕ፣ ነታ መርከብ ክፍልታት ግበረላ፣ ውሽጣን ግዳማን ከዓ ብቕጥራን ለቕልቃ። ከምዚ ከዓ ግበራ። ምናሕ እታ መርከብ 300 እመት፣ ምግፋሓ 50 እመት፣ ቁመታ ድማ 30 እመት ይኹን። ነታ መርከብ ኣብ ላዕላይ እመት ዝቁመቱ መስኮት ግበረላ። ኣፍ ደገ እታ መርከብ ድማ ብጎባኣ ግበሮ። ታሕታይን ካልኣይን ሳልሳይን ደርቢ ግበረላ። ምእንቲ ኣብ ትሕቲ ሰማይ ህያው ትንፋስ ዘሎ ኩሉ ስጋ ክጠፍእሲ፣ እንሆ ድማ ኣነ ማይ ኣይሂ ናብ ምድሪ ከምጽእ እሞ ኣብ ምድሪ ዘሎ ኩሉ ክመውት እዩ። ምሳኻ ገና ኪዳነይ ከቕውም እየ። ንስኻ ምሳኻን ምስ ደቅኻን ድማ ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዘበለ ከክልተ ካብ ኩሉ ዓይነት ናብ መርከብ ኣቱ። ተባዕታይን ኣንስተይትን ይኹኑ። ንስኻ ብህይወት ምእንቲ ክትሕልዎምሲ ካብ ኣዕዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ካብ ዝኾነ ዓልየት ከክልተ ናባኻ ይእተዉ። ካብ ዝብላዕ ኩሉ ዓይነት ብልዒ ድማ ንዓኻን ንኣታቶምን ቀለብ ክኸውን ኣእቲኻ ኣባኻ ኣክቦ። ኖህ ድማ ከምኡ ገበረ። ከምቲ እግዚአብሔር ዝኣዘዞ ኩሉ ነገር ከምኡ ገበረ። እግዚአብሔር ድማ ንኖህ በሎ ኣብዛ ወለዶ እዚኣ ኣብ ቅድመይ ጸዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ። ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዘንም እየ። ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ካብ ኩሉ ንጹህ እንስሳ 7 ተባዕታይን ኣንስተይትን ካብ ኩሉ ዘይንጹህ እንስሳ ከዓ ከክልተ ተባዕታይን ኣንስተይትን ካብ ኣዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብህይወት ክተርፋ 7 ተባዕታይን ኣንስተይትን ምሳኻ ውሰድ። ኖህ ድማ ከምቲ እግዚአብሔር ዝኣዘዞ ኩሉ ገበረ። ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ። ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ብዛዕባ
ምስኡ ብዛዕባ ማይ ኣይሂ ናብ መርከብ ኣተዉ ካብ ንጹህ እንስሳን ካብ ዘይንጹህ እንስሳን ካብ ኣዕዋፍን ኣብ ምድሪ ለመም ካብ ዝብልን ኩሉን ከምቲ ኣምላኽ ንኖህ ዝኣዘዞ ከክልተ ተባዕታይን ኣንስተይትን ናብ ኖህ ናብ መርከብ ኣተዉ ኮነ ከዓ ድሕሪ 7 መዓልቲ ማይ ኣይሂ ኣብ ምድሪ ኾነ ኣብ መበል 600 ዓመቱ ንዕድመ ኖህ ኣብታ ካልኣይቲ ወርሒ ኣብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ተቐደ መሳኹቲ ሰማይ ድማ ተኸፍተ 40 መዓልትን 40 ለይትን ከዓ ኣብ ምድሪ ዘነመ በታ መዓልቲ እቲኣ ድማ ኖሁን ደቂ ኖሁን ከዓ ሴምን ካምን ያፌትን ሰበይቲ ኖሁን 3 ኣንስቲ ደቁ ድማ ምስኦም ናብ መርከብ ኣተዉ ንሳቶምን ኩሉ ኣራዊት በብዓይነቱን ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምታ በብዓይነቱን ኩለን ኣዕዋፍ በብዓይነተን ኩለን ጨራሩን ክንፊ ዘለዎ ኩሉ ድማ ናብ መርከብ ኣተወ ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተዉ እቶም ዝኣተዉ ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስተይትን ኣተዉ እግዚኣብሔር ከዓ ብድሕሪኡ ዓፀዎ ማይ ኣይሂ ድማ 40 መዓልቲ ኣብ ምድሪ ዘነመ እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክበለት እቲ ማይ ድማ በርትዐ ኣብ ምድሪ ከዓ ኣዝዩ በዝሐ እታ መርከብ ድማ ኣብ ልዕሊ ማይ ተጽባሕልል ነበረት እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራን ከዓ ተጐልበበ እቲ ማይ 15 እመት ንላዕሊ ደየበ እቲ ኣኽራን ከዓ ተጐልበበ ሽዑ ኣብ ምድሪ ዝወሳወስ ስጋ ዘበለ ኩሉ ኣዕዋፍን እንስሳን ኣራዊትን ኣብ ምድሪ ለመም ዝብል ኩሉ ለመምታን ኩሉ ሰብን ሞተ ኣብ ንቑፅ ምድሪ ዝነበረ ኩሉ ኣብ ኣፍንጫው ትንፋስ ሕያው መንፈስ ዝነበሮ ሞተ ኣብ ልዕሊ ምድሪ ዝነበረ ኩሉ ሕያው ጠፍአ ካብ ሰብ ክሳብ እንስሳን ለመምታን ኣዕዋፍ ሰማይ ካብ ምድሪ ጠፍኡ ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ እቲ ማይ ድማ ክሳብ 150 መዓልቲ ኣብ ምድሪ በርትዐ ኣብ ልዕሊ ገጽ ኩላ ምድሪ ማይ ስለ ዝነበረ ግና እታ ርግቢ እግራ እትዓርፈላ ኣይረኸበትን እሞ ናብኡ ናብ መርከብ ተመለሰቶ ኢዱ ዘርጊሑ ወሰዳ ናብኡ ከዓ ናብ መርከብ ኣተዋ ገና ካልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ እታ ርግቢ ኣጋምሸት ተመለሰቶ ኖህ ከዓ ልሙዕ ቆጽሊ ዓውሎ ኣብ ኣፍ ሒዛ ነበረት ሽዑ ኖህ ማይ ካብ ምድሪ ከም ዝነጸፈ ፈለጠ ገና ካልእ 7 መዓልቲ ጸኒሑ ድማ ነታ ርግቢ ሰደዳ ድሕሪ ደጊም ናብኡ ኣይተመልሰትን ኮነ ከዓ ኣብ መበል 601 ዓመቱ ኖህ ኣብ ቀዳመይቲ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነጸፈ ሽዑ ኖህ ናሕሲ መርከብ ቀሊዑ ወረአየ እንሆ ከዓ ገጽታ ምድሪ ንቂፃ ነበረት ኣብ ካልእይቲ ወርሒ ካብታ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐፀት ኣምላኽ ድማ ንኖህ ከምዚ ኢሉ ተዛረቦ ንስኻን ሰበይትኻን ደቅኻን ኣንስቲ ደቅኻን ከዓ ምሳኻ ካብ መርከብ ውፁ ምሳኻ ዘሎ ኩሉ ህያው ካብ ስጋ ዘበለ ዓዋፍን እንስሳን ኣብ ምድሪ ለመም ዝብል ለመምታን ኣብ ምድሪ ክስስኑ ምሳኻ ኣውፃእዮ ኣብ ምድሪ ድማ ይፋረዩን ይባዝሑን ሽዑ ኖህ ደቁን ሰበይቱን ኣንስቲ ደቁን ከዓ ምስኡ ወፁ ኩሉ ኣራዊትን ኩሉ ለመምታን ኩሉ ዓዋፍን ኣብ ምድሪ ዝዋሳወስ ዘበለ ኩሉን ድማ በብዓሌቶም ካብ መርከብ ወፁ ንሁ ድማ ንእግዚኣብሔር መሰውኢ ሰርሐ ካብ ንጹህ እንስሳ ዘበለን ካብ ኩሉን ንጹሃት ኣዕዋፍን ወሲዱ ከዓ ዝሓርር መስዋእቲ ኣብ መሰውኢ ዓረገ እግዚኣብሔር ድማ እዚ ጥዑም መዓዛ ኣጭነወ እግዚኣብሔር ካብ ብልቡ ሕልና ልቢ ሰብ ካብ ርእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሰ ኣይክወቅዕን እየ ምድሪ ክሳዕ ዘላ ዘርእን ዓፂድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርፅን እዩ በለ
ኣምላኽ ንኖህ ንደቁን ባረኾም በሎም ድማ ፍረዩ ተባዝኹን ንምድርኻ ምልእዋ ኩሉ ኣራዊትን ምድርን ኣዕዋፍ ሰማይን ብኣኻትኩም ይፍርሃን ይሰንብድን ምስቲ ኣብ ምድሪ ለመም ዝብል ኩሉን ዓሳታት ባሕርን ኩሉን ኣብ ኢድኩም ተዋህበ ዝዋሳዋስ ዘበለ ኩሉ ህያው መብልዕኩም ይኹን እዚ ኩሉ ከምቲ ልሙዕ ብቁሊ ሂበኩም ኣለሁ ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ ካብ ኢድ ኩሉ ኣራዊት ክደልዮ እየ ነፍሲ ሰብ ድማ ካብ ኢድ ሰብ ካብ ኢድ ሓው ክደልያ እየ ኣምላኽ ንሰብ ብመልክዑ ገይሩ እዩ እሞ ብመልክዑ ገይርዎ እዩ እሞ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ ንስኻትኩም ከዓ ፍረዩ ተባዝሑ ኣብ ምድሪ ሰስኑ ኣብኣ ከዓ ተባዝሑ ሰሎሞን ዝፀሓፎ ምስላታት በረኸቱ ምስ ኩልና ንዘለዓለም ይኹን ኣሜን። ጥበብ ቤት ህንፀት 7 ዓኑድ ፀረበት ሰባ ብሕታ ሓረደት ወይና ዘለለት መኣዳውን ኣሰናዳወት ኣግራዳ ኣለኣኸት ኣብቲ ኣዝዩ ዝበረኸ ስፍራ ከተማ ኮይና ፅውዕ ኣላ ዘይለበመ እንተሎ ናብዚ ይምፃእ ነቶም ኣእምሮ ዝብለዎምን ከምዚ ትብሎም ኣላ ንዑ ንጌራ ይብልዑ ዝዘልክዎ ወይኒ ስተዩ ብህይወት ክትነብሩ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ ንመላገፂ ዝምዕድ ንርእሱ ፀርፊ ይቕበል ንረሲእ ዝግስፅ ከዓ ነውሪ ይመጾ ምእንቲ ከይፀልኣካስ ንመላገፂ ኣይትገስጾ ንጥበብ ገስጾ እሞ ከፍክረካ እዩ ንጥበብ ትምህርቲ ሃቦ እሞ ወሲኹ ክጠብብ እዩ ንጻድቕ መህሮ እሞ ፍልጠት ክውስቕ እዩ መጀመርታ ጥበብ ንእግዚኣብሔር ምፍራሕ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ ዕለታትካ ብኣይ እየን ዝበዝሓ ዓመታት ዕድሜኻ እውን ክውስኸልካ እየን ይቤ መተርጉም ጥበብ ሃነፀ ላቲ ቤተ ይብል በእንተ ጥበብ ለሃበ ወልድ እግዚእነ ኢየሱስ ክርስቶስ ወህንፃ ቤትኒ ውእቱ ቤተ ክርስቲያን ቅድስት ዘረሰያ መርስ መድኃኒቶሙ ለመሃይምናን ቦቱ ይቤ ወአቀምት ላቲ 7 አዕማደ ይብል በእንተ 7 አዕማደ በእንበይነ 7 ሰራዊታት እንተ ውስተ ቤተ ክርስቲያን ሎም እንቱም ማዕርጋተ ካህናት ይቤ ወዘባ ወጥብሃታት ወአስተዳለወት ማዕደ ይብል በእንተ ውእቱ ሥጋሁ ወደሙ ለክርስቶስ ዘረሰየ መድኃኒተ ለሕዝበ ውስተ ቤተ ክርስቲያን እየንተ ጥብሃት ዘለደቂቀ እስራኤል ይቤ ወፈነወት አግብርቲሃ ከመ ይጸውዑ በልዑ ስብከት ይብል ዘንተ ከመ ለእመቦ እኔክሙ አብ ለይምጽእ ኀቤ ይብል በእንተ አግብርት ለኀበ ካህናተ እግዚእ ዘረሰዮሙ ውስተ ቤተ ክርስቲያን ወአዘዞሙ ከመ ያጽሩ በኩሉ ጊዜ እምትእምርተ አሕዛብ ከመ ይሁ እምኔሆሙ እበድ በአልፎ ትምህርታት ወይደሉ ለካህናት ካዕበ ከመ ይዋህዩ ግብራተ መርኤቶሙ ወለእመ ኮነ ለዝልፉ ውስተ ኃጣይእ ወእበድ ውስተ መድኃኒተ ነፍሱ ወይህጽዎ ከመ ይትወለጥ እምእልኩ ግብራት ወይጹር አርዑቶ ለክርስቶስ መዓሪረ ይቤ ወብሎሙ ኑ ብልዑ ህብስቴ ወሰትዩ ወወይኔ ዘትሱ ይብል እምከመ ማድሆሙ ለካህናት መርኤቶሙ ወአግሐጾሙ እምኃጣይእ ወይትሜጥዎሙ ሥጋሁ ለእግዚእነ ኢየሱስ ክርስቶስ ወደሙ ክቡር ይቤ ወድግዋ እምኔክሙ ለእበድ ከመ ትሕየው ይብል ዘይትሜጥም ሥጋሁ ለእግዚእነ ይግባእ ኀበ እበድ በኃጢአት ዳይሙ ይኩን ለዝልፉ ሐሳሴ ፈቃዱ ለክርስቶስ መይመውት እንከሰ ውእቱ በሞተ ኃጢአት በከመ ይቤ እግዚእነ ክርስቶስ እመቦ ዘበልዐኒ ውእቱ የሐዩ በእንቲአየ ወአዲ ያጠሪ አእምሮታተ መንፈሳውያተ ወይትጋደል ምስለ ዝኩ አእምሮ ለሐሲስ ትሩፋተ ወበእንተ ዝንቱ ይርህቅ ውእቱ እምጽልመተ እበድ ወይሐዩ በብርሃነ ጽድቅ ይቤ ህሱ ጥበበ ከመ ተሃልዉ ይብል እስመ እምከመ ሐሰሰ ብእሲ አእምሮ ተጋደለ በእንተ አጥሬቱ እስመ ይወድቅ ውስተ
ውእቱ እንከ ለዓለም በከመ ይቤ ወንጌል ቅዱስ በእንተ ዘአነጸ ቤቶ ዲበኮብ ይቤ ዘይምሮም ለወልቅያን ሐስር ርእሶ ይብል ዘይከሰት ምስጢረ አምላካዊተ ለእለ ይኮኑ ምእመናነ እስመ እሙንቱ ይትሄየዩ ጭሃ ወለዘሂ ይብል ወእንተ ውእቱ ቼ ይብል በወንጌል ቅዱስ ይትሃቡ ቅድሳተ ለክለባት ወኢተደዩ ባህሌክሙ ቅድመ አህርው ወበተፍጻሜቱ ለዚህ ይቤ ሀቦ ለጠቢብ ምክንያተ ከመ ይወስድ ጥበበ ይብል ለኩሉ ዘከሰት ከጥበበ ለመምናዘ በክርስቶስ አእምሮታተ መንፈሳውያተ እስመ እሙንቱ ይቤስኩ ጥበብ ላዕለ ጥበቢሆሙ ወበእንተ ውእቱ ይቤ በወንጌል ቅዱስ በለዘቦ ይብሉ ወይስኮ ይቤ ቀዳሚያ ለጥበብ ፈሪሃ እግዚአብሔር ይብል ከመ ይግበር ብእሲ ትሩፋት ለዛቲ ዘኮነ ምግባራት ዓለም ምግባራት ዓለም ዳይሙ ይቁም በኩሉ ግብራቲሁ ፈሪሃ እግዚአብሔር ወሐሳሴ ፈቃዱ ወበእንተ ዝንቱ ይኮኑ ሎቱ ኩሎሙ ፈቃዳቲሁ ይቤ ምክረ ቅዱሳን ይቤስክ አእምሮ ይብል በእንተ ውእቱ ይደሉ ከመ ይትመየጥ በፈቃደ ርእሱ ዳይሙ ይትሃብ ወይህትት መምህረ ቤተ ክርስቲያን ወዘቦቱ ይከውን መድኃኒተ ነፍሱ እስመ ምክሮሙ ለአበው መምህራን ትምህሮ ለብእሲ መድኃኒተ ነፍሱ ወትቤስኮ አእምሮ በእንተሂ ዘሃለፈ ወበእንተሂ ዘይመጽእ ይቤ ወአእምሮ ሕግሰ ኄር ውእቱ ለልብ ይብል በእንተ ሕግሰ ለሃበ ውሳኔያት እግዚአብሔር ዘወሰና ትእዛዛት ወድቅታት ወትሕቁ ህሊናሁ ለብእሲ ምዩጠ እምኑናት በዝልፎ ወሐሲሰ ትሩፋት ይቤ ከመ ትሕየው በዝንቱ ሥጋ ሕይወተ ነዋህ ወይቤሰካከ አመታተ ሕይወትከ ይብል እስመ ለእመኮነ ብእሲ ያህውር በትእዛዘ እግዚኦ ወሐሳሴ ትሩፋት እስመ ሕይወት ተውህቦ ለቱ ይሐኩም እምኔሁ ወምንትኒ ወእምቱ ለኃጢአት ወዘሰ የሐዩ ውስተ ኃጢአት እስመ ውእቱ ወለመኒ ኮነ ሕያው እስመ ናሁ ሐጽረ ሕይወቱ በኃጢአት ወምጻእሎ እንከ ለእግዚአብሔር ከመ ይርቃነ ክብረ ፈቃዱ አስምር ወተ በሃይማኖት ዘክርስቶስ ሎቱ ስብሐት ይእዜኒ ወይሰልፈኑ ለዓለመ ዓለም አሜን። ኢሳያስ ምዕራፍ 40 ካብ ፍቅዲ 9 ክሳብ 31 ነቢይ ኢሳያስ ዝተነበየ ትንቢት በረኸቱ ምስ ኩልና ንዘለኣለም ዓለም ይኹን ኣሜን። ኣቲ ብስራት እተበስሪ ጽዮን ናብ ነዊሕ ከረን ደይቢ እቲ ብስራት እተበስሪ ኢየሩሳሌም ድምፅኺ ብሓይሊ ዓው ኣቢልኪ ብዘይፍርሃት ዓው በሊ ንኸተማታት ይሁዳ እነሆ ኣምላኽኩም ኢልኪ ንገሪ እነሆ እግዚአብሔር ኣምላኽ ብሓይሊ ይመጽእ ብቕልጽሙ ድማ ይገዝእ እነሆ ዓስቡ ምስኡ ኣሎ ካሕስኡ ካብ ቅድሚኡ ይኸይድ ንመጓሲኡ ከም ጓሳ ከውፍር ንዕያውቱ ኣብ ቅልጽሙ ክእከብ ሕቑፊ ከዓ ክስከሞም እዩ ነተን ዘጥብዋ ድማ ብህድኣት ክመርሐን እዩ ንማያት ብኢዱ ዓሚኹ ዘስፈረ ንሰማያት ከዓ በጻብዑ ዝሰደረ መን እዩ ንሓመድ ምድሪ ኣብ ሚዛን ዝኣከበ ነኽራን ብሚዛን ንኮራቢት ድማ ብነጥሪ ዝመዘነኸ መን እዩ ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመርመሮ መን እዩ ምስ መን ተማኸረ ኣእምሮ ዝሃቦ እቲ ቁኑዕ መገዲ ከዓ ዝመሃሮ ፍልጠት ዘፍለጠ መገዲ ምስትውዓል ድማ ዘርአዮ መን እዩ እነሆ ኣሕዛብ ከም ሓንቲ ጠቢብ ኣብ ዕትሮ ከም ሓንቲ በሰር ኣብ ሚዛን ይቁጸሩ እነሆ ንደስቴታት ከም ተጓጉ የልዕል ሊባኖስ ንምንዳድ ኣይኣክልን እንስሳ እውን ንመስዋዕቲ ምሕራር ኣይኣክልን ኩሎም ኣሕዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን ሓንቲ ከም ቆልቦ ከም ኮንቶውን ገይሩ ይቆጽሮም እምበኣርሲ ንኣምላኽ ምስ መን ተመሳስልዎ ምስ ኣየናይ መልክዕ ከተማዕርይዎ ኢኹም ገባሪ ምስሊ ፍሲ ገይሩ ጣዖት ይገብር ኣምላኽኪ ድማ ብወርቂ ልብጦ ብሰንሰለት ብሩር ከዓ ይስልሞ እቲ ክሳድኪ ክንድዚ ክስውእ ዓቕሚ ዘይብሉ ድኻስ ዘይቁንቆን ዕንጨይቲ ይሓሪ ዘይቁንቆን ምስሊ ዝገብረሉ ከኣሊ ድማ ይደሊ ኣእምሮ የብልኩምን እኳዶ ኣይትሰምዑን ኢኹም ካብ ጥንቲ ዶ እዚ ኣይስተባሃልኩሙሉን መሰረት ምድሪ ዝገብሩ
ወዶኸ ኣይተሰዑሉን ኢኹም ንሱ እዩ ኣብ ልዕሊ እታ ከባብ ምድሪ ዝቕመጥ እቶም ኣብኣ ዝነብሩ ከዓ ኣብ ኣንበጣ እዮም ንሰማያት ከም ጋንጸላ ዘስጠሖ መሕደሪ ክኸውን ድማ ከም ድንኳናት ዝገብሮ ንሱ እዩ ንመሳፍንቲ ገለ እኳ ከም ዘይኮኑ ንፈራዶ ምድሪ ከም ምናምን ዝገብሮም ንሱ እዩ ብኡብኡ ንፈራዶ ምድሪ ከም ምናምን ዝገብሮም ንሱ እዩ ብኡብኡ ሱሩ ኣብ ምድሪ ምስ ሰደዱ ንሱ ኡፍ ይብሎም እሞ ይነቕፁ ዘራጊቶ ከዓ ከም ቦቕቦቕ ይወስዶም ክማዕራረዩስ ምስ መን ከስተማሳስሉኒ ኢኹም ይብል እቲ ቅዱስ ዓይንትኹም ናብ ላዕሊ ቋሕ ኣቢልኩም ረኣዩ ነዚ ዝፈጠሮ መን እዩ እቲ ንሰራዊቶም ብፍቕዲ ዘውፅኦ በብስሞም ዝፅውዖም እዩ ካብ ዕቤት ምልኩን ካብ ብርታዕ ሓይሉን እተላዕለ ሓደ እኳ ኣይተረፈን ኣታ ያዕቆብ ከመይ ደኣ ከምዚ ትብል ኣታ እስራኤልሲ ከመይ ኢልካ ኢኻ መገደይ ካብ እግዚኣብሔር ብእቲ እያ ፍርደይ ከዓ ካብ ኣምላኽ ሓሊፋ እያ ኢልካ ትዛረብ እቲ ንወሰናት ምድሪ ዝፈጥረ እግዚኣብሔር ዘለኣለማዊ ኣምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምርኡ ከም ዘይምርመርን ኣይትፈልጥዎን ዶ ኣይስተውዓልኩምሎን ዶ ኢኻ ንድኹም ሓይሊ ይህብ ንስኑፍ ከዓ ብርታዕ ይውስኽ ኣግባዝ ይደኽሙን ይሕለሉን ኣጻብሕ ድማ ሰንከልከል ኢሎም ይወድቁ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን ዳንኤል ካብ ምዕራፍ 7 ፍቕዲ ካብ 2 ክሳብ 15 ነቢይ ዳንኤል ዝተነበዮ ትንቢት በረኸቱ ምስ ኩላና ንዘለኣለም ይኹን ኣሜን። ዳንኤል ከምዚ ኢሉ ተዛረበ ለይቲ ብራእየይ ርኤኹ እንሆ ከዓ እቶም 4 ነፋሳት ሰማይ ኣብ ልዕሊ እቲ ዓብዪ ባሕሪ ይጋጨው ነበሩ ካብቲ ባሕሪ ድማ በበይኖም ዝዓይነቶም 4 ዓበይቲ ኣራዊት ወፁ እቲ ቀዳማይ ንንበሳ ይመስል ኣኽናፍ ንስሪ ድማ ነበሮ ኣኽናፍ ክሳዕ ዝምንቆሳ ከዓ ጠመትክዎ ካብ ምድሪ ተንስአ ካብ ሰብ ድማ በኣጋሩ ደው በለ ልቢ ሰብ እውን ተዋህቦ እንሆ ድማ ካልኣይ ንድቢ ዝመስል ካልእ ኣራዊት ንሱ ብጎኑ ተንስአ 3 ዓጽሚ መሰንገለ ኣብ ኣፉ ኣብ መንጎ ኣስናኑ ነበረ ተንስእ እሞ ብዙሕ ስጋ ብላዕ ከዓ በልዎ ድሕሪዚ እንሆ ካልእ ኣራዊት ኣብ ጎኑ 4 ክንፊ ዑፍ ዝነበሮ ንነብሪ ዝመስል ጠመትኩ እዚ ኣራዊት እዚ 4 ርእሲ ነበሮ ግዝኣት ድማ ተዋህቦ ድሕሪዚ ብራእያት ሰይቲ እንሆ መፋርህን መስክሕን ኣዝዩ ብርቱዕን ዝኾነ 4 ኣራዊት ርአኹ ዓበይቲ ኣስናን ሓፂን ነበሮ ይውሕጥን ይጥሕንን ነቲ ዝተረፈ ከዓ በኣጋሩ ይረግፆን ነበረ ካብቶም ቅድሚኡ ዝነበሩ ኩላቶም ኣራዊት በይኑ ዝዓይነቱ እዩ ዝነበረ 10 ኣቕረንቲ እውን ነበሮ ኣነ ነቶም ኣቕረንቲ ኣስተባህለሎም ነበርኩ እንሆ ከዓ ኣብ ማእከሎም ንእሽቶ ካልእ ቀርኒ ወፀ ካብቶም ቀዳሞት ኣቕርኒቲ ድማ 3 ኣብ ቅድሚኡ ተመንቀሱ እንሆ እውን እዚ ቀርኒ እዚ ዓይኒ ሰብ ዝመስል ዓይንን ዓብዪ ነገር ዝዛረብ ኣፍን ነበሮ ኣነ ዝፋናት ክሳዕ ዝነብሮ እጥምት ነበርኩ ሓደ ጥንታዊ ዝመዓልቱ ድማ ተቐመጠ ክዳውንቱ ጻዕዳ ከም በረድ ፀጉሪ ርእሱ ከዓ ከም ጽሩይ ጸምሪ እዩ ዝፋን ሃለልታ ሓዊ መንከራኸሩ ድማ ጉሑር ሓዊ እዩ ውሒዝ ሓዊ ይውሕዝ ካብ ቅድሚኡ ከዓ ይወፅእ ነበረ 1000 ግዜ 1000 የገልግልዎ 1000 ግዜ 1000 ድማ ኣብ ቅድሚኡ ቆይሞም ነበሩ ፍርዲ ኾነ መጻሕፍቲ እውን ተገንጸለ
ሽዑ ኣነ ብዛዕባ እቲ ቅርኒ ተዛረቦ ድምፂ ዓበይቲ ቃላት ጠመትኩ እቲ ኣራዊት ክሳዕ ዝቕተል ጠመትኩ ስጉ ጠፍአ ምእንቲ ክነድድ ከዓ ናሓዊ ተዋህበ ካብቶም ዝተረፉ ኣራዊት ድማ ግዝኣቶም ተወስተ ምና ሕይወት ግና ንዝምነንን ውስንን ግዜን ተወሰኸሎም ብራእያት ለይቲ እጥመት ነበርኩ እነሆ ከዓ ወዲ ሰብ ዝመስል ብደበና ሰማይ ይመጽእ ነበረ ናብቲ ጥንታዊ ዝመዓልቱ ድማ በጽሐ ናብ ቅድሚኡ እውን ኣቕረብዎ ኩላቶም ኣሕዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዕኡ ተዋህቦ ግዝኣቱ ዘይሓልፍ ዘለኣለማዊ ግዝኣት እዩ መንግስቱ እውን ከቶ ኣይክጠፍእን እያ ኣነ ዳንኤል መንፈሰይ ኣብ ውሽጢ ስጋይ ሰንበደ እታ ራእያት ርእሰይ ከዓ ኣጨነቐኒ ትርጓሜ ራእይ ዳንኤል በረከቱ ያህሉ ምስሌነ አሜን። ይቤ መተርጎም ይቤ አነ ዳንኤል ሪኦኩ በራእየ ሌሊት አንበሩ መናብርት ይብል በእንተ መናብርት ለሃበ ስብሃተ መለኮት ይቤ መንበረ ቡልየ መዋዕል ወዝንቱሂ ይትሜሰል እስመ እግዚአብሔር ልዑል አብርሃ ልቡናሁ ለነቢ እስመ ረከቦ ለአምላክ ዘበስብሃቲሁ ይቤ ወአልባሲሁኒ ጻዕዳ ከመበረድ ይብል በእንተ ውእቱሂ ብርሃነ መለኮት ወስዕርተ ርእሱ ከመጸም ንጹህ ይብል በእንተ ውእቱሂ ለቡልየ መዋዕል ጥንቶ ይቤ ወመንበሩሂ እሳት ዘይነድድ ውእቱኬ በከመ ነገርነ በስብሃተ መለኮት ይቤ ፈለገ እሳት ቅድሜሁ ይውህዝ ይብል በእንተ ውእቱሂ ትእዛዛቱሂ አምላካዊት እንተ እንበለት ክልአት ይቤ አእላፈ አእላፍት ወትእልፊተ አእላፍት ይቀውሙ ቅድሜሁ ይብል በእንተ ውእቱ መላእክተ ወሊቃነ መላእክት ወኩሎሙ ሃራ መንፈሳውያን ይቤ በእንተ ቀዊም ቅድሜሁ ከመተመሳልያን ለትእዛዛቲሁ ወአቃብያነ ግብሩ ይሰብህዎ ወይቀድስዎ ዘእንበለ ጽርዓት ይቤ ወነበረ መኮንነ ውእቱኬ በከመ ነገርነ ከመ ውእቱ ረከቦ ለአምላክ ይቤ ወተከሱ መጻሕፍት ይብል በእንተ ቃላቲሆሙ ለነቢያት እለ ተነበዩ በእንተ ምጽአቱ ለክርስቶስ ይቤ ወርኢኩ ሶቢሃ ቃላተ ነግር ብዙሃ ይብል ይባብያተ ወስብሃተ መላእክት ቅዱሳን ወሊቃናት ወስልጣናት ይቤ ይነብብዋ አቅርንተ ዛቲኬ ስብሃተ ሰራዊት ልዑላነ አቅርንት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ አርባዕቱ እንስሳ ወእስራ አርባዕቱ አእሩግ እለ እምንቱ ሰራዊት ልኡካን ከመ እምንቱ ይሰብህዎ ዘእንበለ ጽርዓት ወይብሉ ቅዱስ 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 ይቤ ወርኢኩ ዝኩ አርዌ ወጠፍአ ስጋሁ ወተቀትለ ወወሃቡ ስጋሁ ያውእዩ በእሳት ወተሃይደ ስልጣኖሙ ለኩሎሙ አራዊት ይብል ከመ አመ አስተርአየ ክርስቶስ ይትነጻ ሰይጣን ወይለስህ ኃይሉ ወይትሃየድ ስልጣኑ ዘኮነ ይሜብል ቦቱ ለእጓለ እመሕያው እምአዳም እስከ ምጽአተ ክርስቶስ ወይወድይዎሙ ውስተ እሳተ ገሃነም ወሰበ መጻ እግዚእነ አድኃኖሙ እምእደዊሁ ወአዕረጎሙ እምሲኦል ወሃደጎ ለዲያብሎስ ውስተ እሳት ዘለዓለም በከመ ይቤ ለሊሁ በወንጌል ቅዱስ ለእለ በጸጋሙ ሁሩ ውስተ እሳት ዘለዓለም እንተ ድሉ ለዲያብሎስ ወለሃራሁ ይቤ ወርኢኩ ወናሁ መጻ በደመና ሰማይ ከመ ወልደ እጓለ እመሕያው ይብል
በእንተ ዝንቱ ከመ ውእቱ ርእየ ዘይከውን እምትስጉስተ ቃለ አብ ይቤ ወናሁ መጻ በደበና ሰማይ ይብል በእንተ ደመና እግዝእትነ ማርያም ንጽሕት ይቤ ወበጽሐ ሀበ ቡልየ መዋዕል ይብል በእንተ ውእቱ ጽምረተ ቃል አምላካዊ ምስለ ብእሲ ይቤ ወተውህበ ለቱ ምኩናን ወክብር ወመንግስት ይብል በእንተ ውእቱ እምግብረ አሃዱ ከዊን ኮነ አሃደ መሲሐ ወአሃደ እግዚአ ወአሃደ ፈቃደ ወአሃደ ቅኔ ይቤ ወኩሎሙ አሕዛብ ወነግድ ወበሃውርት ወልሳናት ይትቀነዩ ሎቱ ይብል እስመ እምድኅረ ምጽአተ ክርስቶስ ትከውን አሐቲ ጽምረት ሕዝብ ከመ ዘደቂቀ እስራኤል ዘበበጊዜሆሙ ወባሕቱ ኩሉ ዘአምኑ እም ደቂቀ እስራኤልኒ ይከውኑ በክርስቶስ ሕዝበ ኅሩየ ወትርጋሚሁ ይትቀነዩ ሎቱ ዘውእቱ ይአምኑ ብሂል በስሙ እምስራቀ ፀሐይ እስከ ዓረብ ይሰግዱ ሎቱ ይቤ ወመንግሥቲሂ ዘኢይማሰን ዘውእቱ ዘኢይሃልፍ ወመሃይምናን በክርስቶስ እስከ ማህለቅተ ዓለም ወውእቱ ከዕበ ንጉሥነ ወአምላክነ ሎቱ ስብሐት እስከ ለዓለም ዓለም አሜን። ሃይማኖተ አበው ናይ እስክንድርያ ሊቀ ጳጳሳት ቅዱስ አባ ዮሐንስ ናይ አንጾኪያ ሊቀ ጳጳሳት አባ ኪራኮስ ኣብ ዝለኣኾ መልእኽቱ ከም ዝበለ እቲ ኣብ ህልውና አብን ወልድን መንፈስ ቅዱስን ከም ዝበሎ ከም ዘሎ እንፈልጦ መለኮት ኩልንትናኡ ሰብ ከም ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ከም ዝኾኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾኑ ከም አብን መንፈስ ቅዱስን ኣካል ዘለዎም ብሓድነት መለኮት ምስ አብን መንፈስ ቅዱስን ብሓቂ እነመስግኖ ሓደ ኣካል ናይ እግዚአብሔር ቃል ነፍስን ስጋን ወሲዱ ሰብ ከም ዝኾነ ንዘይኣምኑ ንሕና ነውግዞም። እቶም ክልተ ኣካላት አብን መንፈስ ቅዱስን ግና ፈጺሞም ሰብ ኣይኮኑን። ኦ ብፁዓን ንሕና እውን ንሕናውን ነታ መንፈስ ቅዱስ ተገሊጻትሎም ካብ እግዚአብሔር ረኺቦም ሰሓፍዋ ናይ ኣቦታትና ሃይማኖት ንኣምንን ንቕበልን። ኦ ንጹሃን ኣቦታትና ብዛዕባ እንሰግደሎም ቅድስት ሥላሴ እንዛረቦ ዘረባ በዚ ምስጢር እዚ ምሳኻትኩም ሓደ ከም ዝኾንና ነዚ ድማ ብኣኻትኩም ንእመን ኢና። ኣምላኽ ብዝፈጸሞ ስጋዌ ከመይ ኢሎም ከም ዝኣምኑ ናይ ቅዱሳን ኣቦታትና ሃይማኖት ንዛረብ ኣለና። እዚ ድማ እቲ ናይ ቅዱሳን ኣቦታትና ሃይማኖት እዚ ድማ እቲ ኩሉ ግዜ ምስ አብን መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚአብሔር ቃል ዝፈጸሞ ሰብ ምዃን እዩ። አባና ኣብ ዘላ ቅድስት ቤተ ክርስቲያን ኣብ ጉባኤ ምእመናን መጠን ኣእምሮና ውሱን ስርዓት ብምዃኑ ነዚ ምስጢረ ስጋዌ ንክንምህር ኣምላኽ ዘኽበሮ ሰብነትኩም የገድደና እዩ። ሕጂ እውን ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ አብ ብዝተወልደ ከም አብን መንፈስ ቅዱስን ቀዳማዊ ዝኾነ ካብ ሓቀኛ ብርሃን ዝተረፈ ሓቀኛ ብርሃን ንአብ መልክዕ ዝመስሎ ብባህሪ ዝተኻፈሎ ምልዋጥ ብዘይብሉ ብሓደ ወልደ እግዚአብሔር ንኣምን ንብል። ካብቲ ኣዳም ብሓጢኣቱ ተታሒዝዎ ዝነበረ ፍዳን መርገምን ከምኡውን ካብ ዝፈረዶ ፍርዲ ነቶም ፍጡራኑ ከድሕን ኣብ ዝደለየሉ ግዜ ካብ ዝፋን ጎይትነቱ ከይተፈልየ ካብ ሰማያ ሰማያት ወሪዱ ኣብ ማኅፀን ንጽሕቲ ድንግል ማርያም ሓደረ። ብግብሪ መንፈስ ቅዱስ እውን ነቲ ካብ ዘርን ሩካቤን ንጹህ ዝኾነ ስጋኣ ካብኣ ተዋሃደ። ብዝተፈልየ ኣካል እውን ምስኡ ሓደ ገበሮ። እትፈልጥን እትዛረብን ነፍሲ እውን ኣለዎ። ስጋ
ብቅድምና ዝነበረ ኣይኮነን ተዋህዶ ቃልን ስጋን እውን ቅድሚ ዕለተ ፅንሲ ዝነበረ ኣይኮነን እቲ ንሃዋርያት ዝመስሎም ዓብዪ አትናቴዎስ ከም ዝበሎ ስጋ እውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚአብሔር ቃል ኮነ ሽዑ እውን ናይ ጎይታና ኢየሱስ ክርስቶስ ስጋ ምስ ቃል ተዋሂዱ ናይ ዕለት ፅንሲ ኮይኑ ተቐርፀ ከምኡ እውን ቅድሚ ልደቱ ዘሎ ግዜ 9 ወርሒ ሓለወ ካብኡ እውን ብሓቂ ሰብ ኮይኑ ተገልፀ ማህተመ ድንግልና እውን ኣይለወጠን እቲ ዝወለደቶ እግዚአብሔር ቃል እውን ንሱ ነቶም ድኹማት የጽንዕ ብዘይንገርን ብዘይምርመርን ብኣካል ተዋሂዱ ንስጋናቱ ገንዘብ ገበረ ንነገረ ልደቱ ሰብ ክፈልጦ ኮነ ክዛረቦ ኣይክእልን እዩ ኣተዓባብያ ኣካል ክሳዕ ዝፍፀም ዘሎ ግዜ 30 ዓመት ጡብ ጠቢብ ስጋ በብቁሩብ ምዕባይ ፈተወ ብኩሉ ስራሕ እውን መሰለና ብዘይዘርኢ ሰብኣይ ንዝወሰዶ ናትና ስጋ እውን ብተዋህዶ ኣጽንዖ ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ ኣብ ስላሴ ዋላ ሓንቲ ኣይተወሰኸን ከመይ ንሱ ሓደ እዩ ንሱ ኣምላኽ እዩ ብተዋህዶ ሰብ ዝኾነ እውን ንሱ እዩ ብባህርየ መለኮት ምስ ኣቦ ሓደ እዩ ንሱ ብባህርየ ስጋ እውን ምሳና ሓደ እዩ ሰማያዊ ንሱ እዩ ምድራዊ እውን ንሱ እዩ ንሱ ይርአን ኣይርአን ንሱ ይውሰንን ኣይውሰንን ንሱ ይድህሰስን ኣይድህሰስን ንሱ ይሓምምን ኣይሓምምን ንሱ ብስጋ ይሓምም መለኮት ግና ኣይሓምምን እዩ ናይ እዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን አስያች ስየተ በእንተ ኩሉ ዘብ ማርያም ሰናይ ዘታፈቅር ምረተ ሰበሰታት አቤዘዚያየ አትያተኒሃ አየውኩ አተሳተ በሰላመ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋ እግዚአብሔር ጸባኦት ሰላም ለኪ ብሩታ ትንታንትናሽ ኡሮክሬከር ፈስፍስይት ኦ መለይተ ጸጋ እግዚአብሔር አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ወሃለወ ጣሃቲ ብእሲ ዘተፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወወለደት ኢቲ ብእሲት ወለተ ወወሰዳ ዝብ ለይእቲ በለት ወነገርዋ ለይእቲ ብእሲት እንዛሎት በዚህ ማዕድ ወአውየወት በአብይ ቃል እንዘ ትብል እመንኑ ወሰዳ ለወለቴ ዝብ ወኢምንት ዘነገር ክዋ ወሆረት ሀ ቤተ ክርስቲያን ወጸለየት ሀበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትብል አነ ስእለ ወልድኪ ምጽንኪ ወነስአቶ ለህፃና እምውስተ ህፅና ለስእል ወአብአቶ ውስተ ቤታ ወአንበረቶ በሳጹን ወነስነሰት ለአሌሁ አፈዋተ ማየ ወርድ ወከደነቶ በአልባስ ሐሪር ወበይእቲ ሌሊት አብርሃ ውስተ ቤታ ከመ ብርሃን መብረቅ ወበይእቲ ዕለት አምጻት ወለታ ዘመሰጣ ዝብለ እግዝእትነ ማርያም ወትቤላ ንሲ ወለተች ወሊተኒ ወሃብክኒ ወልድየ ዘነሳእችዮ እምጽኔ ወትቤላ ይእቲ ብእሲት ለእግዝእትነ ማርያም ንስእ ወልድኪ ኦ ንግሥተ ሰማያት ወምድር ወአነ እገብር ተስካረኪ በዕጣን ወማይቶት ጸሎታ በረከታ ያህሉ ምስለ ለዓለመ ዓለም አሜን። ሃሌሉያ በብዛይሮትኪ ማርያም አድኅነነ በተአምርኪ ናዛዚትነ ማዘን ወኃይለ ውልደትነ እምርሳ በመዋዕልኪ ተጸውረ በወንበል መጻን ኦ ማርያም ተስፋሁ ለቀወጣን በጊዜ ጸሎት ወዕጣን ወበጊዜ ቁርባን ለናዝረትነ ይብሰዝነካ ወላዲተ አምላክ ማርያም እንበለ ሰብሳ ወሩካቤ ረኩለች ዘቀለዳቤ ሙባረክ ጫፉኪ ማዛን ወላ ዘረከበ እንዳሄ በስተከፈተ ኢሳያስ ቢኤን ስብሐት ለኪ ማርያም በከዘ ዘጋርያም ስብሐት ለኪ ማርያም በከዘ
ጻድቃን ተገዳም ስብሐት ለኪ ማርያም በስብሐት ለክልል ስብሐት ተወጣ ኩሉ ዓለም ክርስቶስ በረከት ጸሎታ ምሳናን ምስ ኩሉ ህዝበ ክርስቲያን ይኹን ንበል አቡነ ዘበሰማይ ኣብ ሰማያት ትነብር ኣቦና ስምከ ይቀደስ ንስኻት ምጽአፋት ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና ከምዝሓድግናሎ በደልና ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ በስጋኻ ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረኽቲ ይኽፈለ ማሕፀንኩም ብረኺ ኦም ተጸጋ እግዚአብሔር ምሳኺ ወፍስቴ ደስ ይበልክ ሓጢአትና ንኻድገና ናፍጥሮ ድረስ ክርስቶስ መንታና ምሕረት ለምንልና ኣሜን። ኢየሱስ ክርስቶስ ጦመ ስም ለዘይጸውዖ ኢየሱስ ክርስቶስ ርስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይፈሉ አዳሞ ለጸባኤነ ይጽብሖ አንታውነ ሲሆን ኢየሱስ ክርስቶስ ዘአጽልንቲሁ ምስሌሁ መስቀለ ሞቱ ቅድሜሁ አዘንተ ወይን ገቦ ቁርባና ምልኮ ስጋሁ ባለ ቤተ መርዓሁ ውስተ ዘብታሁ አማይጋሁ ለምስጋናሮ ምጥባ ስጋ ገገን ዘሰዮ ወለመቃደም ከቀነወዮ ኢየሱስ ክርስቶስ ክርስቶስ በግዘ ቀራንዮ ከመናይ ከመንራዮ ውስተ ጽያት ሰላፌ ለስእለተ ነደዮ ወመካምዛት አምላኬ ለቁስልና ጥዮም ለጥባት ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ አይሁዳዊ ቃልያም ስላሴ ላቦይ ተወለ ማርያም ዘይበለከ አይጉራታ ተአምር ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ያህሉ ምስሌነ ለዓለመ ዓለም አሜን። ወሆረ እግዚእ ኢየሱስ በሳኒታሁ ደብረ ዘይት ወምስሌሁ ያዕቆብ ወዮሐንስ ደቂቀ ዘብዴዎስ አርዳኢሁ ወሰበርእይዎ ያዕቆብ ወዮሐንስ ውስተ ቤተ መቅደስ ይበልዎ ምንት ይሴኒ ዝንቱ ቤተ መቅደስ ወይቤሎሙ እግዚእ ኢየሱስ አማን እብለክሙ ኢትረክብ ውስተ ዝንቱ ቤተ መቅደስ እብን ዲበ እብን እስመ ይመጽኡ አሕዛብ እምስራቀ ፀሐይ ወእምዓረብ ወይነብሩ ዲበ ማእደ አብርሃም ይስሐቅ ወያዕቆብ ወለደቂቀ መንግሥትሰ ይስድድዎ ወያውፅእዎ አፍአ ወይረክቦሙ ዓብይ ሐዘን ወአሕዛብሰ ይትፌስሑ ወአንትሙኒ አርዳእ እስመ ይበጽሐክሙ መዋእል ኩሉ ዘኢገብረ ላዕሌክሙ እኩየ ወዘኢቀተለክሙ ከመ ዘኢገብረ ምግባረ ሰናይ ወያግብእክሙ ሀበ ነገሥት ወመኳንንት ወይቀትልክሙ በእንተ ስምየ ወይጸልእክሙ ኩሎሙ አሕዛብ ወለእመ ቆምክሙ ሀበ ነገሥት ወመኳንንት ኢተሃልዩ ዘትነብቡ ወዝትናገሩ እስመ መንፈስ ቅዱስ ዘህዱር ላዕሌክሙ ይነብብ ላዕሌክሙ ወይትናገር በልሳነክሙ ዘያስተሐፍሮሙ ለአሕዛብ በእንቲአክሙ ወበውእቱ መዋዕል ያግብእ እህዋሁ ለሞት ወአብኒ ወልዶ ወውሉድኒ ይትነስኡ ዲበ አዝማዲሆሙ ወይቀትልዎሙ ወዘሰ አዝለፈ ትዕግስቶ ውእቱ ይድህን ተአገሱ እንከ እስመ ከማሁ
ሰደድዎሙ ለነቢያት ቀደምትክሙ ብፁዓን አንትሙ እለ ሰደድክሙ አሕዛብ ወአሕሰሩክሙ ወነበቡ ላዕሌክሙ ንባበ ህስወ በእንተ ስምየ አእምሩ ኦ አሃዊየ እስመ በምሳህ ከብካብ ዘይከውን ለህዝብየ በውስተ ዛቲ ዓለም 300 ዕለታተ እመዋእል አበይት እስመ ይከውኑ ህያዋነ በፍስሐ ወበሐሴት ወበተድላ አሚሃ ይታነጽ አብያተ ክርስቲያን እምስራቀ ምድር እስከ ዓረብ ወይከውን ጉባኤየ በአቲ ክርስቲያን እንተ ሐዋርያት ቅድስት ወንጽሕት ወጽሪት ለስብሐትየ ምስለ አብ ወመንፈስ ቅዱስ ጰራቅሊጦስ ወይከውን መዋዕሊሁ ለጸላኢ በትረ መዓት ወአጠይቀክሙ ዜናሁ ወፀአቶ እምነባብያን 3 ዕለታ ንኡሳነ ወባህቱ አህጽሮን ለእማንቱ መዋእል በእንተ ሁርያንየ ሶበ እያሐጽርክዎን ለእማንቱ መዋእል እምኢተረፍ አሐዱ ውስተ ምድር ወእመእመናንየ ወለእመ ኢሃደጉ ህዝብየ በውእቱ መዋእል ገቢረ ኃጢአት ወኢነስሑ ወምክዕብ መዋዕሊሁ ለጸላኢ ሳሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦይ ጋር አማጸንኩ ነፍሴ ውሰደከ ክቡር ኢየሱስ ክርስቶስ ያሰማት ይትወቀሱ በእንቲአየ ተኰረተከ በምድር ወተመይቃትከ ከመ ከለዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነንም ታኩሎ ሥጋ ስብሐት ለከ ኢየሱስ ስብሐት ለከ ኢየሱስ ቅዳሴ ሥጋውን ስብሐት ለከ ኢየሱስ ዘወርቃነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃላም ቅዱስ ማረን ነበር አኖ እግዚአብሔር ንነብስ ወከፍና ኣብ ኣገልግሎትና ኣብ ቤትና ብሂወትና ኣብና ብራና ዘለና ፀገም ብፀጉኡ ይፍትሓልና ብቕዓት ይግበረና ብምስጋና ከምዚ ኢልና ክንፅልብ ሰማያት ነብራ ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብሳና ንገና ካብ ክፉእ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኣብዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕድና ከድንግል ብስጋኹን ድንግል ወደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስፈ ከዋንስ ብረኽቲ የፍረ ክርስቶን ብርሆም ተጸጋ እግዚአብሔር ምሳኸ የውፍሰት ደስ በልኪ ኃጢአትና ክሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። عفر العالم ويتحاكم صلاتي أبيك ዛቆኔ ጸላት
ጸላእት እግዚኦ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ
ኩሎ ጊዜ ኩሉ ጊዜ እና ኩሉ ጊዜ ይቅረ ይበለልና በቃል ወንጌሉ ዓይንተ ልቦናና የብርሃልና ንበላ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓርግናሎም በደለና በሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኣዴና ወልድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስካሁን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኣብሲ ደስ በልኪ ሓጢኣትና ንኽሓድገና ናፍትወድኺ የሱስ ክርስቶስ ምንታና ምሕረት ለምንልና ኣሜን። ወንጌለ መንግስቱ ወጽድቆ ዝኣወፈየና ኣወፈይኩ ከኦሁ የዲያቆን አውሎጆች ርዕሰ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 14 ካብ ቁጥሪ 3 ክሳብ 35 ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቲ ብሕት ኢሎም እዚ መዓዝ ክኸውን እዩ? ናይ ምምፃእኻን ናይ ህልቀት ዓለምን ከም ምልክቱ እንታይ እዩ? እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከም ዝበሎም ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ ኢና እናበሉ ብዙሓት ብስመይ ክመፁ እዮም፣ ንብዙሓት እውን ከስሕቱ እዮም። ውግእን ወረ ውግእን ክሰምዑ ኢኹም ኣስተውዕሉ ኣይትሰንበዱ። እዚ ኩሉ ብግድን ክኸውን እዩ። እንተኾነ መወዳእታ ሽዑ ይኮነን። ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታታት ከዓ ረሃብን ምንቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላው እዩ። በቲ እዋንትን መከራ ኣሕሊፎም ክህቡኹምን ክቐትልኹምን እዮም። ስለ ስመይ ከዓ ብኩሎም ኣሕዛብ ጽሉዓት ክትኮኑ ኢኹም። ሽዑ ብዙሓት ክኽሕዱ ንሓደ ሕዶም ኣሕሊፎም ክወሃቡን ንሓደ ሕዶም እውን ክጻልኡ እዮም። ብዙሓት ሓሰብቲ ነቢያት ክስንስኡ ንብዙሓት እውን ከስሕቱ እዮም። ብሰንኪ ብዝሒ ክፍኣት ከዓ ፍቕሪ ብዙሓት ክዝሕል እያ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ንኩሎም ኣሕዛብ ምስክርነት ምእንቲ ክኸውን እዚ ወንጌል መንግስቲ እዚ ኣብ ሙሉእ ዓለም ክስበኽ እዩ። ሽዑ መወዳእታ ክኸውን እዩ። እቲ ብነቢይ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሙ ምስ ረአኹም እቲ ዘንብብ የስተውዕል። እቶም ኣብ ይሁዳ ዘለዉ ናብ እምባታት ይህደሙ። እቲ ኣብ ዝባን ናህሲ ዝጸንሐ ከዓ ኣብ ቤቱ ንዘሎ ክወስድ ኣይውረድ። እቲ ኣብ ዓራት ዝጸንሐ ድማ ክዳኑ ክወስድ ኢሉ እንድሕሪት ኣይመለስ። በተን መዓልታት እየን ንጡኑሳትን ንመጥበብቲ ህፃናትን ወይልአን ህድማኹም ብክረምቲ ወይ ከዓ ብሰንበት ምእንቲ ከይኸውን ጸልዩ። ከመሽዑ ካብ መጀመርቲ ዓለም ሒዙ ክሳዕ ሎሚ ዘይኮነ ድሕሪ ሕጂ እውን ከቶ ዘይኸውን ብርቱዕ መከራ ክወርድ እዩ። እተን መዓልታት እቲኣተን ዘይሓፅራ እንተዝኾና ስጋ ዝለበሰ ዘበለ ኩሉ ኣይምድሓነን ነይሩ። ግና ኸእተን መዓልታት እቲአን ምእንቲ ቶም ሕርያት ክሓፅራ እየን። ሽዑ ዝኾነ ሰብ ክርስቶስ እንሆ ኣብዚ ኣሎ ወይ ከዓ ኣብታ ኣሎ እንተበለኹም ኣይትእመኑ። ምክንያቱ ከዓ ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም። እንተተኻኣሎምሲ ነቶም ሕርያት እኳ ከይተረፈ ንምስሓት ዓብዪ ምልክታትን ተኣምራትን ክገብሩ እዮም። እንሆ ኣቐዲመ ነጊረኩም ኣለኹ እምበኣር እንሆ ኣብ ምድረ በዳ ኣሎ እንተበለኹም ናብኡ ትኺዱ። እንሆ ኣብ ውሽጢ ቤት ኣሎ እንተበለኹም እውን ኣይትእመኑ። ከመይሲ መብረቕ ካብ ምብራቕ መጺኡ ክሳብ ምዕራብ ከም ዝርአ ምጽኣት ወዲ ሰብ ድማ ከምኡ ክኸውን እዩ። ገንብብ ዘለዎ ኣሞራታት ከዓ ኣብኡ እዮም ዝእከቡ። ድሕሪ ናይተን መዓልታት እቲኣተን መከራ ከዓ ብኡኡ ፀሓይ ክትጽልምት እያ፣ ወርሑን ብርሃን ኣይክትህብን እያ። ከዋኽብቲ ካብ ሰማይ ክወድቁ እዮም፣ ሓይልታት ሰማይ ድማ ክናወፁ እዮም። ሽዑ ከዓ ምልክት ወዲ ሰብ ኣብ ሰማይ ክረአ እዩ። እንሆ ድማ ኩሎም ኣብ ዓለም ዘለዉ ወገናት ወዲ ሰብ ብሓይልን ብዓብዪ ክብርን ብደመና ሰማይ ክመጽእ ምስ ረኣይዎ ክበኽዩ እዮም። ንሱ ንመላእኽቱ ብብርቱዕ ድምፂ መለኸት ክልእኾም እዩ። ንሳቶም ድማ ሕርያቱ ካብ ሓደ ወሰን ሰማይ ክሳዕቲ ሓደ ወሰን ሰማይ ካብ 4 መኣዝን ክእክብዎም እዮም። ምስላኡ ካብኦም በለስ ተምሃሩ። ጨናፍራ ምስ ለምለመ ቆጽላውን ምስ ጸጠዐ ሓጋይ ከም ዝቐረበ ትፈልጡ ኢኹም። ከምኡ ከዓ ንስኻትኩም ነዚ ኩሉ ነገራት እዚ ምስ ረአኹም ኣብ ኣፍ ደገ ከም ዝቐረበ ፍለጡ። እዚ ነገራት እዚ ኩሉ ክሳዕ ዝፍጸም እዚ ወለዶ እዚ
كم زي حلف بحق بلكم الله سماي مدرن كحلف يو قال جنا أي كحلفني بلا كرسان دك أما زامرتو نعم من قال قدس وانجيل دير وانجيل بتسعة ساعات ملة سلوس لكذا زي أكلباتي تكو እግዚአብሔር هذا كله أبسكو سراي ليتا أو እግዚአብሔር أملاكي اسم أنا أقبر بدفرات أوكي وأنزا هلل امتزازاتك እግዚአብሔር أمت مسواتك وملائكتك أو دك تنبر أنت أو مكون زب أمان دي بمن ورسواتك وتاسجب بيك كل أزبك ما رأيت نفاسات ما فهمت زي فلت أمكال بإيمان وبسجام وبأهاتك قال أباقي قوم بإيمانك وأتالي بسجامك ويتفسوا إلا بإيمانك مثلك إلا جورفك عدك إلكتو إلا تأخذ بهجاتك وعقبون لإلكتو إلا أبلؤك جزيء رهبك وأسعيك أما سمئك وأما نقدتك توقفك وسعبياتهم وأما أراكك ألبسك وأما تمقايك هوسك وأما دويك تلوكك سبيهاي تفسو بمغيراتهم منيات وينسو أسبمو فاد امعات علي صاركان سيهورو سيوزر علم وعات عليه وسوكن نسمو أبدان وأمرو اللي أمرو بمهرات تفسو باتي ويتمكو أما فتح قبارو مهرات انكر ما يمسا لعليكم كنن يهول مكنن وسوف تسمى مدهانيتنا يتناقر ويبلو ملار رأيه هذا كما امدره كليتم أولي كون فاسكا سمو أو زهاريكم اسم الولد أقوال ما ياوي تفتسم لعليه زصحوف وسمصاف نبيات ووتيكم بقوط وبها وفصها وفصما اسكتب سامية ألام كريستوس مدهانينا مسا وهم وبهماماته بيزهون زبطازي ምእንቲ ክጸንዕን ብስም ቅዱሳና ቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኽውሎም ንዓና እውን ሓጢኣትና ክሓድገልና ጸልዩ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ ببحرين بمدر بدان بأفلاقات ببحرين بمدرين بأفلاقاتن قلاياتن بخالي مقدتاتن من تزقش بوتاتنا حواتنا قويتا بقنع مقد مريحو بسلام برحوانا من بريئهم من تخمل سمن عناون حاتياتنا من تخحاد قلنا سأليو نابقراوتن عوامن وينتاتن فرياتن كم وين كل زفر تخل زبلا قويتا باريخو أخاويتو خامت فادحنو نفس عميم انت غبصحون حاتياتنا ودم انت قحاد قلنا تسأليو أكد مع محادرتن فرتن ديانون قويتا محرتن يقرطعن من تغيبنا لبام وين بحياونتو كرحر حالنا حاتياتنا ودم انت قحاد قلنا تسأليو ኣብ ክርስቶስ ኣሚኖም ምእንቲ ዝመቱ ቦታትና ጳጳስ ሊቃነ ጳጳሳትን ኣቦታትና ኤጲስቆጶሳትን ቀሳውስትን ኣሕዋትና ዲያቆናት ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ኣኽባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ምእንቲ ሰላም ናይ ዝሓንትን ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ من تقدس لسلكنا باباساتنا أبانتيانيس نفسهم كعرفن كمون بوسان باباساتنا بمكاريسنا باشنا دام قويتاي وتم بمحلاو أمن برسب كتم كسنا من عنا ونحاتياتنا من انتخاد قلنا صليو انت
حدنات محبرنا ناكل محبر كريستيان حدنتن قويتا بسلام أصليلو كساع في الصامية كبس حنان حتياتنا وين من تقعد قلنا نصليو عب قدس بيت كريستيان كاب سب كونه كاب انسسا مبعض قربو قويتا مبعم قبل اللمن كبارخهم اللمن عب صبوق سرحاتهم ونخصنعو كحقزهم من عنا وين حتياتنا من تقعد قلنا صليو عب كل بوتان سفران سناي زرقم من بيت كريستيان زحسبون زذكرون كسب قناع هيمانات قويتا باريخو عصبهم كوبا من محرطو كتصقوا من عناون حتياتنا من تقحد قلنا صليو قربان زخون سرناين زبيبن عطاناتن مصحفتن كالئناي بيت مقدسن أقحتن زحدي سبات كلهم قويتا زبلس عصبي أمان قصص سماي كوبا من عناون حتياتنا من تقحد قلنا صليو نفس وكب بسمهم الناس مناخن ذكرهم زتلابونا ناي بيت كريستيان ليقاونت كلهم عبيتن قويتا اخباركم من ابقد مشمامنتن مكواننتن سو سلطاناتن فقرن كبرن كوهبهم نعنا ونحاتياتنا من انت حد قالنا صليو بحمام سقاد رقمو بحمام نفس التشقروا رداء زي بلهم عرقبتن مبلتاتن زغتاماتن دخاتاتن كلهم مساخينن سب زرعتن حرستاتن زشوتن زشايتن كلهم صقماتن قويتا غرح اللومن يقرق بللومن كرهو اللومن عناون حتياتنا من تقعد قلنا صليو عبيت ما سرت زلو نفس الدتن بناي مركو وردتن ساقين باغانن تتحزن كلهم قويتا كابز كل ما سرت سقان ما سرتن منفسن حراوصيو محرات كهبام نعنا ون حتياتنا من تقعد قلنا صليو محرات أملاك دليا ما بزق قدس بتعزز تعقبوا كلهم من أملاكنا نقيتنا نقرتان محرتن قلتيفكم مسام نعنا ون حتياتنا من تقعد قلنا صليو نايز عمت زنا ماتن وحيزن كلياتن كرسس أملاكنا برغتي بو صعب آفاتهم كمال أمن نمدرون لمن دلمن غيرو خفسان كل فطور أطنعون انسسان تريتن ونكدحن عنا ون حتياتنا من تقعد قلنا صليو صلاتنا ذكرهم ذات حساسبنا حدراز ولنا سبات كلهم እግዚአብሔር بصبوك حسب من بب بزيو كأي يقرأتو كوبا من عنا ون حتياتنا من تقعد قلنا صليو نزا سمن زيا قويتا بسلام كفتمنا كاب حسم تخارخرن كفو مخارن نادحينو يقرأ قبللنان حتياتنا ون من تقعد قلنا صليو ويتانان أملاقنان كرعرحلنان يقرأ للنان منانا ونتقبلوا برهان تنسايو بدستان بحقوسن كرئنا نفاسي كاب سلام ننفسام كبقى عنا حتياتنا ونكحد قلنا صليو ويتانان أملاقنان كرعرحلنان يقرأ للنان لماننا تقبلوا برهان تنسايو بدستان بحقوسن كرئنا نفاسي كاب سلام ننفسام كبقى عنا حتياتنا ونكحد قلنا صليو ويتانان أملاقنان كرعرحلنان يقرأ قبللنان لماننا ونتقبلوا برهان تنسايو بدستان بحقوسن كرئنا نفاسيكو بسلام ننفسام كبقى عنان حتياتنا ونمتقعد قلنا نصلي تسالنا كريستوس سر أملاكنا بماماته بيزونا ونعلن سماه اسمه مدعنينا بسعيلو كيريا لايسون كيريا لايسون كيريا لايسون كيريا كريا لايسون كريا لايسون كريا لايسون كريا لايسون كيريا لايسون كيريا لايسون ابن ديناين كيريا لايسون
ላይሶን ክርያ ላይሶን እንመድናየ ክርያ ላይሶን ኪርያ ላይሶን ታወስናየ ኪርያ ላይሶን ክርያ ላይሶን ታወስናየ ክርያ ላይሶን ኪርያ ላይሶን ማስያስናየ ኪርያ ላይሶን ክርያ ላይሶን ማስያስናየ ክርያ ላይሶን ኪርያ ላይሶን ኢየሱስ ናየ ኪርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ኪርያ ላይሶን ክርስቶስ ናየ ኪርያ ላይሶን ክርያ ላይሶን ክርስቶስ ናየ ክርያ ላይሶን ኪርያ ላይሶን አማኑኤል ናየ ኪርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ኪርያ ላይሶን ትስቁታ ናየ ኪርያ ላይሶን ክርያ ላይሶን ትስቁታ ናየ ክርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክርያ ላይሶን እንመድናየ ክርያ ላይሶን ኪርያ ላይሶን እብኖዲናየ ኪርያ ላይሶን ክርያ ላይሶን ታወስናየ ክርያ ላይሶን ኪርያ ላይሶን ታወስናየ ኪርያ ላይሶን ክርያ ላይሶን ማስያስናየ ክርያ ላይሶን ኪርያ ላይሶን ማስያስናየ ኪርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ኪርያ ላይሶን ኢየሱስ ናየ ኪርያ ላይሶን ክርያ ላይሶን ክርስቶስ ናየ ክርያ ላይሶን ኪርያ ላይሶን ክርስቶስ ናየ ኪርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ኪርያ ላይሶን አማኑኤል ናየ ኪርያ ላይሶን ክርያ ላይሶን ትስብእታስ ናየ ክርያ ላይሶን ኪርያ ላይሶን ትስብእታ ናየ ኪርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ኪርያ ላይሶን እብኖዲናየ ኪርያ ላይሶን ክርያ ላይሶን ታወስናየ ክርያ ላይሶን ኪርያ ላይሶን ማስያስናየ ኪርያ ላይሶን ክርያ ላይሶን ኢየሱስ ናየ ክርያ ላይሶን ኪርያ ላይሶን ክርስቶስ ናየ ኪርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ኪርያ ላይሶን ትስብእታ ናየ ኪርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ኪርያ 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 ላይሶን
ሰላም ለኪ ማርያም እክል ሰላም ለኪ መጽሔተ ኃይል ሰላም ለኪ ቅዱሳኑ ለገጽ ሰላም ለኪ የወይን ዘነፈራስ ሰላም ለኪ ሰገወን ክብረ አራዝ ሰላም ለኪ መቅደስ ቤተ ትእዛዝ ሰላም ለኪ ላሳልች ወል ሰላም ለኪ አክሊልች ጓሃ ጽባህ ሰላም ለኪ ደመና ዝናብ ንጽሕት ሰላም ለኪ ዘይከውን ቅድሳት ሰላም ለኪ ወለተ ያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱን ለኖህ ሰላም ለኪ ዛራንኪ ዮማየ አልሂ ሰላም ለኪ ሃይመተ አብርሃም አብ ሰላም ለኪ ኮንቺዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት ባርያም ሰላም ለኪ እኒ ቃለ ፍስሐ ጊዜ በሐዘን አስከቁ ሳይልክ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ናት ጽድቁ ሰላም ለኪ ቃለ ፍስሐ ጊዜ በሐዘን አስከቁ ሳይልክ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ናት ጽድቁ ሰላም ለኪ ቃለ ፍስሐ ጊዜ በሐዘን አስወቁ ሳይልክ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ናት ጽድቁ ሰላም ለኪ አምላኪ ነጽረን ወተወይትገን ገልፈ እስመ አንተ ትቤት ትከስት አፈ ትፈጽም ሕገ ተጽፈ ስብሐት ለከ ትወጽእ ነፍስከ እስከ ይሰማዕ ኩሌ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ድኅራዬ ስብሐት ለከ ከነባቤ እንታሰዩከ ሐሞተ ከርቤ ጸማይኮ በጊዜ ትቤ ስብሐት ለከ ከመዊተ ወልደ ቅዱስ ጸሎት እንዘ ኃጢአት ላዕሌከ አልቦ ኢየሱስ ዘገቦ ስብሐት ለከ
يكون ويرست كذا معي مثل سلام وزقوبك كذا تركز سبحان وكابينة سنو انت تسكت كمل تمسوى يسوس بذابك سبات لك توكب لي تغزيو كما قربان تنتلو ببسو كفل زعركو لك الكل يوم سبحات تبزع سكل سبحات كبلي تغزيو كما قربان تلون ببسو زعقرب كلك القيوم يلي سبعة تبزع سأكل سبعة لك كبليت تغزيو كما قربان تلون ببسو كفل زعركو لك القيوم يلي سبعة تبزع سأكل سبعة تلكمو سلوس كدوس نجت سبعة أبيات لبلاكمو وساتي عمت عدل ستسلس سبعة لبلاكم ولا سفتم بعيدكم محوي ولا يمثل لازي قرآن سبعة وكما إسعاد صدور إلا رايكمو تسلسا كالي سلاسي نقص حيل سبعة واترى ودماء وزلفة إذا سار يقبل حطوات بمصحف كما تتصفى سبعة لبنا وطيا وفقاتي بزيت ሃይማኖት ዘማርገም በእስራኤል ማሮን ስላሴ ነገሥት ስብሐት ፍቅራት ቤሲት ለዘወጠረድ ሃይማኖት ዘማርገም በእስራኤል ማሮን ስላሴ ነገሥት ስብሐት ለግርባው ፍቅራት ቤሲት ለዘወጠረድ ሃይማኖት ዘማርክምዎ በእስራኤለት ማሮን ስላሴ ነገሥት ስብሐት ለክሙ ስብሐት ለእግዚአብሔር ችያነ ዘፈጠረ ከመና ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወይኑ ዝሓዘ ሰማይን ምድርን ዝረን ዘይረን ዝፈጠረ ብሓደ እግዚአብሔር አምላክ አሜን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ውሽጡ ዝኾነ ወልደ ዋህድ እናምነን ካብ ብርሃን ተፈጥረ ብርሃን ካብ ሓቀኛ አምላክ ዝተረኸበ አምላክ ተወለደ ፍቅር ፍጡር ዘይኮነ መለኮቱ ሳማዕረ ዝኾነ ኩሉ ብኩሉ ተፈጥረ ዘይካውና ምድሪ ዘለይኮን ወይሳ ሰማይ ዘሎ ምንም ተፈጥረ ይኮን ምንታና ምንቲ ሰብ ምንቲ ምድሓንና ካብ ሰማያት ወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘለብን ጥናው ጲላጦስ ምእንታና አሜን። እነሆም በዓር
እትናይ ዓለም ኃጢአት ዝድምስስ ናይ እግዚአብሔር ገንሸል ምእንታና መከራ ተቐቢሉ ካባሮት ኃጢአት ሓራውፂና ካብ ኢድ ሰይጣን መንዚዕውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላእና ዲያብሎስ ብእግርና ከም እንረግጽ ግበረልና እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብድሓን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሣኤኻ ብፍስሃን ብደስታን ኣርእየና ኣሜን። 12 ኣቡነ ዘበሰማያት 41 ችርያላይሶን ንብጽሕ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ውዒልኩም ደሓን ደውዒልኩም እንቋዕ ናብዚ ሰሙነ ሕማማት ብድሓነ ሰላም ንምብዓል ኣብቅዓና እቶም ዓሚ ምሳና ዝነበሩ ሕጂ ብሞት ስጋ ተፈልዮምና ንዘለዉ ኩሎም ከዓረፍቲ ነፍሲ ይሃቦም ኣብ ሓዘን ንዘለዉ ኩሎም ደበሳ ቅዱሳን ደብሶም ኣብ ጎዳጉዲ ኣብ ጸልማት ኣብ ኮንቴነራት ዘለዉ እግዚአብሔር ሙፃ ሓራፍ ፍጠረሎም እቶም ካብ ኣምላኽ ዝረሓቕና እግዚአብሔር ናብኡ ክንቀርብ ምስተውዓል ይሃበና ሓራይ ዘለናዮ ሰሙነ ሕማማት ይበሃል ማለት እዩ እንታይ ማለት እዩ ሰሙነ ሕማማት መን እዩ ዝሓምም ኣብ ብሉይ ኪዳን ቅድሚ 700 ዓመት ብዛዕባ ዝሕጂ ነብዕሎ ዘለና ሕማማት ከም ዝተጻሒፉ ኣሎ ትንቢት ኢሳያስ ምዕራፍ 53 ካብ 1 ክሳብ 12 ወይ ክሳብ መፈጸምታ ማለት እዩ ነዚ ምስክርና መን ኣመኖ ቅልጽም እግዚአብሔር ንመን ተጋህደሉ ኣብ ቅድሚኡ ከም ጨንፈርን ከም ትኻብ ንቑጽ ምድሪ ዝወፅእ ሱርን ጨብጨበ መልክዕን ውቃበን ኣይነበሮን ምስ ረአናዮ ዘብህገና ትርኢት ኣይነበሮን ንዑቑን ብሰብ ድርብዩን በዓል ስቓይ ብሕማም ሉዱይ ከምቲ ኣብ ቅድሚኡ ገጾም ዘጐልብብሉ ሰብ ተዋረደ እዩ ንሕና እውን ገለ እኳ ኣየቋጸርናዮን ብሓቂ ንሱ ንሕማምና ጸሮ ንቑስልና ኸዓ ኣብ ነፍሱ ጸዓኖ ንሕና ገና ከም እተወቕዐን ብእግዚአብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕጻዕትና እወረደ ንሕና እውን ብስምብራቱ ሓውየና ኩላትና ከም ኣባጊዕ ተባረርና ነፍሲ ወከፍ ነናብ መገዱ ዘንበለ እግዚአብሔር ከዓ ኣበሳ ኩላትና ኣብኡ ኣውደቆ እዩ
መከራ ጸገበ ርእሱ አዋረደ አፉውን አይከፈተን ከምቲ ናብ ማሕረድ ዝኽብከብ ገንሸል ከምታ ኣብ ቅድሚ ቀስታ ስቕ ትብል በጊዕ አፉ አይከፈተን ካብ ጥቕዓትን ፍርድን ተወስደ ኣብ ምድሪ ህያዋን ከም እተቖርፀ ካብቶም ወለድኡ መን ሓሰቦ ብምኽንያት ገበን ህዝበይ ተቐዝፈ እከይ ዘይገበረ ሓሶትካ ኣብ ኣፉ ዘይተረኽፈ ክንሱስ መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታማት ኮነ እግዚአብሔር ግና ብመከራ ክሕምሽሾ ፈተወ ንነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ኸነውሕ እዩ ፍቓድ እግዚአብሔር ከዓ ኣብ ኢዱ ክሰልጥ እዩ ጻማ ነፍሱ ክርኢ ክጸግብ እውን እዩ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበሳኦም ድማ ባዕሉ ክጸውር እዩ ነፍሱ ንሞት ስለ ዝወፈያ ምስ በደለኛታት ስለ ተቖጽረ ስለዚ ግዲኡ ምስ ዓበይቲ ክመቕሎ እየ ሙርኮውን ምስ ሓያላት ክመቀል እዩ ግናኸ ሓጢኣት ብዙሓት ጾረ ምእንቲ በደለኛታት ከዓ ለመነ ንነቢ ብስም ነቢ ዝቕበል ዓስቢ ነቢ ክረክብ እዩ ኣብ ቁፅር 4:53 ትንቢት ኢሳያስ ኣንቢበ بحق نسون حمامنا صورو نسقاينا أنا من نفسه سعانو بحق نسو نحمامنا صورو نسقاينا أب نفسه سعانو أو كسر حموشة نسو جنا بسر جبنا قسلة بسر أبسانا دما تخد كتا سلام من تنركب مقطعتنا ورده نحناون بالسنباراتو حوينا سلقالاتو بزاوير استمسجنا هون ويتاس كريستوس عمت سلازة حمم يكونن عمت نوع ليلو نتستخف لنا واقع بأملخو كنذكر من البعض بزحات عنا زي بلنا خنسجد كنودق كلنا الحمامات برتعاخ نبلنا خلينا ولا كي سجدنا أتي مهوار مسكال بهال بس حكومة ريو مسكالنا تسكي مقويت أسكريستوس 14 جزء ودي مجديل ما أنتاي مسكال تسكي مكاس أبفونه هورة مسكال ما أنتاي ودي كا زعلنا نتذكر كناون عبنا جري هجي أبسانا أنتاي السجنا إلو من أنت أبسانا تخد كذا نحنا السلام من أنت نركب مقطعتنا ورده نحنا خا بسمبراتو حاوينا أبناء ساعة 3 سجدتنا ودينا حجي حنتي أتترفنا زلا مالتي درجان هنا في الديسك قريبنا هنا مالتي أرستنا نباب كنباب كله جن من الوقت تذكيرنا يوم أبز سكرين صحاف زلو أبنوت أرجع كلنا موبايل زي بالنيلن أبتانوت نتام عرف تراين تنبيبنا خلتي أمالتي بزعبا نهن أبزبن نه زنبرة نورني زارب نيرو مالتي معرف شدوشك ساب شمنت إتنبيبو مالتي قالنا دك إسنان إرنان هون قالنا نبقى حسابات نبسرحنا نبدأنا خيرنا إرنان هون قالنا نباب ترايت هم بيبني هنكون قالنا قلنا من ثاي أبدا خريستيانا بساعة زنز سريعات وين كابوزر شديشان يشتي كان ببي تقول لنا نرد أجن مريت بخلا رخيصان براتي كل فترة مجدو أبلاشيو نبري من البعض تريناه أتزعبي زخفة دوساني أنتايزلو إجزابير كا نسب بمفتارو تتعسي من البعض أبزبنا دقوم مسشجروا ما بيت فرد خير ودي يكونن ولا يكونن بزياء حتى يزولوا سبات فتيو ما يكونن مالك زابير زستوعد أمره هبنا
أتصبق نايزها أنتايو نوح جنا إلو نوح جنا أنتا زي يقولوا صادق سب نبري أبترخصت زمال زمن أبتبلشونا زمال زمن نوح جنا أنتا زي يقولوا صادق سب نبري نوح كأ مس أملاق تمال على سيد كبرن إزغر السميهون إيها دقا لهاجر زين بلا أهديهر يبلو بثارنا أبتزخف زمن إجزابير بزي مسكر رأسو أجد فنيلو مريت بخلو مجد فطور زبالة خلو مجدو أبلاشي نبري مريت بعمس أتبلاشي نبرت إجزابير كأنسب بمفتارو تتعسي نشتي كان بدي خاب معرفش دشة كنا دما قبل علم مدري سب قبل علم مدري كبزح مسجمرة أوالد كأمس تولد لهم توم دك أملاخ نتن أوالد السب ملك عنياتات كم زخنا مصر أيو كاباتاتن زحري ونانستو وسدو زابير كا نسوس قاد ما إمو منفسين حوار مسب أي صاررني سلازي زمنو 120 عامات يخون بليل أب حدا ولدو بعمز توسنة والسنة 120 كاب أستات تشعت 100 إلى 120 زورد سلم عليه نويح عدمان تداقيرهم بزح عبسها قبريهم بزح عبسات تقيرهم كا بزح سقاي كصبيهم يبقهن مأسات أفنا يزل على السقاي إجزاء نزو الثانية زو السنين قدوس النوم قريفهم نابرخزت اتهم دقسيت بقدسنا اب دبر قدوس زنبرو اتهم بقدسنا زنبرو سبات دق املاح مس دق سب يلو مالك نا املاح زفرح مس املاح زيفرح نا املاح زامن مس زي امن كم ز عينت مصنبادي مال እግዚአብሔር ከአፍአት ሰባ ምድሪ ከም ዝበዝሐ በሐሳባት ዝሕሉኖ ድማ ወርት ክፉእ ጥራይ ከም ዝኾነ ረአየ እግዚአብሔር ከአንሰብ ኣብ ምድሪ ብምግባሩ ተጣዕሰ ብልቡ ድማ ጓሃየ እግዚአብሔር ከአንሰብ ስለ ዝገበርክዎ ተጣዒሰ እሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ዋፍ ሰማይ ድማ ካብ ዝባን ምድሪ ክድምስሶ የበለ نوح جنا أبكر من إجزابير موجس رخبه كل فطر مجدو أبلاش ينبره نوح جنا أبكر من إجزابير موجس رخبه سلقالات إجزابير استمس جنا يهون أتي نوح أبتني عمس أزمن كم زز مسألة أجاز هبه هجون بس أقوى أي فليل نايل زبنا من زبن نوح زتحز بزح ملكتات الرأي الليل እግዚአብሔር ዘስተውዕሎ እምሮ ይሃበና እታ ኣብ ዘበን ኖህ ነውሪ ዝበሃል ነበረ ሎሚ ብፍላይ ኣብ ዘለናዮ ዓለም ምዕቡል ዓለም ሃገር ዝበሃል ዓለም ዝበሃል እቲ ነውሪ ከም ምዕባለ እቲ ነውሪ ከም ስልጣኔ እቲ ነውሪ ከም መንፈዓት እቲ ነውሪ ከም ሞገስ ኮይኑ እግዚአብሔር ዘስተውዕሎ እምሮ ይሃበና ኣቦታትና ኩሉ ግዜ ሰንበት ክጽልዩ ከለዉ እንታይ እዮም ዝብሉ ብዙሕ ግዜ ንቅድሳ እግዚአብሔር ሃሎ በመንግስቱ እግዚአብሔር ሃሎ በመለኮቱ እግዚአብሔር ሃሎ حجزني سكتاسال سيتنتات حجزني هو እግዚአብሔር አመንግስቱሎ እግዚአብሔር አመለኮቱሎ كل ፍጡር መገዱ አባላሽ ነበር ስለዚህ ነዝ ጾር ዚም ባአረይ ነቲ በኃጢአትና ዘምጸናዮ ነቲ በጸገምና ዘምጸናዮ ነቲ በኸፍአትና ዘምጸናዮ ነቲ በትዕቢትና ዘምጸናዮ ነቲ ተመለሱ ኢልና አይንምለስን ኢልና ዝጠፋናዮ ነዚ ዋጋ ከፊል ምንት ጻድቃና ይኮን እንተ ሰቂሉ ሐዋርያ ቅዱስ ጳውሎስ ኣብ ምዕራፍ 5 እንታይልሎ ንሕና ጸላእቱ ኾለና ክርስቶስ ኣብ ክንዳና ሓሳረ መከራ ጸገበ ንሕና ጸላእተ አምላክ ኾለና ነዚ ሁሉ ነውሪ ይተሰኪሙልና እግዚአብሔር መስገን ከምቲ ኣብ ዘበኖህ ዝኾነ ከኣ ሕጂ ክኸውን ኣቦና ጳሽ ወልደ ትንሣኤ ዘንበቡ ሕጂ ተሪእኹሞ 24 እወ
كم تبزبن زوز نوح زخانة حجها أبز ولدزي كم أكهوني نوح جنا أبكر مع أملاخ انتازي بلوس صادق نفسها بعلت بيتك دقها أنست دقها كم زجرك بقدس الناقة حالسر صقها يدلي بزحات سبات فتينهم بزحات مرحت هيفانوتكم وخونوا فتينهم ما يتخالوا من نوح جنا هيوتن بعلت بيتن سلست هيوت سلست دكون هيوت سلست أنست دكون شو من تسبات يوم تنكم فقد أملاك مال على السوس أنيهم أبتهم مركب آتيهم كابت ماي أيه زدهانوي زابير زستوعب الأمور هبنا سلازي أبوتاتنا دقاقي ممكن قالوا النيميم بزعبه هوسانا أنت أنا تمهرنا بس أبو هوسانا إتا تأثيرات نبرت أدقي تفتحها إتا كعزياز نبرت بيت مقدس كا سريات والويلة كمان دي حاجة كما أنا تمهرنا بحسر زبالة أبوتاتنا سقاب زي حلم سفح مجلس عندها بيوم جلس عملنا بس أمور زبالة جن تأثيرات نبرت أدقين تأخينا تفتحها إتا قعزيا تبالاشاز نبرت بيت مقدس كا سريع كبرين زخر سميهون شعوز رواي قويتا حجبونا أغاوان قل ما توسكن بقولنا خلوغن أبتو قدس بوتارخ ستراهم اتزنن ببشعي أستوعل انبر أيتسن بدي سلازي اكزابير مسجن إذا حمامات زي بحسابخون بقالخون بقبريخون أسير الناس نبرة حسابات الشيطان حسابات منافست أكيان النبات كلو بقال أملاخ النبات كلو ناتي زسكفنا زي صري لبنا بقال أملاخ النسري اللو بعلهنا خنسري ينخلينا قنتنا ينسحنا مزمور تأتبل وأملاخ صري لبي فتر اللي كنوع منفسك أو اشتي حدث وأملاخ صري لبي فترلنا سلازي نزيو نسجنا نحمامنا صورو نسقاينو نسقاينا أب نفسه صعانو نحنا سلام انت نركب مقطعتنا ورده نحنا بسم براتو كي تسألق المشوعات ميتي عمتي سلقالاتو اكزابير استمسجنا يهون سلازي أبتي زخفأه ناي رخصت زمن ينازلنا إذا حجي بغازيتان بماس ميديان أب قباع منستراتن كم حقاو الزر والو زلو كان مقول عوان سب بقيقان تودقاون تحابي وسب كيري اني سب كيفلت اني ندابلز قبروز نبرة نوري يو أبزب الناس قبر زلو سلازي حدش هايكونن أبقال أملاخ تنجيرو الناي حلوف حليفو سيطانسي نتزعبي أبيات امنتات أبزو على زبن كلها نريو لنا مالتي سلازي تزلب بزلوه تزنبب شعو يستوعل أبتو قدس بوتارخ ستراهم تزنبب شعو يستوعل سلقالاتو اكزابير استمسكنا يهون سلازي نتمسكالنا سيرو 14 جزيه فنوة مسكال يزبهال أب نفس وكفت ويتاز ودقو ملكت تغير اللو قصر حد قصر خلتن داولو توم زرعاهما اكزابير يبكم ريهم اللهم توم زير أنا يا أملاك أبز فقدو خيرنا خنريو سلازم إنترنت من إنتانا زودقة أنا من إنت حاتياتي السخاجن من إنت حاتياتين من إنت كل عالم يخاودي أكالي أنا خا من إنت حاتياتي يودق الله إلنا اتناي أملخو كبرنا عخا لك هايل لك يدل هايل كبرنا عخا مسجانا عخا سبحات عخا أملخو عخا وداسين عخا كبرنا عخا سجدتنا عخا نابلنا إنا نملخو زلنا أبتاعو نزب السماءاتنا كلن قبرلنا ياتبل مالد كلن قبرلنا ياتبل حانتقن كنقبري نازب نبلا الله مالد كلن قبرلنا ينزبلات تاعو نزب السماءاتنا حموش عبيت مستيرات حيزا الله مالدي تقدميتي امنات يا مالدي أب سماءات تنبر أبونا إلنا بعين منفس رئينا تقدميتي امنات تخلعيتها تسفى تسفى نبلا فقد كاخم تأب سماي كومدما أمدريغون منقست خاتمسا كم دك خريستوس زل علماوي هيوت
ዘለዓለማዊ ክብሪ ስለንጽበእ ብተስፋ መንግስትኻ ትምጻእ ታሳለሰይቲ ፍቕሪ እያ ክንጽሊ ከለና ናይ ዕለት መግቢ ፍጠረለይ ዘይኮነስ ናይ ዕለት መግቢ ፍጠረልና ንሕና ተመጊብና ማዕድና ቀሪብና ኣለና ነቶም ሎም መዓንቲ ማዕዲ ክረኽቡ ዘይክእሉ ማዕዲ ስርዓ ኣሎ ያኻ ፍቕሪ እያ ማለት ተራባዓይቲ ተኣሙና ሃጣውእ ንሕና ንዝበደሉና ከምዚ ሓደግናሎም በደልና ኣበሳና ሕደገልና ዋላቶም ሙሉእ ዕድሚኦም ንኣምላኽ ዘገልግልዎ በዲልና በደል ህዝቦም ኣበሳ ህዝቦም ኣብ ነፍሶም ቆፂሮም በዲልና ኢሉ እታ ናይ መወዳእታ ጸሎት እያ ካብ ኩሉ ክፉእ ኣድሕነና እምበር ናብ ፈተና ይተእቱ እታ ደጋጊምና ንምሕላ ዘለና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ኣብዚ ኸነረጋግጾ ኢሉ ኣብዚ ቃል ኣምላኽ እንታይ ክብል ጸኒሑ ልቢ ሰብ ጎራሕ ኢሉ ስለዚ ኣነ ቂም ጎዳእ ምዃኑ ምሂርካኒ ኢኻ እሞ ልበይ ግን ቂም ይሕዝ ኣሎ እሞ ነዚ ቂም ልበይ ክኸዕዎ ንስኻ ደግፈንዎ ኣምላኽ ጽሩይ ልቢ ፍጠረለይ ኣብ መስቀል ኮይኑ ካብተን 7 ኣጽራሃተ መስቀል ንሱ እዩ ምሂርና ዝገብርዎ ይፈልጥን እዮም እሞ ይቕረ በለሎም እዚ እዩ እቲ መድሓኒ ንሕና ነምልኾ ተበጃዊ ንሱ እዩ እሱ ኣምላኽ ኮይኑ ከኣለ ኩሉ ኮይኑ ክኢልዎ ከይንብል ከዓ እቲ መንእሰይ እስጢፋኖስ ዲያቆን ዋላ ሓንቲ ዘይፈልጥ በጀካ ናብ ኣብ ምስራዕ እንጌራ ከም ተመደበ እምበር እስጢፋኖስ እዚ መዓርግ ነይርዎ እዚ ሓላፍነት ነይርዎ እዚ ስልጣን ነይርዎ ኣይተጻሕፈሉን ግን ቅንዓት ኣምላኽ ተደሪኹ ንኽብሪ ኣምላኽ ደው ኢሉ ኣምላኸይ ኣይክሕድን ኣብ ጣዖት ኣይሰግድን ገዛእቲ ዓለም ኣየምልኽን ደው ኢሉ መንፈስ ቅዱስ ከዓ ረዲእዎ እዩ ስለዚ ነቲ ዝዛረበሉ ዝነበረ መንፈስ ቅዱስ ክማጎትዎ ምኽኣል ምስ ተሰኣኖም ሓሰውቲ ኸሰስትን ሓሰውቲ መሰኻኽርን ኣምፅኦም እንታይ ገይሮሞ በዳርባ እምኒ ኢሉ ንኣምላኽን ንንጉስን ጸሪፉ እዩ ብጣዕሚ ዝገርም ዓለም ንኹሉ ሕጋዊ ትገብር ምክንያቱ ሕጋዊ ኸሰስቲ ክህልው ኣለዎ ስለ ዝተባህለ ሕጋዊ ኸሰስቲ መፅኦም ሕጋዊ መስከርቲ ኣለዉ ክበሃል ሕጋዊ መስከርቲ መፅኦም ኢሉ እታ ዘድልየና ነጥቢ ግን ብደና ጉላዕ ጽምቱ ሓሸም ሸም እንዳበለ ከሎ እንታይ ኢሉ ወቦይ ነብሰይ ተቐበል ዝገብርዎ ይፈልጥን እዮም እሞ ነዞም ዝቐትሉን ዝጭፍጭፉን ዘለዉ ከዓ ሕደገሎም ጅሰን የንተን ኣዕኑድ ክርስትና ዝበሃላ ኣዕኑድ ክርስትና ዝበሃላ ኣብ ማቴዎስ 5 ጸላእትኹም ኣፍቅሩ ንዝረግሙኹም መርቑ ክፉእ ንዝገብርኹም ጽቡቕ ግበሩ ስለቶም ዘሰቃይኹምን ዘሸግርኹምን ጸልዩ ከምቲ ሰማያዊ ክቡኹም ፍጹም ዝኾነ ንስኻትኩም ከዓ ፍጹማን ኮኑ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ርክሰት ዝመልኦ ዓለም ዓመፃ ዝመልኦ ዓለም ከምንዲ ዝግበር ከምንዲ ዝበሃል ዘይኮነስ ቃል ኣምላኽ ንርክሰት ርክሰት ስለ ዝበሎ ብጸጋ ኣምላኽ ብሓይሊ ኣምላኽ ህይወትናን ስድራናን ደቀና ስጋውያንን መንፈሳውን ዓቂብና ክንከይድ ሓላፍነት እግዚአብሔር ሂብዎ ኣይን ቤተ ክርስቲያን ንደቁ ከምኡ ክንገብር ከዓ እግዚአብሔር ጸጉ የብዝሓልና ንቃል ኣምላኽ ጽን ኢልኩም ብህድኣት ብኣንቃድዎ ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ዝጸለናዮ ጸሎት ዝሰገድናዮ ስግደት ኣብ ሰማይ ኣብ ቅድሚ እግዚአብሔር ቅቡል ኮይኑ ተረኺቡ ብምሕረት ይመለሰና ንበል ኣቡነ ዘበሰማያት ስምካ ይቀደስ መንግሥትኻ ትምጻእ
كم دما مدري يكون عيلة جيرانا لو مهابنا نحنا نزبدلنا بدلهم كم زحدقنا لهم أبسام بدلنا حدقلنا كاب كفاد حنا نادى أمبرنا فتنا يتأتونا منجستن حيلن كبرن زل علمنا تكاي وأجزتنا مريم بناي قدوس جبريل ملاصام تسلام لك الله بحلنا خدنجليخي سقاخ وندنجليخي عدك زيابير قويتا سراوي السلام لك الله نصيكا نستفرغ برختيخي فكر سخون بروخي أملة تسقى زيابير مساخي وفسة الدس بالكي حتى أتنحصر لنا نبتفت ودخي يسوس كريستوس صليخي من تانا محرسنا مننا آمين بعلة سوني زنب بنيادينا قدس دنجل مريم ولايت أملاخ مسقانا قويتا نتي حزن قوهي لبن زخنا عدام نزع خوصو نابتناي قدم بوتوخم الصون فتوى قدس دنجل لمنلنا قدس دنجل لمنلنا لهوان نتاتا من دفعة أجابير نحمام كان فعرقا عادية قبضها إيه بمبال عبد علي آد فرودوا لبو فقر سلسلة صحابة نتعا وسعى قدس دنجل منلنا قدس دنجل منلنا حدر نحناون كمتي نبو حدث غنا ودي زرخوا كبري كبرو رانا كبرة يقرأ قبلنا فتوى قدس دنجل منلنا قدس دنجل منلنا نبي سعد بمنفس تنبيتنا أمانوئيل مستير رأيه نزي مصر عيد ما هزان تولد لنا ودون تواهب لنا نابلا عويلو جرها قدست دنجل لنا Isaiah the prophet in the spirit of prophecy saw the mystery of Emmanuel, and therefore he cried out, saying, a child is born unto us, a son is given unto us, he hath appeared. Rejoice and be glad, O race of the children of men, for God hath loved the world, and given his only Son, that all who believe in him may have everlasting life. The Most High hath sent into us his arm, he hath appeared. Rejoice and be glad, O race of the children of men, for God hath loved the world and given his only Son, that all who believe in him. O Bethlehem, the town of the prophets, that thee was born Christ, second Adam, so that might bring the first Adam. He who was and shall be, he who come and shall come again, as Jesus Christ, the Word who became incarnated without any change. He was a perfect man without division and without separation, and all his work, the only begotten, but with one form, one being, and one divinity, or Godhead, God of the Word, he hath appeared. Rejoice, O Bethlehem, the town of the prophets, for in thee was born Christ, the second Adam, so that he might bring the first Adam from the earth into the garden, and destroy the doom of death. O Adam, dust thou art, and to dust shalt thou return. Where sin abounded, there the grace of God abounded likewise. He hath appeared. ቅድስት ድንግል ለምንና ነፍሳት ደቂ ሰብ ኩሎም የተሓገሱ ደስ ይበሎም ንንጉስ ክርስቶስ ከዓ ምስ መላእክቲ ኮይኖም ዓው ኢሎም የመስግንዎ ንእግዚአብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን
ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ዝተወለደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጎይታ ኣብ ዓለም ንዝነብሩ ኩሎም ንደቂ ሰብ ተብርህ ናይ ብሓቂ ብርሃን ምእንቲ ፍቅሪ ደቂ ሰብ ናብ ዓለም መጻኻ ኩሉ ፍጥረት ከዓ ብምምጻኻ ተዓጐሰ ንኣዳም ካብ ስሕተት ፍዳ ኣድሒንካዮ ኢኻ ንሔዋን ካብ ጻዕረ ሞት ናጻ ጌርካያ ኢኻ ንኹልና እውን መንፈስ ውልድነት ይብካና ኢኻ ስለዚ ምስ መላእኽትኻ ኮይንና ነመስግነካ ኣለና። ቅድስት ድንግል ለምንልና። ብዕለት ሰሉስ ዝጽንበብ ዝጽለና ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኣኽሊል ትምክሕትናን ጀማሪ ድሕነትናን መሰረት ንጽህናናን ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ። ንሳ ብድንግልና ኣኽላ ወሊዳቶ እያ እሞ ናይ ምውላዳ ሓይሊ ክንገር ዘይከኣል ኣደናቂ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጎይታ ብፍቓዱን ብስምረት ኣቦን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብዪ እዩ። እግዚኣብሔር መሳኺ ስለ ዝኾነ ከዓ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚኣብሔር ከዓ በኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ጀረብ እጽ ንስኺ ኢኺ። ንሱ ከዓ ወዲ እግዚኣብሔር መጺኡ ኣብ ደርስኺ ዝሓደረ ናይ መለኮቱ እሳት ድማ ኣይቃጸለችን። ቅድስት ድንግል ለምንልና። ቅድስት ድንግል ለምንልና። Thou art that field wherein no seed was sown, and yet there went forth from thee the fruit of life. Thou art that treasure house which Joseph bought, and he found therein a pearl, a precious gem, that is to say, our Redeemer Jesus Christ. Thou didst carry it in thy womb, and didst bring him forth into the world. So then, ቅድስት ድንግል ለምንልና። Rejoice thou, O God-bearer, the joy of the angels. Rejoice thou, who wast a woman foretold by the prophets. Rejoice thou, for thou didst find favor, God is with thee. Rejoice thou, for thou hast received the voice of the angel Gabriel, the joy of all the world. Rejoice thou, O bearer of the Creator of all the world. So then, ቅድስት ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ። ኦ ንሔዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ንስኺኽሞ ደስ ይበልኪ። ኦ ቅድስቲ ናይ ኩሎም ህያውያን ጻድቃን ኣደ ኢኽሞ ደስ ተሓጐሲ ደስ ይበልኪ። ክትልምንልና ናባኺ ነንቃዓርር ኣለና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል ኦ ቅድስ ኦ ወላዲት ጐይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወይትክልና ኢኺ። እቲ ነቲ ገባሪ ሰናያት ብዛዕባ ዕቤቱ ብዝጥንቀኛ ከዘንቱ ጀሚርና ክንፍጽምን እንኽልን ኢና እሞ እንደገርምን ስቕን እንብል። ዕቤቱ ኣዝዩ ብዙሕ ኣደናቕኛ ትርኢት እዩ። ቅድስት ድንግል ለምንልና። ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸላማትን ብነፋስን ርእሲቲ ደብሪ ዝሸፈነ ከምኡ እውን ብድምፂ መለኸት ነቶም ብፍርሃት ብጥርጥር ዝቆሙ ዝገንሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ኣብ ደብረ ሲና ዝወረደ ናባኽ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ መፍቀር ሰብ ዝኾነ ጐይታ ብዘይምልዋጥ ካባኺ ሰብ ኮነ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ከድሕኑን ሓጢኣቱን ክሓድገሉን ብብዝሒ ይቕሬሩን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ኦ ቅድስት ድንግል ለምንልና። ቅድስት ድንግል ለምንልና።
ندنقل عبيتا خنقرا يكالنيو مغنياتو ويتا حريواس مسيو أبا حديريو ما نمك قربو زي كل اتعب برهان زحدر أملاق تشعت ورهيب كرسات صورة نتزير أن زي مرمرن ماريان قنا بدنقلنا ولدتو قدست دنقل لمنلنا قدست دنقل لمنلنا እቲ ነቢ ዳንኤል ዝረአዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ካልእ እዩ ንሱ ወፂኡ ብዘይሪ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓንና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ንጽህቲ ጨንፈር ናይ እምነት መቐመጢ መድዓይ ኮንኪ ኦ ንጽህቲ ወላዲተ ኣምላኽ ንቅዱሳን ኣቦታትና ቅንእቲ ሃይማኖቶም ኢኺ ብድንግልና ስጋን ነፍስን ትምክሕቲ ኢኺ ንቃል ኣብ ኢየሱስ ክርስቶስ ወሊድክልና ንሱ እውን መጺኡ ኣድሒንና ቅድስቲ ድንግል ለምንልና ቅድስቲ ድንግል ለምንልና Thou art the mother of the glorious light, O God-bearer. Thou didst carry the word who is invincible, and after thou hast brought him forth, thou didst continue to be a virgin. With praise and blessing shall men magnify thee. So then, Qiddisti Dingil Lamnilna. Qiddisti Dingil Lamnilna. ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ ኦ ንጽሕቲ ድንግል ኣድዩ ንቓልኣብ ነቲ ኾረ ክሩቤልን ዝስከምዎ ንጉስ መንበሩ ኮንኪ ኦ ብረኽቲ ብፅእትን ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ኹላትና ኢየሱስ ክርስቶስ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑኺ ዘሎ ጎይታ መላእኽቲ የመስግንዎ እዮም ክሩቤልን ብፍርሃት ይሰግድሉ ሱራፌል ድማ ብዘይ ምቁራት ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ሓጢኣት ዓለም ቅድስቲ ድንግል ለምንልና فاتكم تأسمعكم لما مجيون على تنجرنا لم يمن نزلنا مجلكم زعلنا لهم بدنا بسنا دقنا وكل فارنا فتونا من قسين حيلم كبر نزل آدم ناس كايم آمين وقزت يا مريم بنك الكسر تسلام لك الله أهلنا دنقل يا أزياهم دنقل يا الله سلام لك الله نسوها ونسترات يا غفر خرصهم رغي وأمت تشيرك يا حد أنا هادقنا نفكرت يسوس كريستوس أمرنا آمين أبين مرحبا بأخاكم مرحبا مرحبا هو
ስምዖቼ ለእግዚእነ ስምዖቼ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክብሮሙ ከመዘ አክብሮሙ ለኦሪት ወለነቢያት ለኦሪት ወለነቢያት በወንጌለ መንግሥት ወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ የሃልፍ እስከ አመ ያልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሐቲ ህርመታ እንተ አሐቲ ህርመታ ወአሐቲ ቅጽረታ ወአሐቲ ቅጽረታ ኢተሃልፍ እምኦሪት ወእምነቢያት ወይም ተሃልፍ ወይም ኦሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ ይቤ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን ስምዖቼ ለእግዚእነ ኩልክሙ አብያተ ክርስቲያናት ከመዘ አክብሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የውጣ እንተ አሐቲ ህርመታ ወአሐቲ ቅጽረታ ኢተሃልፍ እምኦሪት ወእምነቢያት
እስከ ጾመ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ብርሃን ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ለዛበሰለነ ኢታብአነ እግዚኦ ዘመንሱት አላድነነ ወባልሃነ እምኩሎ እኮይ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ
ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይልክ ወስብሐት ወእዘዝ እስከ ለዓለም ለከ ኃይልክ ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይልክ ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኃይልየ ወተወኔ ውእቱ እስመ ኮንከኒ ረዳኤ እብልባኮቴ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ዘመንነኒ ለዛበሰለነ ኢታብአነ እግዚኦ ሰመንሶት ኢታብአነ እግዚኦ ሰመንሶት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ
ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ወፀወን የውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ ልባኩት አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ኢታብአነ እግዚኦ ሰመንሱ አላድኅነነ ወባልዓነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ወፀወን የውእቱ እግዚእ እስመ ኮንከኒ ረዳኢ እስመ ኮንከኒ ረዳኢ ልባኮቴ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመነናኒ ንህድግ ለዘአበሰለን ኢታብአነ እግዚኦ ውስተ መንሱት አላድኅነነ ወባልሐነ
እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይልክ ወስብሐት ወዕዘት እስከ ለዓለም ለከ ኃይል ክብር ወስብሐት ወዕዘት እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዕዘት እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዕዘት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘት እስከ ለዓለም ኃይልየ ወፀወኔ ውእቱ እግዚእ እስመ ቆምከኒ ረዳእየ እስመ ቆምከኒ ረዳእየ እምልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ኢታብአነ እግዚኦ ሰመንሱት አላድነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኪደሉ ክብር ወስብሐት ወዕዘት እስከ ለዓለም ኪደሉ ክብር ወስብሐት ወዕዘት እስከ ለዓለም ለስሉስ ይደሉ ክብር ወስብሐት ወዕዘት እስከ ለዓለም ለስሉስ ይደሉ ክብር ወስብሐት ወዕዘት እስከ ለዓለም ማየዊ ይደሉ ክብር ወስብሐት ወዕዘት እስከ ለዓለም ማየዊ ይደሉ ክብር ወስብሐት ወዕዘት እስከ ለዓለም እዘዞ የደሉ ክብር ወስብሐት ወዕዘት እስከ ለዓለም እዘዙ ይደሉ ክብር ወስብሐት ወዕዘት እስከ ለዓለም ለመንግሥቱ የደሉ ክብር ወስብሐት ወዕዘት እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘት እስከ ለዓለም ክብር ወስብሐት ወዕዘት እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘት እስከ ለዓለም ለምኩናኑ
ይላሉ ክብር ወስብሐት ወዕዘዝ እስከ ለዓለም ለኩናኖ ይላሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይላሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይላሉ ክብር ወስብሐት ወዕዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም አምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዞ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቶ ይደሉ ክብር ወስብሐት ወዕዘዝ እስከ ለዓለም መንግሥቶ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም በስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም አምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም በማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለም በመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለመኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ከይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም
ይኹን ወሲዶም ማለት ነቢ ኢሳይያስ ተነበዮ ትንቢት በረኸቱ ምስ ኩልና ንዘለዓለም ዓለም አሜን ብዝሒ ሰላትኺ ግና ከም ድኹም ተጎጋ ብዝሒ እቶም መጨነቕቲ ኸዓኒ ከምቲ ዝሓልፍ ብቕቡቕ ክኸውን እዩ እዚ እውን ብቕፅበት بدنجت كخون إيو معات እግዚአብሔር ጎይታ ሰራዊት بنجودن من دغداغ مدرن ببرتوع حمامن هبابلان حذفن بزبالع حلحلتا حون كمتسكيو بزحيتهم قبل علي أرائل زتنسؤو كلهم أحزاب بزحيتهم نعان نعردان زوجون زتصببون كلهم كم حلم رأي ليتن خونيو كم تتومي بحلمو زبلع مسنغ حاجنا نفسو ترايا كم تتصومو دما بحلمو زستي جنا مسنغ إنه يحلل نفسه تسمع أتوم بزحات نخرن سيون زوج وا كلهم أحزاب دما كم وكخون يوم تدنقون تجرمن تعمتون عرون صخرات يوم جناخ أي بوينن سنكل كليبلو جناخ ببرتوع مست أيكونن إجزاء بهرسي منفس كبيد متخاس كعيلكم علومون عينتكم دفينون ننبياتن حلقاتكم نسبرائن أقول بيبوام الله كل رأي كم قالات حتم مصحف كوينكم الله نحد نباب زفلت وكوا اسك ازي انبب إلهم انتهابوا نسخا حتم يومو ايخون اللين إلو يملس ويسين حد نباب زي فلت انكا اسك ازي انبب إلهم انتهابوا نسوون نباب اي فلتن ايه إلو يملس እግዚአብሔር ካበለ እዚ ህዝብ እዚ በአፉ ካብ ዝቀርበኒ በኸናፍሩን ካብ ዘኽብረኒ ልቡግና ካባይ ካብ ዝርሕቕ እቲ ንዓይ ምፍራሁ ኸዓኒ ብምህሮ ባህሊ ሰብ ካብ ዝኸውን ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር እወ ዘደንቕ ተግባር تأمراتن وسيخة خجبر إيه طبب أتوم طببني عتاتو خطف مستوعلتو ما استوعلتو خدفن إيوبله نتوم نمخروم كابك زي أبيهر عميقهم زحابو تكبارهم كاني بتسألماز زقبرو إيو أمو من يرئينا من كيفلتنا زبلوسي ويلؤم أي أتوم كنانات سروح نسرحيو نسخا أي سرح كنان دكون كأن دكوانيو نسخا أي تستو علن إخا إلوسي مريد دوم السرحيو يمعراريو ليبانوس نافريام جرات كلوات تفريام جرات كأني كم دور كوصر قرب جزيرو أيقونن تريفو زلوا بتامعلتي أمامات نقال تصحف كسمعو عين تعورا دما كاب سلق تان سلمات وزين كريائين أتوم عقالات نحقو سوما بجزيء بهير كعزوزو أتوم أب مأكل سبزلو دخاتات كعبتنا إسرائيل قدوس كحقوس يوم سلزي اتي كان دقيم اي كهلون اتي ملاقز اخاات افيو اتوم اكي كغبرو تلج عزبلو
ኩላቶም እቶም ሰብ ብሰሪ ሓንቲ ቃል ከም በዳሊ ዝፈርድዎ ነቲ ኣብ ደገ ዝግስጽ ከዓ መፈንጠራ ዝግትሩሉ ነቲ ጻድቕ ድማ ብኾንቱ ዘርሕቕዎ ክጸንቱ እዮም። Isaiah chapter 28, verses 16 to 26. From Isaiah the prophet, may his blessings be with us. Amen. Therefore, thus says the Lord, behold, I lay for the foundations of Zion a costly stone, a chosen and precious cornerstone for its foundations, and whoever believes in him will not be put to shame. I will also cause judgment to be for hope, and my mercy to be for a standard. The sudden blast of wind will not pass by you who trust vainly in falsehood, except it also take away your covenant at death. Your hope in Hades will also not stand when the rushing storm passes through, for you will be beaten down by it. When it passes through, it will take you. For morning by morning it will pass through by day, and by night there will be an evil hope. Learn to listen, you in difficult straits. We cannot fight, and we ourselves are too weak to gather ourselves together. As the mountain of the ungodly will rise up and be in the valley of Gibeon, he will do his deeds in anger, a work of bitterness. His anger will behave strangely, and his bitterness will be strange. So do not be glad, neither let your bands become strong, because I heard from the Lord of hosts the things he will perform upon all the earth. Give ear and hear my voice. Listen and hear my words. Will the plowman plow all day, or will he prepare the seed before he cultivates the ground? When he levels its surface, does he not then sow the small black cumin, and afterwards sow the wheat, the barley, and the one-seeded wheat in your borders? So you will be chastised by the judgment of your God, and be gladdened by it. Proverbs chapter verse 6 to 20. From the book of Proverbs of Solomon, may his blessings be with us. Amen. A haughty eye and unrighteous tongue, hands that shed righteousness blood, a heart that devises evil thoughts, and feet that hastens to do evil. As a false witness, ye kindness and justice, and causes quarrels between brethren. My son, guard the laws of your father, and do not depart from the rules of your mother, but fasten them to your soul continually, and wear them as a collar upon your neck. When you walk about, bring this commandment, and let it be with you. And as you sleep, let it guard you, that when you arise it may speak to you. For a commandment of law is a lamp and a light, and the way of life is the reproof and instructions, that you may keep yourselves from a married woman, and from a slanderous tongue of a strange woman. Do not let the desire of beauty conquer you, neither be caught by her eyes, nor captivated by her eyelids. For the value of a prostitute is only one loaf, and such a woman haunts for the precious souls of men. Shall anyone bind fire to his bosom, and his garments not burn? Or will anyone walk on coals of fire and not burn his feet? Likewise is the one who goes into a married woman, he shall not be guiltiness, nor any who touch her. It is not surprising if anyone who steals is caught, for he steals that he may fill his hungry soul. But if he is caught, he will repay sevenfold, and be giving all his goods, he shall deliver himself. But the adultery throughout his lack of discrimination obtains the destruction of his soul. He bears both pain and dishonor, and his disgrace will not be wiped away forever. For the anger of her husband is full of jealousy. He will not spare in the day of judgment. He will not take any ransom in exchange for his hatred, nor will he be reconciled by many gifts. My son, guard my words and hide my commandments within yourself. My son, honor the Lord, and you shall be strong, and fear none other but him. Guard my commandments, and you will live, and my words will as the pupils of your eyes. And put them around your fingers, and write them upon the breadth of your heart. Say that wisdom is your sister, and gain discernment as a friend for yourself.
ከጽድቅ በትረ መንግሥትከ አፍቀር ከጽድቀ ወአመፃ ጸላይከ ብፁዕ ዘየለቡ ላለ ነዳዬ ወመስኪን በትረተ ጽድቅ በትረ መንግሥትከ አፍቀር ከጽድቀ ወአመፃ ጸላይከ ብፁዕ ዘየለቡ ላለ ነዳዬ ወምስኪን አፍቀር ከጽድቀ ወአመፃ ጸላይከ ብፁዕ ዘየለቡ ላለ ነዳዬ ቆሞ ዋጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወሳለነ ወረሰየነ ድልዋነ ለሰሚዐ ወንጌል ቅዱስ
ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ አቅርበለልና መንፈስካ ምርሃና በኃይልኻ ደግፈና ከም ቃልካ አንብረና ጎይታናን አምላኽናን መድኃናን ኢየሱስ ክርስቶስ ሕማምና ብሕማምካ ቁስልና ብቁስልኻ ዝፈወስካ ንዑና ዘከርና ኣብ ቤትካ ተረኺብና ኣለና እሞ ጾምና ጸሎትና ስግደትና ድማ እስኻ ትሪኦ እስኻ ትቕበሎ ናይ ብሓቂ ናይ ልቢ ሰገድቲ ኮይንና ኣብ ቅድሜኻ ክንቀርብ ንስኻ ሓግዘና እዚ ሰሙን እዚ ብሰላም ፈጺምካ ድማ ብርሃነ ትንሣኤኻ ብድሓነ ሰላም ኣብፅሓና ኣብ ትንሣኤኻ ድማ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንሳኣሉ ትንሣኤ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ፍቕርን ግሰልና ኣብ ሕማም ዘለው ፈውስኻ ኣብ ሓዘን ዘለው ምጽንናዕኻ ተጨኒቖም ዘለው ድማ ኣምላኽና መሰሮ ፍጠረሎም ተኣሲሮም ንዘለው መቃውሖም ሰይርካ ሰንሰለቶም ፈቲሕካ ሓራውፃልና ቅዱስ እግዚአብሔር ኣምላኽና ኩሎም ወሊድና ንዕብዮም ዘለና ድማ ባርኸልና ናታቶም ጽቡቕ እምበር ሕማቕ ኣይተሪአና ጥዑም እምበር ሕማቕ ኣይተስማዓና ኣምላኽና ዝወለደ ኩሉ ይሕጉሰልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን መንግሥቶ ወጽድቆ ዘአውፈኒ አውፈይክኮ ሁየ ዲያቆን ሰማያት ቀሪባያ እሞ እመኑን ተነስሑን ኦ ጐይታ ካብ ወንጌለ ማቴዎስ ወደ መዝሙርን ሐዋርያን ጐይታናን መድሐናን ኢየሱስ ክርስቶስ ወዲ ሕያው ቃል ዝንገር ቃል ባርኽ ወንጌል ማቴዎስ ምዕራፍ 25 ካብ ቁፅሪ 14 ክሳብ መፈጸምታ ከምቲ ክገይስ ዝደለየ ሰብ እሞ ንኣገልገልቱ ጸዊዑ ገንዘቡ ዝሃቦም እዩ ንነፍሲ ወከፎም ከከም ዓቕሞም ንሓደ 5 መክሊት ነቲ ካልኣይ 2 ነቲ ሳልሳይ ድማ 1 ሂብዎም ገሸ እቲ 5 መክሊት ዝተቐበለ ብኡ ኸይዱ ነገደሉ ካልእ 5 መክሊት ድማ ረብሐ ከምኡ ድማ እቲ በዓል 2 ካልእ 2 ረብሐ እቲ ሓንቲ መክሊት ዝተቐበለ ግና ከይዱ ምድሪ ኹዒቱ ወርቂ ጐይትኡ ሓብአ ድሕሪ ነዊሕ እዋን ከዓኒ ጐይታ እቶም ገላቡ መጺኡ ምስኣቶም ክጻባጸብ ጀመረ እቲ 5 መክሊት ዝተቐበለ ጐይታይ 5 መክሊት ሃብካኒ እንሆ ድማ ካልእ 5 መክሊት ረባሕኩ እናበለ ካልእ 5 መክሊት ኣምጽአ ጐይትኡ ድማ ጽቡቕ ኣታሕያዋይን እሙንን ኣገልጋሊ
بوحد تأمين كأخا أمو قبل علبزوح كشمك كأي ناب حقوس قويتاها أطوبولو تخلت مكليت زتقبل دما قريبو قويتاي كلت مكليت هابكاني إنه خا كلت خالق مكليت ربحكو بله قويتو خا صبو التحياوين أمنن أقلقالي بوحد تأمين كأخا أمو قبل علبزوح كشمك كأي ناب حقوس قويتاها أطوبولو تحد مكليت زتقبل دما قريبو قويتاي زي زرع كايو تعصد زي بتن كايون تأكب شكان سبعي مخانك أفلتكاي سلزي فريه خدكو نت مكليت كادما أبمدر حباكو حجخا إنه جنزب كابولو اتو قويتو جنا مليسو بولو أتخوفو هكا يا جلجالي زي زرعكو خمز عصد زي بتن كو خمز أكب انبار تفلت نيركا سلزي نتجنزبي أبانك خطأتو متجبع كانيرو أنا خا متى مس ولدو موسدكو ونيره باركس نتمكليت كابو عقديفكم نتعسر تمكليت زلو وهابو مخنياتو اسك قربا ولد مخنياتو دما نزلو زبله كله يهبو يوسخو ون زي بلغنا اتزلو اكا يقدفو نزحكاي جليا جنا افصم صلما دربيو أبوها بخياتن محركام أسنانن كخونيو ودسب مس كلهم ملأختو بخبرو أبزمت اللوجزي شعو أبزفان كبرو خمتيو كلهم أحزاب جمع أبكرميو خكوبيهم قواسا أباقع كابات آل كم زفلي قوموها قواسا أباقع كابات آل كم زفلي قوموها نسو ببو غنم كفاليوميو نباقع بيمانو نتقال دما بتساقامو كأمامي شعو تنقوس بيمانو نزلو وعطمنا يابوي بروخات اتعلم كفتر كله زتدالو والكم منقص خطور صنعو مخنياتو خاء تأمي أبلعكمني سأمي أستيخمني قاشا خوين مسيئة تقبلكمني عريق خدينكمني حميمة بتحكمني تأثيرات صنانعكمني كبلوم إيو شعو توم صادكان أوغويتا معز تميخار إناكا سابلعناكا وي معسي أستناكا معز قاشا خوين كاري إناكا استقبلناكا وي عريق كاس خدناكا معز حميم كا وي تأثير كاس بتحناكا نابلو كحتو ويوم اتنقوسكا اتنحاد خابزوم زنأسو أحواتي زقبركمو نعيكم زقبركمو بحق قبلكم ألوخو إلوخم اللي سلومي بدحرزي أبصقامو نزلو عطوم رقومات كاباي رحيقكم نابتين سيطان النمال أختون استدالو ونايزل ألم حوخيدو مخنياتو تأمية يبلعكمنن تأمية يستخمنن قاشا خوين مسيح أي تقبلكمنن عريقي أي كدنكمنن حميمن تأثيرن أي بتحكمنن كبلوميو شعون الساتم أوغويتا معز تأميخار إنا كاس وي مسيحكا وي تأميكا وي قاشا خوينكا وي عريقكا وي حميمكا وي تأثيركا زي قلقلناكا إلوم كملسو يوم شعون السو تنحاد خابزوم زنأسو زي قبركم ونعيكم زي قبركم وبحق قبلكم اللهو إلوهم اللي سلميو شعوزي أتوم ناب نايزل ألم قصعات صادق أنجنا ناب نايزل ألم هيوت خديهم يسوس إذن أجرز كله مسودة ندك مزامرتو دحر خلته مع التفاسيكا خمس خون تفلطيهم نود سب دما ود سب دما كسكال أحليفهم كهبو يوم بلوم سماين مدرن كحلف علي جنا أي حلفن يبلغ ويتان دك مزامرت دهر وانجيل الصحابة دهر وانجيل بأسرتو وأحدو ساعات زسولوس أول ذاتي مثالي أملاكاوي زأنبران نقص سبحات يسناجر بأنت بأسي زفكد نجيد ووهابا وايو لاكبرته همست مكليته زوهابو لك أداماوي وكلئت مكليته لكالؤ وأحد لسالسو يا أمر تياهم وهابلك أنا كهنات وإلا سرعاتات إلا توقفوا حبتاته
اسم زي حور بسمرة مكالي زنس أمو يتكعبتو لطو وزي يتحكي وزي يتجبر بكما تأزاز قنونا مكليت زتوفيا تتنسى منه وتتوهب لزياربه ولو أوتس جبر حكاي يوصقوا أفعى ووست سيول يوديوا بأنت زتركبه كوينو حكاية وإجبر مقبار سناي بكما يدلو نهنني لنقبر سنايته وناس مروا لأملاك بمقباراتنا تروفات وناي كتو لتأقاوي بأنت بزو حبتاته كريستوس مدهانين مسعى وهم وبهماماته أدهانن زي بوتا زمن تغصنن بسم قدسان أبوتاتنا نسسومي أبوتاتنا قداماتنا نابوهم زنوبرو شماقلتاتن بحفشا وملا علم من تخحلو قويتاون كاب كفوخ كخبولهم نعانا ونحادياتنا من تخحاد قلنا نصليو أبز بوتا زخونة أبكالو بوتا تازركوبو بنفسن بسقان من تزحممو أبوتاتنا ناديتاتنا نحواتنا نحاتنا نعنا كونه نعاتهم قويتا هيوتن تعنان هيبو سناي من تغبر نعنا ونحاتياتنا خحاد قلنا نصليو ببحري بمدر بعفلاقات كليات بأير بخالي مقدزات من تزقوشو أبوتاتنا حواتنا قويتا بغنع مقد مريحو بسلام برهوانا بمبريئوم من تخمل صوم نعنا ونحاتياتنا من تخحاد قلنا تصليو نايقرا وتناوى من وينتات فريات كومون كلو زفري تخلي زبله قويتا باريخو أخعبيتو كاب مدفا أدحينو نافت سامي من تخوب صحون حاتياتنا من تخحاد قلنا نصليو أب كدمي أم حدرتن فرتن ديانو قويتا محروتون يغروتون مأنتي خبنا لبومون به ونوتو كرح رحلنا حدياتنا من تخحد قلنا نصليو أب كروسوس أمينو مأنتو زموتو أبوتاتنا باترياركاتن لكان باباساتن ኤጲስቆጶሳትን ቆሞሳትን ቀሳውስትን አሕዋትና ዲያቆናትን መነኮሳትን አቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓናውን ሓጢኣትና ምንቲ ክሓድ ገልና ንጸልዩ እምነት ክርስትና ንምቕባል ዝሳናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን نعناون حدياتنا من تخحد قلنا نصليو من تسلام زحنتن قدستن هواريواتن أب كله تركبن بيت كريستيان من تدحنت كله بوتان نعناون حدياتنا من تخحد قلنا نصليو من تعرفتي بصور سليكان باباسات هاجر إرترا أبونا أنطونيوسن كوموين من تبصان باباساتنا أبونا مكاريوسن أبونا شنودان قويتا هيوتهم بمحلاو أمن برسبكتهم كصنعهم نعنا ون حدياتنا من تحت قلنا نصليو من تحدنت محبرنا كل محبر كريستيان حدنت قويتا بسلامات صليلو كساف سامي خصنا حنان حدياتنا ون من تحت قلنا نصليو أب قدس بيت كريستيان كاب سب كونه كاب انسسا مبا زغربو قويتا مباهم كقبلو من كبار خلو من أب صبو سرحهم نخصنعو كحقزو من نعنا ون حدياتنا من تحت قلنا نصليو
ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምንቲ ከሓድገልና ንጸልዩ። ንቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእ ናይ ቤተ መቕደስን ኣቑሑ ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማያት ክቦም ንዓና እውን ሓጢኣትና ምንቲ ከሓድገልና ጸልዩ። ንነፍሲ ወከፎም በብስሞም እናሰመና ክንዝከሮም ንዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምንቲ ከሓድገልና ንጸልዩ። ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎምን ይቕረ ክብለሎምን ንዓና እውን ሓጢኣትና ምንቲ ከሓድገልና ንጸልዩ። ኣብ ቤት ማእሰርቲ ዘለዉ ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራውፂኡ ምሕረት ክህቦም ንዓና እውን ሓጢኣትና ከሓድገልና ንጸልዩ። ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽዳን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምንቲ ከሓድገልና ንጸልዩ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደልምን ገይሩ ከፈስሓ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምንቲ ከሓድገልና ንጸልዩ። ኣብ ጸሎትና ክንዝከሮም ዘተሓሳሰቡና ሓደራ ዝበሉናን ሰባት ኩሎም ሰባት እግዚኣብሔር ብጽቡቕ ካሓስቦምን በብግዚኡ ከዓ ይቕረቱ ክህቦምን ንዓና እውን ሓጢኣትና ከሓድገልና ንጸልዩ። ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ከሓድገልና ንጸልዩ። ኦ ጎይታናን ኣምላኽናን ክርሕርሓልና ይቕረ ክብለልናን ልማኖና ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ነዛ ፋሲካ እዚኣ ብሰላም ከብፅሓናን ከብቅዓናን ሓጢኣትና እውን ምእንቲ ከሓድገልና ንጸልዩ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ናብዛ ፋሲካ እዚኣ ብሰላም ከብቅዓና ሓጢኣትና እውን ምእንቲ ከሓድገልና ንጸልዩ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤውን ብደስታን ብሓጎስን ከርእየና ናብዛ ፋሲካ እዚኣ ብሰላም ከብፅሓናን ከብቅዓናን ሓጢኣትና እውን ምእንቲ ከሓድገልና ንጸልዩ። ጎይታ ክርስቶስ ከነ ዘመጻዋ መብንታነ በማማቴ ሆይ በዘወን ንሰብሖ ወናንስሞ ህቡረ እስመ ውእቱ ገብረ መድኃኒት በብዛሳህሉ ክርያ ላይሶን ክርያ
ላይሶን ክሪያ ላይሶን ክሪያ ላይሶን Kyria laison, Kyria laison, Kyria laison, Kyria laison, ላይሶን ክሪያ ላይሶን እንማዲናዬ ክሪያ Kyria laison, Kyria laison, ibnodinae, Kyria laison, ላይሶን ክሪያ ላይሶን ታዎስናዬ ክሪያ Kyria laison, Kyria laison, taos nae, Kyria laison, ላይሶን ክሪያ ላይሶን ማስያስናዬ ክሪያ laison, Kyria laison, masias naen, Kyria ላይሶን ክሪያ ላይሶን ኢየሱስ ናዬ ክሪያ laison, Kyria laison, Jesus naen, Kyria laison, ክሪያ ላይሶን ክርስቶስ ናዬ ክሪያ laison, Kyria laison, Christos naen, Kyria ላይሶን ክሪያ ላይሶን አማኑኤል ናዬ ክሪያ laison, Kyria laison, Emmanuel naen, Kyria ላይሶን ክሪያ ላይሶን ትስበጣስ ናዬ ክሪያ laison, Kyria laison, disputa naen, Kyria ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን laison, Kyria laison, ibnodinaen, Kyria ላይሶን ክሪያ ላይሶን እንመዲናዬ ክሪያ laison, Kyria laison, taos naen, Kyria laison, ክሪያ ላይሶን ማስያስ ናዬ ክሪያ laison, Kyria laison, masias naen, Kyria laison, ክሪያ ላይሶን ማስያስ ናዬ ክሪያ laison, Kyria laison, Jesus naen, Kyria laison, ክሪያ ላይሶን ኢየሱስ ናዬ ክሪያ laison, Kyria laison, Christos naen, Kyria ላይሶን ክርስቶስ ናዬ ክሪያ laison, Kyria laison, Emmanuel naen, Kyria ላይሶን አማኑኤል ናዬ ክሪያ laison, Kyria laison, disputa naen, Kyria laison, ክሪያ ላይሶን ትስብጣስ ናዬ ክሪያ laison, Kyria laison, Kyria laison, Kyria laison, ክሪያ ላይሶን እንመዲናዬ ክሪያ laison, Kyria laison, taos naen, Kyria laison, ክሪያ ላይሶን ማስያስ ናዬ ክሪያ laison, Kyria laison, Jesus naen, Kyria laison, ክሪያ ላይሶን ክርስቶስ ናዬ ክሪያ laison, Kyria laison, Emmanuel naen, Kyria laison, ክሪያ ላይሶን ትስብጣስ ናዬ ክሪያ laison, Kyria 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 laison, Kyria
ላይሶን ላይሶን ኪርያ ላይሶን ክሪያ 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 ላይሶን ሰላም ለኪ ምልዕተ ጸጋ ምልዕተ ክብር ወብልህ እንበለንትጋ አምላክ ሰማያዊ ወላጅ በሥጋ ሰላም ለኪ ታቦተ ሕግ አንቀጸ ሥጋችን ዘበድንግልና ንሱ ሀሊበኪ ጠበወ አባይሮ ግዘያኑድዎ ዘወንጌል አፍላግ ሰላም ለኪ ሰላም ለኪ እግዝእትየ እሙ ለፀሐይ ዳግም ሰም መዝገበ ሰናይ ብቻውን ልጅ ሰላም ለኪ ሰላም ለኪ ሐመረ ብል መልካ ገጽች ባርያም ስዑል ሰላም ለኪ ሰላም ለኪ እመብርሃን ዘወለድኪ ለነ ነብሌ አዝማነ ለጆሎ ልጅ ገን ልሳን ሰላም ለኪ ሰላም ለኪ ሰላማዊት ዘበድንግልና ህትምት ወበቅድስና ስርጎት ንብዛት ኔተሲና እጾት ሰላም ለኪ ሰላም ለኪ ታቦቱ ለሙሴ አውመንስጂ ዘይታምር ብእሴ ሐወልተ ስምን ለነበይ ወዜ ለጆሎ ልጅ ለሎዳሴ ሰላም ለኪ ሰላመከ ምሕረትትና ክርስቶስ ወልደ አምላክ ወሰብ ጊዜብና ሰርክ በአውደ መብል ዘረፈከ ምስለ አርዳእ ሥጋከ ቅዱስ ለወጢነ ሐዲስ ሥርዓተ ወሀብኮሙ ለሐዋርያት ድረ ባለበዛ ሐዋርያት ስብሐት ምስጢርከ ይንስኡ ሀበ ሐዋርያት እንተዋብቆሙ እንድረ ተደሩ ተዝካረከ ከመ ይብሩ ስብሐት ለከ እንተ ይሁዳ ዘትቤ ያገባኒ አሐዱ
ተስእሎተ ዝንቱ ነገር ለለፈቀዱ ዛላይ ከርደተ ዶ ስብሐት ለከ ለውእቱ ብእሲ ዘአፍቀረ እምኀየሶ ሶበይተ ወልድ ያግባእከ ጊዜ ፈቀደ ስብሐት ለካቲ ሰዓት ባይዳ ወክልኤ ጻድቃን እንተ ተገነዝከ በአምሳለ በድን ኢየሱስ መንሥኤ ሙታን ስብሐት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከብ ሠርካ ወነግሥ ስብሐታ ተዘናኬርብ ለከ ስብሐት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከብ ነግሐ ወሠርክ ስብሐታ ተዘናኬርብ ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻእከ ይእዜኒ ተወከብ ነግሐ ወሠርክ ስብሐታ ተዘናኬርብ ለከ ስብሐት ለክሙ ስሉስ ቅዱስ መገብተ ሰብዓቱ ሀብታት ዘተቦሐስበ መክሰርከ ለቀደምት ወለዳት ስብሐት ሀበ ማዕርጋት አሰርቶ ዘአግባእከሙ ሶበ ኀቤክሙ ጊዜ ሠርክ ጸለየ ሕዝቅያስ አመደወየ ስብሐት ባዛነ መንፈስ ሪብ ለትሰምዑ ለነሳሰ ልብ ወትጸመሙ ብዙኃ ንባብ ስብሐት ለክሙ በይነ ሥጋዊ ሲሳዮ ወመንፈሳዊ ጥበዩ ለዘርህ በሰብእ በጌጋዩ ሥላሴ ዘትሄልዩ ስብሐት ለእግዚአብሔር ናስር ክዳዊት ወሰናይ ስቆመ ሰለስተ ገብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሮነ ሥላሴ ዳግመ ስብሐት ጊዜና ሰብ ዳዊት አመ ውስተ ናይ ቆመ ሰለስተ ገብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሮነ ሥላሴ ዳግመ ስብሐት ለእግዚአብሔር ናስር ዳዊት አመ ውስተ ናይ ስቆመ ሰለስተ ገብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሮነ ሥላሴ ዳግመ ስብሐት ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ሰማይን ምድርን ዝርአን ዘይርአን ብዝፈጠረ ሓደ አምላክ እግዚአብሔር አምላክ ኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ዳወሉ ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩን ምድሪ ዘሎ ይኹን ሰማይ ዘሎ ምንም ዝተፈጥረ የለዎም ምንታና ምንትንታና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ዘበን ጴንጤናዊ ጲላጦስ ሓመመ
እንሆ ገንሸል እግዚአብሔር እንሆ እምባር እትኔ ዓለም ኃጢአት ዝድምስስ ናይ እግዚአብሔር ገንሸል ምእንታና መከራ ተቀቢሉ ካባርዑት ኃጢአት ሓራውፂና ካብኢት ሰይጣን መንዚዑውን በቲ ክቡር ደሙን መድኃኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቀበለልና ንሓይሊ ጸላኢና ዲያብሎስ ብእግርና ከም ዝርገጽ ግበረልና እቲ ወትሩ ዝጻባኣና ኽፉእ መጻወድየታቱ አርሕቐልና ነዛ ሶሙን እዚኣ ኸኣ ብሰላምን ብሓድነትን ብፍቕርን ብድሓን አፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን አማላድነትን ቅድስት ብርሃን ትንሣኤኻ ብፍስሓን ብደስታን አርየና አሜን አምላኽና ብዙሓት የፍቅሩኻ ይደልዩኻ ግና ብዝተፈላለየ ምኽንያት ኣብዚ ሰዓት እዝን ኣብዚ ዕለት እዝን ኣብ ቤትካ ክርከቡ ይከኣሉን እሞ እግዚአብሔር አምላኽ ንነፍሲ ወከፎም ሽግሩን ጸበበኡን ምኽንያቱን እትፈልጥ ንስኻ ኢኻ እሞ ነቶም ብምኽንያት ሕማም ዘይመፁ ምሕረት ካልኣኸሎም ነቶም ኣብ ማእሰርቲ ዘለዉ ምውፃእ ሓረሃቦም ነቶም ምኽርኻን ምኽሪ ወለዶምን ስሒት ገዲፎም መገዲ ጸጋም ዝኸዱ ብወልፊ ምሩኻት ዝኾኑ መንእሰያት ድማ እግዚአብሔር አምላኽ ካብ ኩሉ ወልፊ ምውፃእ ሓረሃቦም እግዚአብሔር አምላኽና ኣብ ውሽጢ ሃገር ዝርከቡ ወለድናን ህዝብናን መንእሰያትናን ኣብ ስደት ንዘለናን ንኹልና እግዚአብሔር ብጸጋኻ ብጽሓና ካብ ኩሉ ክፉእ ልማዳትናን ወልፍታትናን ሓራ ኾይና ንዓኻ እንመስል ሰባት ምስራአዩና ንዓኻ ዝርኢሉ ምኽንያት ኣብ ህይወትና ክህሉ ጸጋኻ ብዝሓልና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና فقادك خمتي أب سماي كم دم مدري خون نعلة إنجيرانا لهم هبنا نحن نزبدلنا بدلهم كم زحدقنا لهم أبسانا بدلنا حدقلنا فادحنا نمبر فتنا يتتولنا من جسن حيلين كبرن نزل عالمنا تكاين ما عمين عوزت يا مريم بناك قدس كبريم ملا سلام تا سلام لك له حيلنا خدن قلي غيب سقافون دنقلي خاد جابير تبعت قويتا سراوي سلام لك له نسخي كاب عن السبرقتي خفرة كرسهم برغم تسقى جابير مساخي أوفس تدس بالكي حاتياتنا سريلنا نفت ودغ يسوع كرسوس من تانا محرت لمن لنا امين هذا ناي ما يخش حراي 41 كريالايسون 12 ጊዜ አቡነ ሰማያት 41 ክሪያላይሶን ይልና ማይክን ሰቲና ማለት Youth, like what we did yesterday, 5 minutes, stay behind, okay? Come closer to the front and we'll discuss for 5 minutes, okay? Thank you, Damrake.
دحنا لنا هيدخلكم كم دخيما ويلا بيك الشيخ معنا نصير تيروب كن دخل نعمل دحن حزن دم الله مثلا ما فتح حزن إيش يكوف كن بلينا أو خفت من مستمكول عنيش كنا عللنا هنا كلام لغ مدم دم تاينا حسبنا يرنامو عن كيدو نابو أم لك أين عصات من أبسي حرام الحمد لله نعم سخطكم من عنه Right, thank you. خفر هذا بك خفر لما بس نعمل بس سينا Okay, what? A second. Let's pay attention, Nabzi. Can you hear me? Should I use the mic or does it help? All right, okay. We'll discuss just a point for briefly for 5 minutes. If you see the last gospel which was read with chapter 25, Matthew 25, right? What was the story about? The talents, right? The talents.
And then there was a gospel read in the morning, Matthew 26 from 1 to 16. 26, 1 to 16. So I will try to connect both of them. This one, we are familiar with this one because we read it in the Great Lent as well. The faithful servant. But my topic for the 5 minutes will be, how can you use your gift for good or for bad? Right? How can you use your gift for good, for bad? This is mainly based from the Matthew 26. It's the story about Judah Iscariot and one lady who poured precious perfume on Jesus' head. So I will read the gospel first. Matthew chapter 26, 1 to 16. When Jesus had finished saying all these things, he said to his disciples, as you know, the Passover is 2 days away, and the Son of Man will be handed over to be crucified. Then the chief priests and the elders of the people assembled in the palace of the high priest, whose name was Caiaphas. And they plotted to arrest Jesus in some slay away and kill him. But not during the feast, they said, or there may be a riot among the people. While Jesus was in Bethany, in the home of a man known Simon the leper, right? A woman came to him with an alabaster jar of very expensive perfume, which she poured on his head as he was reclining at the table. When the disciples saw this, they were indignant. Why this waste? They asked. This perfume could have been sold at a high price and the money given to the poor. Aware of this, Jesus said to them, why are you bothering this woman? She has done a beautiful thing to me. The poor will always have with you, but you will not always have me. When she poured this perfume on my body, she did it to prepare me for burial. I tell you the truth, wherever this gospel is preached throughout the world, what she has done will also be told in memory of her. Then one of the 12, the one called Judah Iscariot, went to the chief priests and asked, what are you willing to give me if I hand him over to you? So they counted out for him 30 silver coins. From then on, Judah watched for an opportunity to hand him over. By now, I'm sure you have traced what are the two people that I am trying to talk about. What are their gifts? Judah and the woman. What do you think their gift is? What is their difference? How do they use it? Who can tell me? It didn't tell us who the woman is, but church fathers, they say she's the sister of Martha or Lazarus, right? But her identity is not that much important. What she did is very important, right? What did Judah what was his gift? How did he misuse it? I wouldn't say he used it, but how did he misuse it for his destruction? But what did this lady has a gift, and she used it for her salvation. Now she is going to be preached throughout the world in every gospel
for her memory, right? Okay, just to summarize it, Judah was called to be among the 12, right? That's the greatest call, to be with Jesus. He was taught by him, right? He knows, he has more knowledge. We don't have any clue if the woman has the same opportunity. But she might have seen one miracle. Jesus raised her brother Lazarus from the dead, right? But he has one very important quality. She was a very good listener. When her sister Martha was working, as they received Jesus in their house, Martha was doing all the physical work, but Mary, her sister, was sitting on Jesus' feet, listening quietly. So she was a very good listener. She was a very good listener, and as Jesus said, no one can take away it from her. Because listening goes with implementing it, applying it. You meditate on it. What is this for me? How can I use it? Otherwise, you can hear any voice. I'm sure some of you may be sleepy right now. Am I right? Are you sleepy? Anyone sleepy? You can hear the voice, but you don't understand what does it mean? How can I use it? You don't contemplate on it. Okay? This is her gift. But compared to Judah, she was almost nothing, unknown. Judah was selected. Not only for him, he was trained to teach others, to bring them to Jesus. But, as you can see, she is poor, but she gathered all her belongings and then she bought this very precious perfume. Very precious perfume. Now she's pouring on the head of Christ. So the devil needs some clue to enter into our affairs, to enter into our heart. He needs some clue. All of them, of course, they complained. This should have been sold, and then the money should have been distributed to the poor. But they thought this is a waste. Do you think that's a waste? Who thinks that's a waste? Would you say the same thing if you were in that situation? I would, right? Not understanding what the prophecy is going to be fulfilled, I would say the same thing. Why she poured this expensive perfume? Why doesn't she give the money to the poor? I would consider Jesus would be happy if I share it with the poor. But prophecy is going to be fulfilled. When Jesus, he started the gospel. Tomorrow, after 2 days, is going to be crucified. He's going to be crucified. No one is going to be around him. Number one. Right? But in fact, this looks like it took place on Wednesday. On Wednesday, to be crucified on Friday, right? So she has nothing. She gathered all her belongings. She brought it as a prophecy. Out of love, she did it. But what it says in Mark, the Gospel of Mark says she broke the bottle. She broke it. So that nothing could be remaining. She broke it. And then the whole house was filled with fragrance of the very precious perfume. And Jesus was in Simon the leper, the sinner. Right? If in the Old Testament, if they had leprosy, they used to live in isolation. No one can come close to them because they are going to defile them. But nothing defiles Jesus. Nothing defiles Jesus. In fact, he should have, by then, maybe he healed his leprosy. That's why he came, for the sinners, not for others, for the righteous. So he was in the sinner's house, the leprosy. She broke the perfume, the bottle. What does this has to be with the crucifixion, with Jesus? Yes, Jesus poured his love into us. And then this lady represents the church. The church poured
her fragrance of love to receive Jesus. To receive Jesus. But this lady, she gave all her belongings because her virtue, her morality controlled her soul, dominate her fleshy need. I don't need anything else, but I have to pour it for Christ. Let's come to the other side for Judah. Judah, he was Judah used to be a financial accountant for the group, right? He used to get some commission. That's what the church fathers say. He used to get, in fact, in one of the gospel mentions that. He used to get some commission. Whatever they have as an income, the gift, he gets some of it. It means he has the love of money. He loves money. So he was not concerned about, the others might be innocent to say that. But he was doing it on purpose to get his commission. If the perfume is sold and then given to the poor, right, he will get his portion anyway out of that money. But out of that poured perfume, he will get nothing. So he was angered by this situation. Now he is looking at the situations to receive money, to get money. Where did he go? To hand them over Christ and then make a deal. He made a deal with them to sell his gift. Remember, Jesus is willing, that was the purpose who is coming, right? To be crucified. But who is going to serve in that process on the left side, like with the Jew, right? Is his will. He doesn't force him. Judah, Jesus waited for him to the last minute. Even he ate with him the Passover food. Right? He waited for him without pointing any finger at him, even though he knew him. One of you will betray me, without mentioning any name. At that time, he had an opportunity to confess, right? To repent. But he didn't. Then when Jesus saw that all the disciples, they were bothered, is that me? Is that me? Is that me? No. The one who dips his hand with me is the one who got better him. At that time, Judah even decided, made his heart, and then he went out and then he made a deal with the Jew. So, gift, those who benefited out of it, they used it. It's from God. He was called. He was with him. He was to be honored by being a disciple with Christ, but he destroyed it. In fact, he made it for his destruction. He didn't have the virtue to control his fleshy need, his fleshy desire, money, love of money, controlled his soul. Then he lost. On the other hand, the woman, she controlled her soul, her virtue, controlled, dominated over her fleshy need. Her morality was up, and then she threw everything that she has. Money is nothing for me. What does for a man benefit if he gains the whole world but he loses his soul? Remember when we read that verses, imagine the whole world. It didn't say even a small city. When they tell you the whole world is yours, but if you lose your soul, it's nothing. So she lost everything, but she gained her soul. She had a very strong connection with Christ. This is for my burial. The poor are always with you, but you will never get me after that. Because in the crucifixion day, no one stood for him. No one would dare to bury Jesus even. It was only two people, Nicodemus and Joseph. Now, for a funeral service, boy, it's a very big decoration. What does it help? Even Jesus was buried by two people. No one was there. They had a custom to pour perfume on the body when they buried them. So that opportunity is not there during burial, but she had it beforehand.
That's why he told, this is for my burial. This prophecy is fulfilling. He is doing it for. But the love of Christ, the cross, he poured it out of his side when they pierced him. The church, love, blood, and water. But the church poured her love to receive him, a true, a good fragrance, a perfume. This is how the church fathers interpret it. So now put ourselves, what is my gift? How should I serve him? How should I use it? Jesus poured his love, his blood, right? For me. I am the church, I am the temple. Remember, you are the temple of the Holy Spirit. So how should I express my love for him? Out of this, we are worshiping him during this Passion Week. But are we doing it genuinely? Are we doing it from the bottom of our heart? Do we meditate on it like the woman? Right? I will leave it into you. Gift, misuse, or use it wisely. Your virtue, a good moral for love, the love of God should dominate over other loves. Financial, material love. Does it make sense? Okay. This is the message that I was, meditating on in the morning. Okay, this is morning gospel. Church fathers, they interpret it in so many ways. Especially this woman, she is poor, she doesn't have, but she was a very good listener. The quality, look, she didn't have that much time. She didn't spend that much time with Christ compared to Judah. But she benefited. The only time that she had, she was connected strongly. Any question? Or who can summarize today? Yesterday, Abel and Leah. Today, who? Were you listening? Good. Summary for you now, today. What can you tell us? What can you share with us? From the boys' side, one of you prepare. Come on. Well, half. Stand up. Stand up and loud. Thank you. Identify your gift, your talent, and then how you can use it to be connected with God. One of them is time, right? Thank God. This week, all of you have break, right? What kind of break is this? Summer break or what? Good. All right? Spring break. This is a gift, right? How much you could have been, how am I going to make it to church? How am I going to after school? But God gave us this gift, all of us, to be free. Then, how can we use this gift? One question, one gift, right? It looks like simple, but we have our hearts, right? Our means to help each other. The ability to read. When you read, right? In our prayers, we have those who read the books, right? Give books. We all have some reward. Volunteer from boys. Summarize. Volunteer بعضهم عندها بيكاي قبركو. I see some. Are you pointing? Okay, go ahead. Nani.
say, use your gifts for good, but it's hard to, like, how do I do that? You know, but as you know, God is a consuming fire. As you get closer to that consuming fire, you start to be molded into what it is. You start to be molded into His true image. And I think for me, that's been an important reflection when it comes to using the gifts that God has given me for good, is to continuously seek Him in my day, so that whatever I might face, whatever thing comes upon me, that I may use my gifts for good. Thank you. I like when you did you understand what he said? When you come closer to God, right? There's a burning fire. If you are approaching Him willingly, right? You become like Him. He created us in His image, according to His image, into His likeness. We are going to be like Him, to be partakers of His divine nature, right? But He needs open heart, willingness. So He's the one who can make us, change us. We don't have the ability to do that. But He strengthens us, He gives us His power, right? In order to become like Him. Okay? Thank you. Yes, but He needs our willingness, our determination. After that, everything comes from Him. But approach Him. One question, and I will close. Question: how come Jesus didn't stop Judah? In fact, Judah participated in betraying Jesus Christ, right? For the Pharisees, for the Jews to arrest Him. Was that out of control of God? How come He didn't stop Judah to do that? How come He allowed him to be lost like that? He chose him, but He could stop him. Why? Why not? Huh? Yes, it is part of His plan, but it's not fair for Jesus to let Judah to participate in this plan, right? Yeah, but He refused, right? He didn't. Okay? But why not? Why did He let him be on this side? Was it God's decision? Was it Jesus' decision? I hear whisper, yes. Speak up, Ajah. I see it as like sort of like an example that no matter how close we may be to Christ, no matter how righteous we may think that we are, there's always a chance of us, sort of falling to sin and falling to the devil and whatever he has planned for us. And so it's like a warning to like never stay comfortable like where we are and continue working to be righteous, and that being righteous is a sort of active and working thing. It's not just done like Well, yes, the temptation is always there. Our salvation is not an instant salvation and then once it's done forever. No, we have to finish the course. We have to finish the course. But how come Jesus didn't stop Judah from becoming an instrument with the Jew in his persecution, in his crucifixion? That's the answer. Thank you. Free will. No matter what, God doesn't go against our will. But if He will, go ahead, finish. Katula. I think Judas had multiple opportunities to confess and repent, not only at the Last Supper, but even in the moment when the woman, when Mary, she used the perfume on him. I think in Mark or John, I forgot which one. In one of the Gospels, it like shows Judas actually being the one saying, "We could have used this Yes. to give to the poor," but his true intention was for himself, like you said earlier. So I think he had multiple opportunities to
Thank you. Because, yes, this is a prophecy, but Judah chose to be an instrument on that line. Definitely, whether with Judah or with other one, right? The one who always willing to help to work with the devil will be on this line. Crucifixion is going to be done. And Judah happens to be one of them. Jesus tolerated him, right? Waited for him until the last minute. Even, I don't think knowing that such kind of situation we would be patient like that until the last one. One who is going to betray us and kill us the next day. No way. Right? The one who knows everything. Right? God doesn't go against our will. In fact, this is the one that he restored to us. When we sin, our free will was taken and was dominated by the devil. We were under the control of the devil. No matter what, we could not do anything what we will to the good side. But God returned, Jesus returned this opportunity for us. Now we can decide whether to follow Christ or to follow the devil. This is our choice. But temptation is always against us, always. In fact, the more we come closer, the harder. The bar level is going to be higher and higher, right? Because his struggle is with you, because you are going away out of his control. He can let you sit in the church. He can let you do, chant, whatever, sing, right? So many things. But if he controls you, how does the devil control us? He has to make us touch something. What did he make the Judah to touch something? The love of money. You cannot have two masters equally. So he has this master, money. Oh, okay, I can provide you that one. If you love that money out more than Jesus, I can provide you that. So he has a chance and option also, even after he betrayed him. Instead of killing himself, he could, like Peter, I did something wrong, right? Forgive me. But he killed himself in another sin. So God doesn't go against our will, but if we will to be with him, he helps us. Does it make sense? Did you get something out of this? Today, the second day, tomorrow, Wednesday. Right? So they said, okay, his crucifixion, let it be after Passover. Because so many people were gathered in Jerusalem to celebrate Passover. What is Passover? The Israelites, they had a lamb, they killed a lamb in their house if they can afford it. If not, they gather 2 or 3 families in one house, right? And then they anoint or put a mark of the blood in their doorstep, on the top, on the 2 sides. And then they finish all the lamb together. They are not allowed to let it stay overnight. Just finish it. So Jesus is now going to be the new lamb for our Passover. New for our Passover. Instead of anointing our doorstep now, we are going to drink his blood, right? And eat his body. So that we can pass over. They crossed the Red Sea, right? We cross. They escaped from the slavery of Egypt. We escaped from the slavery of the world, from the slavery of the devil, to be the free land, to Jerusalem, the heavenly Jerusalem, not the earthly Jerusalem. حسب دلنا ما يعلنا may God bless you. Thank you so much. Come with questions tomorrow. نحر حتى ندليكم. Okay. Thank you. أنا.